ዓሳ ስኢና ኢና ምስ በሎ ሓደ ነገር ኢልዎ። ነታ መርከብ ናብ ዓሚቕ ኣብላ ኢልዎ የሱስ ጎይታ እዩ። ንምንታይ? መጀመርታ ኣብቲ ጫፍ ኣብቲ ቀረባ እያ ነይራ። ናብ ዓሚቕ ኣብላ ኢልዎ የሱስ ጎይታ እዩ። ናትና ነገር ድማ ጎይታ ናብ ዕሙቕ ዝበለ ምርዳእ፣ ናብ ዕሙቕ ዝበለ ፍልጠት፣ ናብ ዕሙቕ ዝበለ ነገር ክንኣቱ እዩ ዝደልየና ናይ እግዚኣብሔር መንፈስ። ብኣገልግሎት ናብ ዕሙቕ ዝበለ ነገር፣ ብኹሉ ነገር ናብ ዕሙቕ ዝበለ ነገር ምእታው ክኾነልና ሎማዓንቲ። ሎማዓንቲ ምእታው ክኾነልኩም የሱስ ጎይታ እዩ። ናብ ዓሚቕ ኣብላ ክብሎ ከሎ ባዕሉ ኣይኮነን እግዚኣብሔር ኣቢልዋ። ባዕልኻትኩም ኢኹም ነገራትኩም ንቕድሚት ተእትውዎ የሱስ ጎይታ እዩ። ብፍልጠት ንቕድሚት ክትኣትዉ። ብኹሉ ነገር እግዚኣብሔር ሎማዓንቲ መርከብና ማለት እምነትና ብእምነትና ናብ ውሽጢ ክንኣቱ የሱስ ጎይታ እዩ። ሎማዓንቲ ነገራተይ ዝተኸፍተ ይኹን እናበልኩም ጸልዩ የሱስ ጎይታ እዩ። ናብ ዕሙቕ ዝበለ ምርዳእ ክንኣቱ የሱስ ጎይታ እዩ። ናብ ዕሙቕ ዝበለ መንፈሳዊ ጽምኣት ክንኣቱ፣ ናብ ዕሙቕ ዝበለ ምርዳእ ክንኣቱ። በቃ ይደሊ ኣለኹ ብሎ የሱስ ጎይታ እዩ። ዝጸምአ እንተሎ ናባይ ይምጻእ፣ ብኸምኡ ድማ ይስተ ኢሉ። በቃ ጽምኣትካ እዩ እግዚኣብሔር ዝበካ። ናይ ትማሊ ጽምኣትና ናይ ሎሚ ሰብ ጌርና ኣሎ። ናይ ትማሊ ጽምኣትና ናይ ሎሚ ሰባት ጌርና ዘሎ የሱስ ጎይታ እዩ። ናይ ሎማዓንቲ ጽምኣትካ ድማ ጽባሕ ንግሆ ክትሪኦ ኢኻ የሱስ ጎይታ እዩ። ሎማዓንቲ ጽምኣተይ ይወስኽ እናበልኩም በቃ ከምቲ ጴጥሮስ መርከብ ናብ ዓሚቕ ዘበላ፣ ሎማዓንቲ ነገረይ ናብ ዕሙቕ ዝበለ ነገር ምእታው ይኹነለይ እናበልኩም ጸልዩ። ራፓጂና ማሳፓር ዲያጎስ ሮጀሌቤ ካንታር ዲያና ማሳፓራ ዲያሎስ ናብ ዕሙቕ ዝበለ ምርዳእ በቃ የእትወኒ፣ የእትወኒ በልዎ የሱስ ጎይታ እዩ። የእትወኒ ብመንፈሱ ከእትወኩም እዩ። ናብ ዕሙቕ ዝበለ ነገር የእትወኒ በልዎ። ሃሌሉያ። ዛታ ፓረዳካ ጂና ማሳፓረዶስ ሮጀሌቤ ካንታር ዲያና ማሴፔሬዲያ ራፓንዴሌ ፕሬዲያና ማሱ ፓራዳዶስ ረጀልቤ ካንታር ዲያና ማሃርዲ ከለፔሪያ ፕሮጀሌቤ ካታር ዲያና ማሳላባንቱ። ሃሌሉያ። ኦ ራባዲካ ሻላባዳያ ሎፕሮዶስ። ኢየሱስ ጎይታ እዩ። በዚኣ ክንጽሊ ኢና፣ ክንውዲ ኢና። ኢየሱስ ጎይታ እዩ። ጎይታ ሓደ ግዜ ኣብ ጌተሰማንያ ትዝክርዎ ኢኹም። ካብቶም ሃዋርያት ቁሩብ ርሕቕ ኢሉ ኣብቲ ጌተሰማንያ ክጽሊ ኢሉ ካብኦም ርሕቕ ኢሉ ከይዱ። ንሳቶም ግና ደቂሶም ነይሮም፣ ኣይጽልዩ ኣይነበሩን። ጎይታ መጺኡ ሓደ ነገር ኢልዎም ጸልዩ ምስ መጸ፣ ሓንቲ ሰዓት ዶ ክትጽልዩ ኣይትኽእሉን ኢኹም ኢልዎም። ርእይዎም ጸሎት ኣይተለማመዱን ነይሮም። መንፈስ ቅዱስ ዝበሃል ናባታቶም ምስ መጸ ግን፣ ካብኡ ንነው የሱስ ጎይታ እዩ፣ ቀስቃሲ ኣየድልዮምን እዩ። ካብኡ ንነው ጸልይ ምባል ኣየድልዮምን፣ የሱስ ጎይታ እዩ። ስለዚ እቲ መንፈስ ንስኻ ድማ ተቐቢልካ ኢኻ ሕጂ፣ የሱስ ጎይታ እዩ። እቲ መንፈስ ተቐቢልኩሞ ኢኹም፣ የሱስ ጎይታ እዩ። ስለዚ እቲ መንፈስ እንተሎ ሓይሊ ኣሎ፣ የሱስ ጎይታ እዩ። ኣብ ውሽጥኹም ኣሎ ሓይሊ፣ ኣብ ደገ ተድልይዎ ንጎይታ። ኣብ ውሽጥኹም እዩ ዘሎ ሓይልኹም፣ የሱስ ጎይታ እዩ። ንዓኻትኩም ዝልውጠኩም ኣብ ውሽጥኹም እዩ ዘሎ። ንዓኻ ዝቕይረካ ኣብ ውሽጥኹም እዩ ዘሎ፣ የሱስ ጎይታ እዩ። እቲ መንፈስ ኣብ ውሽጥኹም እዩ ዘሎ፣ የሱስ ጎይታ እዩ። ኣብ ውሽጥኹም ኣሎ እቲ መንፈስ፣ ሃሌሉያ። ሎማዓንቲ በዚ መንፈስ እዚ ምቕያር ክኾነልኩም፣ በዚ መንፈስ ነገራትኩም ምቅይያር ክኸውን፣ ሎማዓንቲ የሱስ ጎይታ እዩ። ጣልቃ እቶ በሎ፣ የሱስ ጎይታ እዩ። በቲ ኣብ መንፈስኩም ዘሎ ሓይሊ በርትዑ፣ የሱስ ጎይታ እዩ። በቲ ናይ ውሽጢ ሰብኩም ብሓይሊ ክትብርትዑ፣ የሱስ ጎይታ እዩ። ኣሎ ኣብ ውሽጥኹም እቲ ሓይሊ። ማእለያ ዘይብሉ ሓይሊ ኣምላኽ ኣብ ውሽጥኹም እዩ ዘሎ ከም ዝበለና በቃ። ጸልዩ እስከ በዚ፣ የሱስ ጎይታ እዩ። ኣብ ውሽጠይ ናይ እግዚኣብሔር መንፈስ ኣሎ እናበልኩም፣ ዘበርትዓኒ መንፈስ ኣብ ውሽጠይ ኣሎ እናበልኩም፣ ንዓይ ዘሕልለኒ ኣብ ውሽጠይ ዘሎ እናበልኩም ጸልዩ፣ የሱስ ጎይታ እዩ። ንዓይ ዘበርትዓኒ ኣብ ውሽጠይ ዘሎ፣ ታሪኸይ ዝልውጥ ኣብ ውሽጠይ ዘሎ፣ ኣብ ውሽጠይ ዘሎ እናበልኩም ጸልዩ፣ የሱስ ጎይታ እዩ። ራባዲ ካላላባጀና ማሳ ፓራዲያ ሬጀኔቤ ካትሮ ዱዱቡስ። ሕለፍ ናይ እግዚኣብሔር መንፈስ፣ ንነፍሲ ወከፍ ሓይሊ እንዳሃብካ ሕለፍ። ሕለፍ ናይ እግዚኣብሔር መንፈስ ብነፍሲ ወከፍ፣ ብነፍሲ ወከፍ ኣባይቲ ቤተ ክርስቲያናት ሕለፍ። ሕለፍ ናይ እግዚኣብሔር መንፈስ ብነፍሲ ወከፍ ኣገልገልቲ። ሕለፍ ብነፍሲ ወከፍ ምእመን። ሕለፍ ናይ እግዚኣብሔር መንፈስ ኣብዚ ቤት ካብ ዘለዉ ሰባት ሕለፍ። ኣብ ቤቶም ካብ ዘለዉ ሕለፍ እግዚኣብሔር። ኣብ መገዲ ኣብ ዘለዉ ሕለፎም ናይ እግዚኣብሔር መንፈስ። ንሲምሶን ኣብ መገዲ ከም ዝተረኸብካዮ፣ ኣብ መገዲ ዘለዉ ኣሕዋትና እውን ሕጂ ተረኸብኮም። ብመንፈስካ እግዚኣብሔር፣ ሕለፍ ናይ እግዚኣብሔር መንፈስ። ኣብ ኩሉ ዳይሜንሽን እግዚኣብሔር መንፈስ፣ መንፈስካ ጣልቃ ክኣቱ ንጸሊ ኣሎና። ድኻም ዘበለ በኢየሱስ ስም ክቐንጠጥ እጸሊ ኣለኹ። ስንፍና ዘበለ ክቐንጠጥ እጸሊ ኣለኹ። ድንዛዘ ዘበለ ክስበር እጸሊ ኣለኹ። ከይንዓቢ ዝኽልክለና ዘበለ ዓለማውነት ክስበር እጸሊ ኣለኹ። በኢየሱስ ስም ይሰበር ንብል ኣሎና። ዣፓርዲያናማ ሱፐሬዲያኖስ፣ ረጀሌቤ ካታላ ብራዲያኖስ ሰካታያ። ጄሊባንዶሮቦስ፣ የሱስ ጎይታ እዩ። እስከ የሱስ ጎይታ እዩ። ከይንዓቢ፣ ከይንወፅእ፣ ከይነገልግል ንኣምላኽ ዝኽልክለና ዘበለ ኩሉ ዓለማውነት ክኸውን ይኽእል፣ ትህኪት ክኸውን ይኽእል፣ ቃል ኣምላኽ ዘይምንባብ ክኸውን ይኽእል፣ ናብ ፍልጠት ሓቂ ንኸይንሳገር ትግሃት ከይህልወና ዝኽልክለና ዘበለ ሓይሊ ኩሉ ክንሰብሮ ኢና። የሱስ ጎይታ እዩ። ክንሰብሮ ኢና ሕጂ። የሱስ ጎይታ፣ ኣሜን ዶ? ሎማዓንቲ ካብ ህይወትኩም የሱስ ጎይታ እዩ። ካብ ህይወተይ ኪድ በልዎ፣ የሱስ ጎይታ እዩ። ድኻም ዘበለ ካብ ህይወተይ ይርሓቕ በልዎ። ስንፍና ዘበለ ካብ ህይወተይ ይርሓቕ በልዎ። ትዕቢት ዘበለ በኢየሱስ ስም ካብ ህይወተይ ይርሓቕ ናብሉ ጸልዩ። ይርሓቕ ካብ ዘመን ህይወተይ። ይርሓቕ በልዎ፣ የሱስ ጎይታ እዩ። ንስኻ ዘይፈቐድካሉ ኣብ ህይወትካ ክቐመጥ ሓይሊ የብሉን። ንስኻትኩም ፍቓድ ዘይሃብኩሞ ኣብ ህይወትኩም ክቐመጥ ስልጣን ዝበሃል የብሉን፣ የሱስ ጎይታ እዩ። ሎማዓንቲ ዝተባረሩ ይኹኑ በሎም፣ የሱስ ጎይታ እዩ። ኣርሕቆም፣ ኣርሕቆም፣ የሱስ ጎይታ እዩ። ንግብዝና ኣርሕቕ እንድሕር ኢልካ የሱስ ጎይታ እዩ። ክተርሕቆም ዝግብኣካ ነገር ኣለዎ ኣብ ህይወትካ ማለት የሱስ ጎይታ እዩ። ንክተርሕቕ እግዚኣብሔር ስልጣን ሂቡካ እዩ። ሎማዓንቲ ካባይ ይርሓቕ በሎ፣ የሱስ ጎይታ እዩ። ናይ እግዚኣብሔር ሓይሊ ናባይ ይምጻእ። ድኻም ዘበለ ካብ ህይወተይ ይርሓቕ። ናይ እግዚኣብሔር ምስትውዓል ናባይ ይምጻእ። ድንዛዘ ዘበለ ካባይ ይርሓቕ በሎ፣ የሱስ ጎይታ እዩ። ብራጂና ማሳ ፓራዲያሎስ ሬፔዲያና ማንቶሮሎጎ ጀደቤካንታ ዢዳ ካርዲያና ማሱ ፕሬዲያላ ፕራዶስ ቢያ ሱፔሌሌቤዲያና ማስ ረጀደቤካንታ ዩኖሆስ ኮሎቮንቶ ፕሮስ ኢንላቫንታንያ። ሃሌሉያ። ሳካታላ ባጀሬቤዲያስ። መንፈስካ ይቋጸሮ እዚ ጉባኤ። መንፈስካ ብሓይሊ ይቋጸሮ እዚ ምእመን። መንፈስካ ምቁጽጻር ይጀምር። በኢየሱስ ስም ስልጣን ክሳብ መጨረሻ መንፈስካ ብሓይሊ ምስራሕ ይጀምር። መንፈስካ ብሓይሊ ምቁጽጻር ይጀምር። ፍቓድካ ጥራይ ኣብዚ ቤት እዚ ይፈጸም በኢየሱስ ስም። ሃሌሉያ። ዢካታራባ ሱፕሬዲያ ላባራዶስ። ሃሌሉያ። ስለ ዝነበረና ግዜ ኢየሱስ ጎይታ እዩ። ንኣምላኽ ክብሪ እንዳሃብኩሞ ኢየሱስ ጎይታ እዩ። ሰዓት ኣኺሉ ኢየሱስ ጎይታ እዩ። ስለ ዝነበረና ግዜ ክብሪ ንዕኡ ይኹን ኢየሱስ ጎይታ እዩ። ከጸልየና ጸንሐ መንፈስ ኣምላኽ ንዕኡ ክብሪ ይኹን። ሃሌሉያ። ራባሱ ዲኤልቤንያ ሻዳር ባዲያሎስ። ይቕሬታ። ከመይ ቀኒኹም? እግዚኣብሔር ዝተባረኸ ይኹን። እግዚኣብሔር ሎሚ ኸዓ ስቡሕ መኣዲ ኣዳልዩልና ኣሎ። ኣሜን። ሓደ ቃል ከንብብ እየ ቅድሚ ናብ ኣምልኾ ምኻድና። ኣብ ዜና መዋዕል ካልኣይ ምዕራፍ 30። ከምዚ ይብል፣ ካብ 11፣ ኣብታ ናይ 13፣ 12 እያ። እቲ ብቓል እግዚኣብሔር ዝኾነ ትእዛዝ ንጉስን ሓለቕኡን ክገብሩሲ፣ እቲ ብመን ዝኾነ? ብቓል እግዚኣብሔር ዝኾነ። እግዚኣብሔር ይባረኽ። ምንጩ ቃል እግዚኣብሔር እዩ። ዝኾነ ትእዛዝ ንጉስን ሓላቑን። እቲ ትእዛዝሲ ካብ መን እዩ መጺኡ? ካብ እግዚኣብሔር። ኣብ መን? ኣብቶም ሓላቑን። እግዚኣብሔር ይባረኽ። ኣብቲ ንጉስን። እግዚኣብሔር ይባረኽ። ትእዛዝ ንጉስን ሓላቑን ክገብሩሲ ሓደ ልቢ ክህቦም። ኣሜን። እንታይ ክህቦም? ሓደ ልቢ ክህቦም። ነቲ እግዚኣብሔር ዝኣመሞ፣ በቶም መራሕቲ ገይሩ ዘውረዶ ትእዛዝ። እግዚኣብሔር ይባረኽ። ሓደ ልቢ ክህቦምሲ፣ ኣብ ይሁዳ ድማ ኢድ ኣምላኽ ኮነ። እግዚኣብሔር ይባረኽ። ኣሜን። ሓደ ልቢ መታን ክንከውን ድማ ኢድ ኣምላኽ ኣብ ኤበነዘር ኮነ። እግዚኣብሔር ይባረኽ። ሓደ ልቢ መታን ክንከውን ንመን? ንሓሳብ ኣምላኽ። እግዚኣብሔር ይባረኽ። ኢድ ኣምላኽ ኣብዚ ቤት እዚ ክትከውን እያ ሎሚ። ብቓሉ ከሕብረና እግዚኣብሔር ይባረኽ። ክገርመኩም፣ እዚ ሓሳብ እዚ ምስ መጸ ሽዑ ንጉስ ህዝቅያስ እዩ። ፋሲጋ ከምቲ ቃል እግዚኣብሔር ኮይኑሲ ከይተባዕለ ንነዊሕ ግዜ ኮይኑ ነበረ። ደሓር ብንጉስ ህዝቅያስ በቶም ሓለቑ ከምዚ ትእዛዝ ምስ ወጸ፣ ከምቲ ቃል ኣምላኽ ዝገብሮ ገይሮም ፋሲጋ ምስ ኣብዓሉ፣ ዝኾነ ኸኣ ክነግረኩም፣ እግዚኣብሔር ይባረኽ። እቲ በዓል ምስ ተባዕለ፣ ምስ ወድኡ፣ ኣብ ምዕራፍ 31 ኣብዒሎም ተኣኪቦም ካብ ኩሉ መጺኦም ትሕት ኢሎም እግዚኣብሔር ዝገበሮም ገይሮም ኣብዒሎም ምስ ተመልሱ ከምዚ ኢሉ፣ እዚ ኩሉ ምስ ተፈጸመ፣ ኩሉ ምስ ተፈጸመ ኸኣ ኣብኡ እተረኽበ ዘበለ፣ ኣብቲ ፍጻሜ ዝነበረ፣ ኣብቲ በዓል ዝነበረ፣ ኣብዚ ኮንፈረንስ እዚ ዘለኹም፣ ኣሜን። ኣብኡ እተረኽበ ዘበለ ብዘሎ እስራኤል ናብ ከተማታት ይሁዳ ወጹ እሞ፣ ከይዶም ምስ ተመልሱ ኣብ ቤቶም፣ ናብ ዓዓሌቶም፣ ናብ ነርስቶም ምስ ተመልሱ፣ እንታይ ኮነ? እግዚኣብሔር ይባረኽ። ነቲ ኣዕኑድ ሰበርዎ፣ ንኣስታርቴታት ድማ ቆራረጽዎ። ኣብ በቤት እግዚኣብሔር ከኣ ዝቖሙ ደቂ ሌዊ ካህናት ከኣ ገይሮም፣ እቲ ናይ እግዚኣብሔር ዕዮ ብምሉእ ልቢ ፈጸሞ። እግዚኣብሔር ሎማዓንቲ ኣብዚ ኮንፈረንስ ዝገብሮ፣ ካብዚ መስቀልና ጣኦታትና ክሳዕ እንሰባብር ንልብና ክንቁሕም እዩ። እግዚኣብሔር ይባረኽ። ጣኦት ኣምጺና ተዘየምለኽና ብዙሕ ጣኦታት እዩ ዘሎ። ንገሌና ትምህርትና ጣኦትና እዩ። ንገሌና ገንዘብ እግዚኣብሔር ዝሃበና ጣኦትና እዩ። ንገሌና እግዚኣብሔር ዝሃበና ጸጋ እኳ ጣኦትና እዩ። ክንዲ ንእግዚኣብሔር ንዕኡ ክንገብር ክንብል ብዘይ ፍቕሪ። ስለዚ ብዙሕ ጣኦታት ኣሎ። ሎሚ ግን እግዚኣብሔር፣ ሃሌሉያ፣ ሓሳብ ኣምላኽ ንምሕሳብ ኣብ ኢድ፣ ኣብ ኤበኔዘር ኢድ እግዚኣብሔር ክትከውን እያ። In the name of Jesus። ኣብ ሓሳብ ክርስቶስ ኣብ ምስማር ኢድ እግዚኣብሔር ኣብዚ ቤት ክትከውን እያ። ኣብዚ ተተንኪፍና ምስ ከድና ከኣኒ ጣኦታትና ዘበለ ከነርሕቕ ኢና። ብምሉእ ልብና ኣብ እግዚኣብሔር ክንምለስ ኢና። ኣሜን። እግዚኣብሔር በዚ ሓሳብ እዚ ክንጸሊ ኢና። በዚ ሓሳብ እዚ እባ ከነምልኽ ኢና። ብምሉእ ልብና እግዚኣብሔር ይባረክ። ሃሌሉያ፣ ሃሌሉያ፣ ሃሌሉያ። ሎማዓንቲ ተንክፈኒ በልዎ። ተንክፈኒ ጎይታ በልዎ። ተንክፈኒ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ፣ ሃሌሉያ። ላባዣብራካቶባሃሽ ማጋዛብራሃታካርያ። መንፈስ ቅዱስ፣ ሃሌሉያ። መንፈስ ቅዱስ፣ ሓደ ልቢ ዝገብር መንፈስ፣ ሃሌሉያ። ንውሽጥና ዘነቓቕሕ መንፈስ፣ ሃሌሉያ። ቅንኣት ካብ ውሽጥና ዘለዓዕል፣ ሪቫይቭ ዝገብር ናይ እግዚኣብሔር መንፈስ፣ ሃሌሉያ። ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኩሉ እንዲኻ ኾይንካለይ ኣብቲ መስቀል፣ ኣብቲ መስቀል። መንነተይ፣ መንነተይ ቀይረ፣ መንነተይ ቀይረ፣ ባርነተይ፣ ባርነተይ ኣርሒቕካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት እንደ ኮይነ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። ባርነቱ ዝኸደ፣ ባርነተይ ኣርሒቕካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት እንደ ኮይነ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲካዮ ናተይ ነገር። ኩሉ እንዲኻ፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲካዮ ናተይ ነገር። ሃሌሉያ። ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ገካዮ እቶ የልቦን። ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ዘጉደልካዮ ከቶ የለን። ነቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ ኩሉ ደምዲምካዮ። ነቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ ኩሉ ደምዲምካዮ። ንዓይ ኢልካ፣ ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ዘጉደልካዮ ከቶ የልቦን። ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ዘጉደልካዮ ከቶ የልቦን። ነቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ። የስ፣ ነቲ ጽዋዕ፣ ነቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ። ንዓይ ኢልካ፣ ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ዘጉደልካዮ ከቶ የልቦን። ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ከቶ የልቦን። ነቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ፣ ተፈጸመ ኢልካ ኩሉ ደምዲምካዮ። ነቲ ጽዋዕ ብዘይተረፍ ሰቲኻዮ፣ የስ፣ ተፈጸመ ኢልካ። ንመርገመይ፣ ንመርገመይ ወሲድካዮ፣ ብመስቀል ተኪካዮ፣ ብቑስልኻ ኣነ ሓውየ፣ ብስምብራትካ ተፈዊሰ፣ ንሓጢኣተይ ኢኻ ሞይትካ፣ ንጽድቀይ ድማ ተንሲእካ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ሶታ ባባባባባ። ክእውጅ፣ ክእውጅ ትንሳኤኻ፣ ክእውጅ ትንሳኤኻ። ይተኣወጅ እስኪ። ክእውጅ፣ ክእውጅ። ረጋላዳድያ ሕሶም ባባባባ። ክእውጅ። ንመርገመይ ለይትካዮ፣ ንበረኸት ተዊካዮ፣ ብቑስልኻ ኣነ ሓውየ፣ ብስምብራትካ ተፈዊሰ፣ ንሓጢኣተይ ኢኻ ሞይትካ፣ ንጽድቂ ድማ ተንሲእካ። ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ፣ ክእውጅ፣ ክእውጅ ትንሳኤኻ። የስ፣ የስ። ንመርገመይ ለዊካዮ፣ ብበረኸት ተዊካዮ፣ ብቑስልኻ ኣነ ሓውየ፣ ብስምራት ተፈዊሰ፣ ንሓጢኣተይ ኢኻ ሞይትካ፣ ንጽድቂ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ሩክላዳባሳ ታባጋ ሸላ ባደጋ ያማስ ትንሳኤ፣ ሓይሊ ትንሳኤ ኣሎ ኣብዚ ቤት፣ ሓይሊ ትንሳኤ። ንመርገመይ ለይካዮ፣ ብበረኸት ተዊካዮ፣ ብቑስልኻ ኣነ ሓውየ፣ ብስምራትካ ተፈዊሰ፣ ንሓጢኣተይ ኢኻ ሞይትካ፣ ንጽድቂ ድማ ተንሲእካ። ክእውጅ ትንሳኤኻ፣ ክእውጅ ትንሳኤኻ። የሱስ ተንሲኡ፣ የሱስ ተንሲኡ፣ የሱስ ተንሲኡ፣ የሱስ ተንሲኡ። ሞት ተሳዒሩ፣ ሓጢኣት ተሳዒሩ። ንመርገመይ ኣርሒቕካዮ፣ ብበረኸት ተኪእካዮ፣ ብቑስልኻ ኣነ ሓውየ፣ ብስምራትካ ተፈዊሰ፣ ንሓጢኣተይ ኢኻ ሞይትካ፣ ንጽድቂ። ንመርገመይ፣ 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 መርገም እለቅሃለሁ። ንበረኸት ተኪእካዮ፣ ብቑስልኻ ኣነ ሓውየ፣ ብስምራትካ ፈውሲ ኣሎ፣ ፈውሲ ክኸይድ ኣሎ። ኢኻ ሞይትካ፣ ንጽድቂ። ንመርገመይ፣ ንመርገመይ፣ ንመርገመይ። ያትሮጎሎ ወዲያቦስ። መርገም ይለቅቕ ኣሎ። ሕማም ይለቅቕ ኣሎ። ኣነ ሓውየ፣ ብስምራትካ ተፈዊሰ። ንመርገመይ ሓንሳብ ሓሪካዮ፣ ንበረኸት ተኪእካዮ፣ ብቑስልኻ ኣነ ሓውየ፣ ብስምራትካ ተፈዊሰ፣ ንሓጢኣተይ ኢኻ ሞይትካ፣ ንጽድቂ ድማ ተንሲእካ። ክእውጅ ትንሳኤኻ፣ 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 ክእውጅ ትንሳኤኻ። ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ዝገደፍካዮ ከቶ የሎን። ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ዘጉደልካዮ ከቶ የሎን። ነቲ ጽዋእ ብዘይተረፍ ሰቲኻዮ፣ ተፈጸመ ኢልካ ኩሉ ደምዲምካዮ። ነቲ ጽዋእ ብዘይተረፍ ሰቲኻዮ፣ ተፈጸመ ኢልካ ኩሉ ደምዲምካዮ። ንዓይ ኢልካ፣ ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ከቶ የሎን። ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ዘጉደልካዮ ከቶ የሎን። ነቲ ጽዋእ ብዘይተረፍ ሰቲኻዮ፣ ተፈጸመ ኢልካ። ሓንሳእ እንዳስተውዓልና። ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ከቶ የለን። ንዓይ ኢልካ ዘትረፍካዮ ኣብቲ መስቀል ክውስኸሉ ከቶ የለን። ነቲ ጸማም ብዘይተረፍ ሰቲኻዮ፣ ተፈጸመ ኢልካ ውግእ ኣቢልካዮ። ነቲ ጽዋዕ፣ ነቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ። ነቲ ጽዋዕ፣ ነቲ ጽዋዕ ብዘይተረፍ ሰቲኻዮ፣ ተፈጸመ ኢልካ ውድእ ኣቢልካዮ። ንመርገመይ፣ ንመርገመይ ወዲእካዮ፣ ብኣልማተይ ለዊጥካዮ፣ ብክብርኻ ኣነ ሓውየ፣ ብስምራትካ ተፈዊሰ፣ ንሓጢኣተይ ኢኻ ሞትካ፣ ንጽድቀይ ድማ ተንሲእካ። ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ። ንመርገመይ፣ ንመርገመይ ወዲእካዮ፣ ብበረኸት ተኪእካዮ፣ ብቑስልኻ ኣነ ሓውየ፣ ብስምራትካ ተፈዊሰ፣ ንሓጢኣተይ ኢኻ ሞትካ፣ ንጽድቀይ ኢኻ ተንሲእካ፣ ንመርገመይ ወዲእካዮ፣ ብበረኸት ተኪእካዮ። ኣነ ሓውየ፣ ብስምራትካ ንሓጢኣተይ ኢኻ፣ ኧረ ንመርገመይ፣ ንመርገመይ፣ ንመርገመይ ወሲድካዮ፣ ብበረኸት ለዊጥካዮ፣ ብቑስልኻ ኣነ ሓውየ፣ ብስምራትካ ተፈዊሰ፣ ንሓጢኣተይ ኢኻ ሞትካ፣ ንጽድቀይ ድማ ተንሲእካ። ክእውጅ ትንሳኤኻ፣ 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 ኢየሱስ፣ ክእውጅ። ይተኣወጅ። ኢየሱስ ተንሲኡ፣ ኢየሱስ ተንሲኡ። ሓይሊ ሓጢኣት ተወቒዑ፣ ሓይሊ ሞት ተሰይሩ። ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ፣ ክእውጅ ትንሳኤኻ። ባርነተይ ኣርሒቕካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት እንደ ኮይነ። ባርነተይ ኣርሒቕካዮ፣ ንጸልማተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት። ባርነተይ ኣርሒቕካዮ፣ ባርነተይ ንጸልማተይ ቀንጢጥካዮ፣ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት እንደ ሓንሳእ ባርነተይ ቀይርካዮ፣ ንክራተይ ቀንጢጥካዮ፣ ብክርስቶስ ተባሪኸ ኣብ ሰማያት ተቐሚጠ፣ ውሉድ ኣምላኽ ተባሂለ፣ ሓድሽ ፍጥረት። የስ! መንነተይ ቀይረ፣ መንነተይ ቀይረ፣ ሓድሽ ፍጥረት ዝኾነ። መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ፣ መንነተይ፣ መንነተይ ቀይረ፣ መንነተይ ቀይረ፣ መንነተይ ቀይረ። ንመርገመይ ኣርሒቕካዮ፣ ብክርስቶስ ለዊጥካዮ፣ ንሓጢኣተይ ኢኻ ብቑስልኻ ሓጢኣተይ ኢኻ ሞትካ፣ ብጽድቂ ድማ ተንሲእካ። ንመርገመይ ወሲኽካዮ፣ ብበረኸት ለዊጥካዮ፣ ብቑስልኻ ኣነ ሓውየ፣ ብስምብራትካ ተፈዊሰ፣ ንሓጢኣተይ ኢኻ ሞትካ፣ ንጽድቀይ ሓንሳብ ንመርገመይ፣ ንመርገመይ ወሲድካዮ፣ ብበረኸት ለዊጥካዮ፣ ብቑስልኻ ኣነ ሓውየ፣ ብስምብራትካ ተፈዊሰ፣ ንሓጢኣተይ ኢኻ ሞትካ፣ ንጽድቀይ ድማ ክእውጀ፣ ክእውጀ ትንሳኤኻ፣ ክእውጀ ትንሳኤኻ። ላጃብረከስ። ክእውጀ፣ ክእውጀ ትንሳኤኻ፣ ክእውጀ ትንሳኤኻ፣ ክእውጀ ትንሳኤኻ። Yes, we worship you. ስምካ ይባረኽ፣ ስምካ ይባረኽ የሱስ፣ ስምካ ይባረኽ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ ዘለኣለም፣ ስምካ ይባረኽ ንኹሉ ሳዕ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ ንዘለኣለም፣ ስምካ ይባረኽ ጎይታ የሱስ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ ንዘለኣለም፣ ስምካ ይባረኽ ጎይታ የሱስ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ንዘለኣለም፣ ስምካ ጎይታ የሱስ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ ጎይታ የሱስ። ብዘይሓልፍ ስጋ ብምትንሳእ ካብ ምውታት በኹሪ ዝኾንካ፣ ኣብ የማን ኣቦ ዘለኻ ብግርማ፣ ጎይታ የሱስ ህያው ኢኻ፣ ጎይታ የሱስ ህያው ኢኻ፣ ጎይታ የሱስ ህያው ኢኻ፣ ጎይታ የሱስ ህያው ኢኻ። ብዘይሓልፍ ስጋ ብምትንሳእ ካብ ምውታት በኹሪ ዝኾንካ፣ ኣብ የማን ኣቦ ዘለኻ ብግርማ፣ ጎይታ የሱስ ህያው ኢኻ፣ ጎይታ የሱስ ህያው ኢኻ፣ ጎይታ የሱስ ህያው ኢኻ፣ ጎይታ የሱስ ህያው ኢኻ። ብዘይሓልፍ ስጋ ብምትንሳእ ኣብ ምውታት በኹሪ ዝኾንካ፣ ኣብ የማን ኣቦ ዘለኻ ብግርማ። ጎይታ ኢየሱስ ህያው ኢኻ፣ ጎይታ ኢየሱስ ህያው ኢኻ፣ ጎይታ ኢየሱስ ህያው ኢኻ፣ ጎይታ ኢየሱስ ህያው ኢኻ። ህያው ምዃንካ እምስክር እነግር፣ ህያው ምዃንካ እምስክር እዝምር፣ ህያው ምዃንካ እምስክር እነግር፣ ህያው ምዃንካ እምስክር እዝምር፣ ህያው ምዃንካ እምስክር እነግር፣ ህያው ምዃንካ እምስክር። ማሕተም፣ ማሕተም ኣሎኒ፣ ማሕተም ትንሳኤኻ፣ ንዓይ ካብ ሓይሊ ሓጢኣት ኣት ምልቓቕካ። ምስክር ኣሎኒ፣ ምስክር ትንሳኤኻ፣ ንዓይ ካብ ሓይሊ ሓጢኣት ኣት ምልቓቕካ። ማሕተም ኣሎኒ፣ ማሕተም ትንሳኤኻ፣ ንዓይ ካብ ሓይሊ ሓጢኣት ኣት ምልቓቕካ። ምስክር ኣሎኒ፣ ምስክር ትንሳኤኻ፣ ንዓይ ካብ ሓይሊ ሓጢኣት ኣት ብዘይሓልፍ ስጋ ብምትንሳእ፣ ካብ ምዉታት በኹሪ ዝኾንካ፣ ኣብ የማን ኣቦ ዘለኻ ብግርማ፣ ጎይታ ኢየሱስ ህያው ኢኻ፣ ጎይታ ኢየሱስ፣ የስ! ጎይታ ኢየሱስ ህያው ኢኻ፣ ጎይታ ኢየሱስ። ብዘይሓልፍ ስጋ፣ የስ! ብዘይሓልፍ ስጋ ብምትንሳእ፣ ካብ ምዉታት በኹሪ ዝኾንካ፣ ኣብ የማን ኣቦ ዘለኻ ብግርማ፣ ጎይታ ኢየሱስ ህያው ኢኻ፣ ጎይታ ኢየሱስ ህያው ኢኻ፣ ጎይታ ኢየሱስ ህያው ኢኻ፣ ጎይታ ኢየሱስ ህያው ምዃንካ፣ ህያው ምዃንካ እምስክር እነግር፣ ህያው ምዃንካ እምስክር፣ የስ! ህያው ምዃንካ እምስክር እነግር፣ ህያው ምዃንካ። ማሕተም ኣሎኒ፣ ማሕተም ኣሎኒ፣ ማሕተም ትንሳኤ፣ ንዓይ ካብ ሓይሊ ሓጢኣት ምልቓቕካ። ምስክር ኣሎኒ፣ ምስክር ትንሳኤኻ፣ ንዓይ ካብ ሓይሊ ሓጢኣት። ህያው፣ ህያው ምዃንካ እምስክር እነግር፣ ህያው፣ የስ! እምስክር፣ እዚ ህያው ምዃንካ እምስክር እነግር፣ እምስክር እዝምር። እዚ ማሕተም ኣሎኒ፣ ማሕተም፣ ማሕተም ንዓይ ሓይሊ ሓጢኣት፣ ምልክት ኣሎኒ፣ ምልክት ትንሳኤ፣ የስ! ስምካ ይባረክ፣ ስምካ ይባረክ፣ ስምካ ይባረክ ዘላለም፣ ስምካ ይባረክ ጎይታ የሱስ። ስምካ ይባረክ፣ ስምካ ይባረክ፣ ስምካ ይባረክ ዘላለም፣ ስምካ፣ ስምካ ይባረክ። ስምካ ይባረክ፣ ስምካ ይባረክ። ህያው ተስፋ፣ ስምካ ይባረክ፣ ህያው ተስፋ፣ ስምካ ንኹሉ ሳዕ ስምካ ይባረክ። ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ጎይታ የሱስ። እዚ ስም እዚ መልክዕ ኣለዎ። እዚ ስም እዚ ስልጣን ኣለዎ። እዚ ስም እዚ ሓይሊ ኣለዎ። ስም ኢየሱስ ክብሪ ኣለዎ። ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ፍጥረት ኣብ ትሕቲ ተገዚኡ። ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ፍጥረት ኣብ ትሕቲ ተገዚኡ። እዚ ስም እዚ፣ እዚ ስም እዚ መልክዕ ኣለዎ። እዚ ስም እዚ ስልጣን ኣለዎ። እዚ ስም እዚ ሓይሊ ኣለዎ። ስም የሱስ፣ ስም ኢየሱስ ክብሪ ኣለዎ። ኣብ ሰማይን ኣብ፣ የስ፣ የስ፣ ተገዚኡ። ኣሜን። ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ፍጥረት ኣብ ትሕቲ እግሩ ተገዚኡ። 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 ኩሉ ፍጥረት፣ ኩሉ ፍጥረት፣ ኩሉ ፍጥረት፣ የስ። ኩሉ ፍጥረት ኣብ ትሕቲ እግሩ ተገዚኡ። ኩሉ ፍጥረት ኣብ ትሕቲ እግሩ ተገዚኡ። ኩሉ ፍጥረት ኣብ ትሕቲ እግሩ ተገዚኡ። ኩሉ ፍጥረት ኣብ፣ የስ። እዚ ስም እዚ መልክዕ ኣለዎ። የስ። እዚ ስም እዚ ስልጣን ኣለዎ። እዚ ስም እዚ ሓይሊ ኣለዎ። ስም ኢየሱስ ክብሪ ኣለዎ። ኣብ ሰማይን ኣብ ምድሪ ኣብ ትሕቲ ምድሪ ኩሉ ፍጥረት ኣብ ትሕቲ እግሩ ተገዚእዎ። የስ። ኣብ ሰማይን ኣብ፣ ኣሜን፣ ኣሜን። ፍጥረት ሁሉ ይገዛል። የስ። ኩሉ ፍጥረት ኣብ ትሕቲ እግሩ ተገዚእዎ። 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 ኩሉ ፍጥረት፣ ኩሉ ፍጥረት ኣብ ትሕቲ እግሩ ተገዚእዎ። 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 ልዕሊ ኩሎም ነገስታት የሱስ ጎይታ እዩ። ልዕሊ ኩሉ ስልጣናት የሱስ ጎይታ እዩ። ልዕሊ ኩሉ ሕልጥነት የሱስ ጎይታ እዩ። ልዕሊ ኩሉ ጎይትነት የሱስ ጎይታ እዩ። ኣብ ሰማይን ኣብ ምድሪ ኣብ ትሕቲ ምድሪ ኩሉ ፍጥረት ኣብ ትሕቲ እግሩ ዝንበርከኸሉ። ኣብ ሰማይ ኩሉ ልሳን ኣብ ትሕቲ ምድሪ ኩሉ ልሳን፣ ኩሉ ልሳን ንጎይትነቱ ዝእመነሉ። ኣብ ሰማይን ኣብ ምድሪ ኩሉ ብርኪ፣ ኩሉ ብርኪ ንጎይትነቱ ዝንብርከኸሉ። ኣብ ሰማይን ኩሉ ልሳን፣ ኩሉ ልሳን ንጎይትነቱ ዝእመነሉ። ልዕሊ ኩሎም ነገስታት የሱስ ጎይታ እዩ። ልዕሊ ኩሎም የሱስ ጎይታ እዩ። ልዕሊ ኩሉ ሽመታት የሱስ ጎይታ እዩ። ልዕሊ ኩሉ ጎይትነት የሱስ ጎይታ እዩ። ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ኩሉ ጎይትነቱ ዝምብርከኸሉ። ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ልሳን ኩሉ ልሳን ጎይትነቱ ዝእመነሉ። ኣብ ሰማይ ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ብርኪ ኩሉ ብርኪ ንጎይትነቱ ኣብ ሰማይን ኣብ ሰማይን ኣብ ምድርን ኣብ ትሕቲ ምድሪ ኩሉ ልሳን ኩሉ ልሳን ንጎይትነቱ ዝእመነሉ። ኩሉ ብርኪ ንጎይትነቱ ዝእመነሉ። ኩሉ ብርኪ ንጎይትነቱ ዝእመነሉ። ኩሉ ብርኪ ንጎይትነቱ ዝእመነሉ። ኩሉ ብርኪ ንጎይትነቱ ይእመነሉ። ኩሉ ልሳን ኩሉ ልሳን ንጎይትነቱ ይእመነሉ። ኣሜን። ኩሉ ልሳን ንጎይትነቱ ይእመነሉ። ኩሉ ልሳን ንጎይትነቱ ይእመነሉ። ኩሉ ልሳን ንጎይትነቱ ይእመነሉ። ስምካ ይባረክ፣ ስምካ ይባረክ፣ ስምካ ይባረክ ዘለዓለም። ስምካ ይባረክ ጎይታ የሱስ። ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ ጎይታ የሱስ። ስምካ ይባረክ፣ ስምካ ይባረክ፣ ስምካ ይባረክ ዘለዓለም። ስምካ ይባረክ ጎይታ የሱስ። ሃሌሉያ፣ ሃሌሉያ። ስሙ ይባረኽ፣ ስሙ ይባረኽ። ብሓቅን ብሓቅን ብመንፈስን በኢየሱስ ክርስቶስ። እዚ ስም እዚ ሓይሊ ኣለዎ። እዚ ስም ስልጣን ኣለዎ። እዚ ስም እዚ ምልክ ኣለዎ። ስሙ ክጽዋዕ ከሎ ኣኽራናት ይግዕዝ። ስሙ ክጽዋዕ ከሎ ፈውሲ ይኸውን። ስሙ ክጽዋዕ ከሎ ምፍታሕ ይኸውን። ምኽንያቱ ኣብ ስሙ መንነቱ ኣሎ። ምኽንያቱ ኣብ ስሙ ስልጣኑ ኣሎ። ምኽንያቱ ኣብ ስሙ፣ ሃሌሉያ፣ ሃሌሉያ፣ ብዙሕ ነገር ኣሎ። ስምካ ይባረኽ የሱስ። ስምካ ይባረኽ የሱስ። ስምካ ይባረኽ የሱስ። እስኪ ህድእ ኢልና ስምካ ይባረኽ። Let's sink into the spirit. ሃሌሉያ። ስምካ ይባረኽ። ስምካ ይባረኽ። ሃሌሉያ። ላባዳጋስቶብራሽ። ስምካ ይባረኽ። ኣቦ ድማ ናይ ሓቂ ሰገድቲ እዩ ዝደሊ። ኣቦ ድማ ናይ ሓቂ ሰገድቲ እዩ ዝደሊ። ብሓቅን ብመንፈስን ዝሰግድሉ። ሃሌሉያ፣ ሃሌሉያ። ስምካ ኢየሱሰይ ይገልጾ ንባህርያትካ። ስምካ ኢየሱሰይ ይገልጾ ንስራሕካ። ስምካ ኢየሱሰይ ይገልጾ ንመንነትካ። ስምካ ኢየሱሰይ ይገልጾ። ሃሌሉያ፣ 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 ሃሌሉያ። ራባጋ ሾብራሃታ ካባዲያ ሃላዳቫሃንቱስ ሳጋባሃያስታ ኢላዳቮሆ ሶብራካታ። ነዚ እንድዩ ሓይሊ ዝኸውን ክትጽዋዕ እንከሎኻ፣ ነዚ እንድዩ ፈውሲ ዝኸውን ኢየሱስ፣ ኢየሱስ ክብለካ። ነዚ እንድዩ ሓይሊ ዝኸውን ክትጽዋዕ እንከሎኻ፣ ነዚ እንድዩ ፈውሲ ዝኸውን ኢየሱስ፣ ኢየሱስ ዝብለካ። ስምካ ኢየሱሰይ ይገልጾ ንባህርያትካ። ስምካ ኢየሱሰይ ይገልጾ ንስራሕካ። ስምካ ኢየሱስ ይገልጾ ንመን። ስምካ ኢየሱስ ይገልጾ ንዕቤትካ። ነዚ እንድዩ ሓይሊ ዝኸውን ክትጽዋዕ እንከሎኻ፣ ነዚ እንድዩ ፈውሲ ዝኸውን ኢየሱስ፣ ኢየሱስ ዝብለካ። ነዚ እንድዩ ሓይሊ ዝኸውን ክትጽዋዕ እንከሎኻ፣ ነዚ እንድዩ ፈውሲ ዝኸውን ኢየሱስ። ሓይሊ ኣሎ ኣብዚ ቦታ፣ ሓይሊ ኣሎ ኣብዚ ቦታ፣ ሓይሊ ኣሎ ኣብዚ ቦታ፣ ፈውሲ ኣሎ ኣብዚ ቦታ፣ ሓይሊ ኣሎ ኣብዚ ቦታ፣ መንፈሱ ኣሎ ኣብዚ ቦታ፣ ህልውንኡ ኣሎ ኣብዚ ቦታ። ብራካቶ ጃቫላ ሲብራ ሶይ ሶይ ሶይ። ሶይ ሶይ ሶይ። ዕልልታ እስኪ ንገዳሕ። ኣብ ልዕሊ ኩሉ ዝስልጥን ስም እዩ። ኣብ ልዕሊ ኩሉ ዝገዝእ ስም እዩ። ኣብ ልዕሊ ኩሉ ዝመልኽ ስም እዩ። ኢየሱስ፣ ኢየሱስ ይመለኽ ስሙ። ኢየሱስ፣ ኢየሱስ ይመለኽ ስሙ። ኢየሱስ፣ ኢየሱስ ይመለኽ ስሙ። ኢየሱስ ይመለኽ፣ ይመለኽ፣ ይመለኽ። ሰይ፣ ሰይ። ኢየሱስ፣ ኢየሱስ ይመለኽ። ኢየሱስ፣ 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 ኢየሱስ ይመለኽ። ኢየሱስ፣ ኢየሱስ ይመለኽ። ኣብ ልዕሊ ኩሉ ዝገዝእ ስም እዩ። ኣብ ልዕሊ ኩሉ ዝመልኽ ስም እዩ። ኣብ ልዕሊ ኩሉ ዝስልጥን ስም እዩ። ኢየሱስ፣ ኢየሱስ ይመለኽ ስሙ። ኢየሱስ፣ ዕልልታ እስኪ ነዚ ስም እዚ እሰይ ይተዓለለሉ እስኪ። እሰይ፣ እሰይ፣ እሰይ። ኢየሱስ፣ ኢየሱስ ይመለኽ፣ ይመለኽ። ይጸዋዕ፣ ይጸዋዕ። ኢየሱስ ይጸዋዕ ስሙ። ኢየሱስ ይሰበኽ። ኢየሱስ ይሰበኽ ስሙ። ኢየሱስ። ስምካ ኢየሱሰይ ይገልጾ ንባህርያትካ፣ ስምካ ኢየሱሰይ ይገልጾ ንስራሕካ፣ ስምካ ኢየሱሰይ ይገልጾ ንመንነትካ፣ ስምካ ኢየሱሰይ ይገልጾ እዚ እንዲ ሓይሊ ዝኸውን ክትጽዋዕ ከለኻ፣ ነዚ እንዲ ፈውሲ ዝኸውን ኢየሱስ፣ ኢየሱስ ክብለካ። ነዚ እንዲ ሓይሊ ዝኸውን ክትጽዋዕ ከለኻ፣ ነዚ እንዲ ፈውሲ ዝኸውን፣ እሰይ፣ እሰይ። ነዚ እንዲ ሓይሊ ዝኸውን ክትጽዋዕ ከለኻ፣ ነዚ እንዲ ፈውሲ ዝኸውን ኢየሱስ፣ ኢየሱስ ስምካ፣ ስምካ ኢየሱስ ይገልጾ ንባህርያትካ፣ ስምካ ኢየሱስ ይገልጾ ንስራሕካ፣ ስምካ ኢየሱስ ይገልጾ ንመንነትካ፣ ስምካ ኢየሱስ ይገልጾ ንስልጣንካ። እረይ! ነዚ እንዲ ሓይሊ ዝኸውን ክትጽዋዕ ከለኻ፣ ነዚ እንዲ ፈውሲ ዝኸውን ኢየሱስ፣ ኢየሱስ ክብለካ። ነዚ እንዲ ሓይሊ ዝኸውን ክትጽዋዕ ሓይሊ፣ ሓይሊ ኣሎ ኣብዚ ቦታ። ሓይሊ ኣሎ፣ ፈውሲ ኣሎ። ኢየሱስ ክብለካ። ስምካ ኢየሱስ ይገልጾ ንባህርያትካ፣ ስምካ ኢየሱስ ይገልጾ ንስራሕካ፣ ስምካ ኢየሱስ ይገልጾ ንመንነትካ፣ ስምካ ኢየሱስ ይገልጾ ንስራሕካ። ነዚ እንዲ ሓይሊ ዝኸውን ክትጽዋዕ ከለኻ፣ ነዚ እንዲ ፈውሲ ዝኸውን ኢየሱስ፣ ኢየሱስ ክብለካ። ነዚ እንዲ ሓይሊ ዝኸውን ክትጽዋዕ ከለኻ፣ ነዚ እንዲ ፈውሲ ዝኸውን ኢየሱስ፣ ኢየሱስ ክብለካ። ኦ ኢየሱስ፣ ኣሚነ ዝደሓንኩሉ ህያው ስም፣ ጸዊዐ ዝበርታዕኩሉ ህያው ስም፣ ሃዲመ ዘዕቆብኩሉ ህያው ስም። ኦ ኢየሱስ፣ ኣሚነ ዝደሓንኩሉ ህያው ስም፣ ጸዊዐ ዝበርታዕኩሉ ህያው ስም፣ ሃዲመ ዘዕቆብኩሉ ህያው ስም። ብርኪ ኩሉ ይምብርከኽ ንጎይትነትካ፣ ልሳን ኩሉ ይእመን ንግስነትካ። ብርኪ ኩሉ ይምብርከኽ ንጎይትነትካ፣ ልሳን ኩሉ ይእመን ንግስነትካ። ነዚ እንዲ ኣኽራን ዘንቀጥቅጥ ክትጽዋዕ ከለኻ፣ ነዚ እንዲ ኣኽራን ዝግዕዝ ኢየሱስ፣ ኢየሱስ ክብለካ። ነዚ እንዲ ኣኽራን ዘንቀጥቅጥ ክትጽዋዕ ከለኻ፣ ነዚ እንዲ ኣኽራን ዝግዕዝ ኢየሱስ፣ ኢየሱስ ክብለካ። ብርኪ ኩሉ ይምብርከኽ ንጎይትነትካ፣ ልሳን ኩሉ ይእመን ንጎይትነትካ። ብርኪ ኩሉ ይምብርከኽ ንጎይትነትካ፣ ልሳን ኩሉ ይእመን ንጎይትነትካ። ነዚ እንዲ ኣኽራን ዘንቀጥቅጥ ክትጽዋዕ ከለኻ፣ ነዚ እንዲ ኣኽራን ዝግዕዝ ኢየሱስ፣ ኢየሱስ ክብለካ። ነዚ እንዲ ኣኽራን ዘንቀጥቀጠ ክትጽዋዕ ከለኻ፣ ነዚ እንዲ ኣኽራን ዝግዕዝ ኢየሱስ፣ ኢየሱስ ክብለካ። ነዚ እንዲ ኣኽራን ዘንቀጥቀጠ ክትጽዋዕ ከለኻ፣ ነዚ እንዲ ኣኽራን ዝግዕዝ ኢየሱስ፣ ኢየሱስ ክብለካ። ብዘሎ ምልኣት መለኮት ሓዲሩ ባኻ፣ ክትፈርድ ክትኩንን ትኽእል በይንኻ ኢኻ። ጸላእትኻ እናረኣዩ ስልጣንካ ኣቀባጢሮም ብራዕዲ ግዝእ። ነዚ እንዲ ሲኦል ዘንቀጥቅጥ ክትጽዋዕ ከለኻ፣ ነዚ እንዲ ሲኦል ዝርዕድ፣ የሱስ የሱስ ትብለና፣ ነዚ እንዲ ሲኦል ዘንቀጥቅጥ፣ ክትጽዋዕ ከሎኻ፣ ነዚ እንዲ ሲኦል ዝርዕድ፣ የሱስ የሱስ ክብለካ፣ ነዚ እንዲ ሲኦል ዘንቀጥቅጥ፣ ክትጽዋዕ ከሎኻ፣ ነዚ እንዲ ሲኦል ዝርዕድ፣ የሱስ የሱስ ክብለካ፣ ብዘሎ ምልኣት መለኮት ሓዲሩ ባኻ፣ ክትፈርድ ትኽእል በይንኻ ኢኻ። ብጸላእትኻ እናረኣዩ ስልጣንካ፣ ኣቀባጢሮ ብራዕዲ ይግዝኡኻ። ነዚ እንዲ ሲኦል ዘንቀጥቅጥ፣ ክትጽዋዕ ከሎኻ፣ ነዚ እንዲ ሲኦል ዝርዕድ፣ የሱስ የሱስ ትብለካ፣ ነዚ እንዲ ሲኦል ዘንቀጥቅጥ፣ ክትጽዋዕ ከሎኻ፣ ነዚ እንዲ ሲኦል ይመለኽ፣ የሱስ የሱስ ትብለካ፣ ነዚ እንዲ ሲኦል ዘንቀጥቀጠ፣ ክትጽዋዕ ከሎኻ፣ ነዚ እንዲ ሲኦል ዝርዕድ፣ የሱስ የሱስ ትብለካ፣ ብዘሎ ምልኣት መለኮት ሓዲሩ ባኻ፣ ክትፈርድ ክትኩንን ትኽእል በይንኻ ኢኻ። ጸላእትኻ እናረኣዩ ስልጣንካ፣ ኣቀባጢሮ ብራዕዲ ይግዝኡኻ። ነዚ እንዲ ሲኦል ዘንቀጥቅጥ፣ ክትጽዋዕ ከሎኻ፣ ነዚ እንዲ ሲኦል ዘርዕድ፣ የሱስ የሱስ ትብለካ፣ ነዚ እንዲ ሲኦል ዘንቀጥቅጥ፣ ክትጽዋዕ ከሎኻ፣ ነዚ እንዲ ሲኦል ዝርዕድ፣ የሱስ የሱስ ክብለካ፣ ነዚ እንዲ ጸልማት ዘንቀጥቀጠ፣ ክትጽዋዕ ከሎኻ፣ ነዚ እንዲ ሲኦል ዘንቀጥቀጠ፣ የሱስ የሱስ ክብለካ፣ ስልጣንካ ሪኤ ተገሪመ እንድየ፣ ኣታ ክንደይ፣ እወ ክንደይ ዓብዪ ኢኻ ኢለ እናተገረምኩ የምልኸካ ኣለኹ፣ ኣብ መቕደስካ ኣትየ ክብሪ እብል ኣለኹ፣ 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 ክብሪ፣ ክብሪ እብል ኣለኹ፣ ክብሪ እብል ኣለኹ። ስልጣንካ ሪኤ ተገሪመ እንድየ፣ ኣታ ክንደይ፣ እወ ክንደይ ዓብዪ ኢኻ ኢለ እናተገረምኩ የምልኸካ ኣለኹ፣ ሰይ፣ መቕደስካ ኣትየ ክብሪ እብል ኣለኹ፣ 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 ሰይ፣ ክብሪ እብል ኣለኹ፣ እልልታ እህብ ኣለኹ፣ ክብሪ እብል ኣለኹ፣ ኣምልኾ፣ ክብሪ እብል ኣለኹ፣ ሰይ፣ ክብሪ እብል ኣለኹ። ዝመስለካ የለን፣ ዝመስለካ የለን፣ ዝቅ፣ ጎንበስ ቀና፣ ሰይ፣ ሰይ፣ ዝመስሎ የለን፣ ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ሰይ፣ ኣታ ፍሉይ፣ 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 ኣታ ፍሉይ። ኢየሱስ ናምበር ፍሉይ ኢኻ፣ ኢየሱስ ናምበር ፍሉይ ኢኻ፣ ኢየሱስ ናምበር ፍሉይ ኢኻ፣ ሰይ፣ ፍሉይ ኢኻ፣ ኢየሱስ ናምበር ፍሉይ ኢኻ፣ ሰይ፣ ፍሉይ ኢኻ፣ ኢየሱስ ናምበር፣ ኢየሱስ፣ ኢየሱስ ናምበር፣ ዩኒክ ኢየሱስ፣ ንበይንኻ ክበር፣ ኣምልኾ፣ ውዳሴ፣ ስልጣንካ ሪኤ ተገሪመ፣ ኣታ ክንደይ፣ እወ ዓብዪ፣ ዓብዪ፣ እናተገረምኩ የምልኸካ ኣለኹ። ሰይ፣ ኣብ መቕደስካ ኣትየ እንታይ፣ እንታይ፣ ክብሪ እህብ ኣለኹ፣ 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 ክብሪ፣ ክብሪ እህብ ኣለኹ፣ ክብሪ፣ ክብሪ፣ ሰይ፣ ክብሪ እህብ ኣለኹ፣ ዝመስለካ የለን፣ ክብሪ እህብ ኣለኹ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። እሰይ። የለን ዝመስሎ፣ የለን ዝመስሎ፣ የለን፣ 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 የለን። ዝመስለካ የለን፣ እሰይ። ዝመስለካ የለን። ኧረ፣ ኧረ። ኣታ ፍሉይ፣ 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 ኣታ ፍሉይ። ኢየሱስ ኣምበር ፍሉይ ኢኻ፣ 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 ክበር፣ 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 ኢየሱስ ኣምበር ጂሰስ። ፍሉይ ኢኻ፣ ኢየሱስ ኣምበር ፍሉይ ኢኻ። ይኽበረለይ፣ ይንገሰለይ፣ ይኽበረለይ፣ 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 ክበር፣ ይንገስ፣ ይኽበር፣ ይኽበር። ብሓቅን ብመንፈስን እናሰገድና ለይ፣ ይኽበረለይ፣ የስ፣ ክበር፣ ክበር፣ ይኽበረለይ፣ የስ፣ ብሓቅን መንፈስን፣ ብሓቅን መንፈስን እናተረዳኣና ዕልልታ፣ ዕልልታ እዩ ዘሎ፣ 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 እሰይ፣ ዕልልታ እዩ ዘሎ፣ ዕልልታ፣ ዕልልታ እዩ፣ እሰይ፣ ተመለኽ፣ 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 ይኽበረለይ፣ ይንገሰለይ፣ የስ፣ ክበር፣ ተባረኽ፣ የስ፣ ይኽበር ብሓቅን መንፈስን፣ ይኽበረለይ፣ ብስግደት፣ ዕልልታ፣ ዕልልታ እዩ። ዕልልታ እዩ ዘሎ ኣባይ፣ ዕልልታ እዩ ዘሎ ኣባይ፣ ዕልልታ እዩ ዘሎ እሰይ። ዕልልታ እዩ ዘሎ ኣባይ፣ እሰይ፣ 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 እሰይ። ዕልልታ እዩ ዘሎ ኣባይ፣ ዕልልታ እዩ ዘሎ ኣባይ፣ ዕልልታ እዩ ዘሎ ኣባይ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ክበር፣ እግዚኣብሔር ንገስ። ኣእዳውና ኣልዒልና እስኪ ሃሌሉያ። እልልታ እዩ ዘሎ ኣባና ጎይታ፣ ኣምልኾ እዩ ዘሎ ኣባና እግዚኣብሔር። ካብ ህዝብኻ ኣምልኾ ተቐበል፣ ካብ ህዝብኻ ዕልልታ ተቐበል፣ ካብ ህዝብኻ የስ ኣኽብሮት ተቐበል። ራሶታ ባጋዳባሽ ኣቦ፣ you deserve it። የሱስ ክርስቶስ ሓዲግ ሰማይ ሓዲግ ምድሪ ኣብ ክንዳይ ዝተሰቐልካ፣ ነቲ ጽዋዕ ብዘይተረፍ ዝሰተኻዮ፣ ይግብኣካ ክስገደልካ፣ ይሰገደልካ። ተመለኽ፣ ተወደስ። ሸድራካ ፑፑ። የስ። መን ኣሎ ዝመስለካ ብፍቕሪ? መን ኣሎ ዝመስለካ ብግርማ? መን ኣሎ ዝመስለካ ብኽብሪ? መን ኣሎ ዝገርመካ ብስልጣን? We worship you. We bow down unto you, Jesus. Yes. Holy Ghost. መን ኣሎ፣ ኣበይ ኣሎ ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? Worship him. Bow down unto him. Glory, Pastor. ይዛረብ ተሎ ብግርማን ብኽብሪ ንየሱስ ዝመስሎ መን ኣሎ? መን ኣሎ? Yes, the Spirit of the Lord is here. ይዛረብ መንፈስ ኣምላኽ ኣብዚ ቦታ ኣሎ። ብግርማ Get connected with the Spirit. ሃሌሉያ። ግሎሪ ባካቶ ሸብራስታ። መን ኣሎ? ኣበይ ኣሎ ይዛረብ ዘሎ ብግርማ ብኽብሪ ንየሱስ ዝመስሎ? መን ኣሎ? ሓንሳእ እስኪ ክንውድእ ኢና። መን ኣሎ? ኣበይ ኣሎ? ኣብቲ ጥቓ እቲ ገንሸል ድማ ኣኽሊላቶም እንዳደርበዩ ፍግም ይብሉ ነበሩ። ፍግም ንብል ኣብ ቅድሜኻ ጎይታ። የይ! መን ኣሎ? ኣበይ ሰላም ንዓኹም ህዝቢ ኣምላኽ። ከመይ ቀኒኹም? ከመይ ሓዲርኩም? የሱስ ክርስቶስ ጎይታ እዩ። ኣብ ማእኸልና ብዙሕ ሓድሽን ዓብይን ነገር ዝገብር ዘሎ ኣምላኽ ክብርን ምስጋናን ንዕኡ ይኹን። ድምቕ ዝበለ ጣቕዒት እስከ ኣሕዋተይ። ኣቦታትናን ኣሕዋትናን ሕጂ እውን ካብ ቤት ማእሰርትታት ይወፁ ኣለዉ። ኣሜን። እስከ ድምቕ ዝበለ ጣቕዒት ነቲ ሰናይ ዝገብር ኣምላኽ። ቃል እግዚኣብሔር ክዛረብ ከሎ እንታይ ይብለና? ኣብ ዘጸኣት ምዕራፍ 18 ጥቕሲ 9፣ ዮትሮ ድማ በቲ እግዚኣብሔር ንእስራኤል ካብ ግብፃውያን ብምድሓኑ ዝገበሮ ኩሉ ጽቡቕ ነገር ተሓጎሰ ይብለና። እስከ ዝተሓጎሰ ተሊ ሕጂ ድምቕ ዝበለ ጣቕዒት ተስምዓኒ። Praise God። ሃሌሉያ። ያ፣ በቲ ኣብ እስራኤል ዝገበሮ ሰናይ ነገር፣ ሎሚ ኣብ ማሕበርና ብዙሕ ሰናይ ነገር ይኸውን ኣሎ። ኣሜን። ኣብ ሃገርና እውን ብዙሕ ሰናይ ነገር ይኸውን ኣሎ። ኣሜን ዶ? ኢየሱስ ክርስቶስ ጎይታ እዩ። ሓራይ እምበኣርከስ መዘምራን ከየመስገንኩኹም ክሓልፍ ኣይደልን። ጎይታ የሱስ ኣዕዚዙ ይባርኽኩም። እስከ ባርኽዎም፣ መመሊስኩም ተገለጹ በልዎም ኣሕዋተይ። መመሊሱ ጸግኡ የብዝሓልኩም። መመሊሱ ድርሳናት ልብኹም ንምስጋንኡ ንኣምልኾኡ ዝኸውን ሓድሽ ቅኔ፣ ሓድሽ መዝሙር ይፈልፍል በልዎም። ኤልሳ ሓፍትና መመሊስኪ ተገለጺ። ጎይታ የሱስ ኣዕዚዙ ይባርኽኪ። ኣብ ምድቃስኪ፣ ኣብ ምትንሳእኪ ምዝማር ይኹን ሓዳርኪ ይብለኪ በዚ መዓልቲ እዚ። ሃሌሉያ። የሱስ ክርስቶስ ጎይታ እዩ። ከምቲ ትርእይዎ ዘለኹም ሕጂ እውን ኮንፈረንስና እንዳቐጸለ እዩ። ሓውናን ኣቦናን ፓስተርናን ኣብ ማእኸልና ተረኺቡ ሎም መዓልቲ እውን ንካልኣይ መዓልቱ ክቕጽል እዩ ማለት እዩ። ትማሊ እንታይ ተማሂርና ነርና እስከ ነግረኒ መን ኣሎ? የሱስ ኣብ ቀዳማይ ምጽኣቱ ዝገበሮ ብዙሕ ብሉጽን ዓሚቑን ዝኾነ ትምህርቲ ተማሂርና ኣለና። ሎሚ ኸኣ ንኻልኣይ መዓልቲ ክቕጽል እዩ። ኣሜን ኣሜን ዶ ክሰምዕ? እስከ ብትማል ዝተሓጎሰ እንተልዩ፣ ሎሚ ድማ ኣምላኽ ዘቐመጠሉ ነገር ከም ዘሎ ዝኣመነ እንተልዩ ጣቕዒት። ያ፣ ሓውና ኤቤኔዘር ብጸሎት ድመራሕኻና እውን ጎይታ የሱስ ኣዕዚዙ ይባርኽካ። ኣይረሳዕኹኻን። ያ፣ ቃል እግዚኣብሔር ክዛረብ ከሎ ኣብ ቀዳማይ ጢሞቴዎስ 5:17፣ ምናዳ ነቶም ብቓልን ብምህሮን ዝጽዕሩ ዕጽፊ ክብሪ ይግብኦም ኢልና ኣሎ። ኣሜን ኣሜን ዶ? ኣሜን ዶ? ንምንታይ ይመስለኩም? እቲ ቀዳማይ መንፈሳውን ሞራላውን ኣንፈት ዘትሕዙና ኣብዛ ምድሪ እዚኣ መን እዮም? ንሳቶም እዮም። ኣሜን ዶ ክሰምዕ? ኣሜን ዶ ክሰምዕ? ኣታይ ተሓጎስኩም እንዲኹም? እቲ ካልኣይ ድማ ወከልቲ ኣምላኽ ንሳቶም እዮም። ዕብራውያን 13:7 ክዛረብ ከሎ እንታይ ኢሉ ኣሎ? ምናዳ ነቶም ቃል ዝነግሩኹም ንዖም እንታይ ግበርዎም ኢሉ ኣሎ? ዘክርዎም። ኣሰር ኣሰር እምነቶም ከኣ እንታይ ግበሩ ኢልና ኣሎ? ሰዓቡ። ስለዚ ኣኽብርዎም ካብ በልና ከም ኤቤኔዘር ኣምልኾ ኣይኮነን፣ ካልእ ኣይኮነን። ብድድ ኢልና ድምቕ ዝበለ ጣቕዒት ካልእ መዓልቲ ከዓ መታን ክምለሰና ፓስተር ነኽብረካ ኣለና በልዎ። ተስኡ፣ ተስኡ ኣሕዋተይ። ፕሬዝ ጋድ። ጎይታ የሱስ ኣዕዚዙ ይባርኽኩም። ጎይታ የሱስ ኣዕዚዙ ይባርኽኩም። ኣሜን፣ ኣሜን ዶ? ዳዊት ኣብ ጽልምት ዝበሎ ዘመን ናብ ሳሙኤል እዩ ዝጎይ ነይሩ ኣሕዋተይ። ኣሜን። ኣንፈት መታን ክረክብ፣ ዳይሬክሽን መታን ክረክብ ማለት እዩ። ኣሜን። ሎሚ ድማ ንሕና ፓስተር ገጽካ ርኢና ብዙሕ ተጸናኒዕና ኢና እሞ ጎይታ የሱስ ኣዕዚዙ ይባርኽካ። ንሰብ ኣኽብሮትካ ምስ ትገልጸሉ ልቡ ይኽፈት እዩ። ኣሜን ዶ? ልቡ እንተ ተኸፊቱ ድማኒ ኣይበቀልካን እዩ። ሎሚ ዝበልጽ ነገር ጎይታ ኣዳሊልና ኣሎ። ንፓስተር ዌልካም ናብ መድረኽ። ድምቕ ዝበለ ጣቕዒት ከም ናይ ኣምላኽ ሰብ ተቐበሉለይ። Thank you. Praise God. ክብሪ ኩሉ እግዚኣብሔር ይውሰዶ። ከመይ ሓዲርኩም ውዒልኩም? ኩሉ ሰላም ድዩ? እግዚኣብሔር እተመስገነ ይኹን። እምበኣር ሎም መዓልቲ እውን ክንቅጽል ኢና። እግዚኣብሔር እዚ መዓልቲ እዚ ኸኣ ስለ ዝሃበና፣ ሓንቲ መዓልቲ ክንውስኽ ከለና ብእምሮ ደኣ ንንበሮ እምበር ካብቲ ንነብሮ እንዳቆርመምና ኢና ንኽመጽእ ዘለና። ሓቀ? ካብቲ ክንነብሮ ዘለና እናቆርመምካ ኢኻ ትመጽእ። ብዙሕ ግዜ ክንጽሊ ከለና እዛ መዓልቲ እዚኣ ስለ ዝወሰኽካኒ የመስግነካ ንብል። ጽቡቕ ስለ እተወሰኽና፣ ግን ካብቲ ንነብሮ ኸኣ ንቑርምም ኢና ዘለና። ስለዚ እታ መዓልቲ ብደንብ እንዳነበርናያ፣ ብዝግባእ እናነበርናያ እንድሕር ከድና ግና ብሓቂ ዕዉታት ኢና። እግዚኣብሔር ስሙ ተባረኸ ይኹን። እምበኣር ሎም መዓልቲ መቐጸልታ ናይ ትማሊ ኢና ክንርኢ። ኣብቲ ቀዳማይ ምጽኣቱ ጎይታና የሱስ ክርስቶስ ሕግን ነቢያትን ብዛዕባኡ እተጻሕፈ ብዙሕ ስለ ዝነበረ፣ ንዕኡ ክፍጽም ኢሉ ከም ዝመጸ፣ ንዕኡ ዝኾኑ ሰባት ክፈሊ ኢሉ ከም ዝመጸ፣ ከገልግልን ህይወቱ በጃ ብዙሓት ክህብ ኢሉ ከም ዝመጸ፣ ንሓጥእ ክደልን ከድሕንን ከም ዝመጸ፣ ንኣቦ ከግህዶ ከም ዝመጸ፣ ንዓለም ከድሕን ከም ዝመጸ፣ ፍቓድ ኣቦ ክገብር ከም ዝመጸ፣ ህይወት ምስ ትርፉ ክህብ ከም ዝመጸ፣ ኣብ ጸልማት ንዘለዉ ብርሃን ክኸውን ከም ዝመጸ፣ ግብሪ ዲያብሎስ ከፍርስ ከም ዝመጸ፣ ከምኡ ኸኣ ንሓቂ ክገልጽ ከም ዝመጸ፣ ካልእ እውን ዝመጸ ዝመጸ እንዳበልና ክንረክብ ንኽእል ኢና። ኣምላኽ ይባረኩም። ሎም መዓልቲ ብኻልኣይ ምጽኣቱ ዝኸውን ኢና ክንርኢ። ብሩኽ ተስፋ። ኣሜን። ናይ ጎይታና የሱስ ክርስቶስ እንታይ? ብሩኽ ተስፋ። ኣሜን። ብትንሳኤኡ ዝተዳለወልና ብሩኽ ተስፋ ይብሎ። ስለዚ ማራናታ፣ የሱስ ክምለስ እዩ። ኣሜን። ክንደይ ኢኹም ሕጉሳት? ተስፋ ኣሎና። ሃሌሉያ። ተስፋ ኣሎ። ስም ኣምላኽ እተባረኸ ይኹን። እምበኣር ሎም መዓልቲ ብቐጥታ ናይ እግዚኣብሔር ኣምላኽ ህልውና ኣብዚ ቦታ ስለ ዘሎ ብቐጥታ ክቐጽል እየ። ሎም መዓልቲ እንታይ እዩ ክኸውን? ኣብ ቅድሜና እንታይ ኢና ንጽበ ዘለና? ጎይታና የሱስ ክርስቶስ ኣብ ማቴዎስ 24 ክምህር ከሎ ከምዚ ኢሉ ኣሎ፣ ኣብ መጥሓን ክልተ ክጥሕና፣ እታ ሓንቲ ክትውሰድ፣ እታ ሓንቲ ክትሕደግ እያ ኢሉ ኣሎ። ኣብ ማሕረስ ክልተ ክሓርሱ፣ እቲ ሓደ ክውሰድ፣ እቲ ሓደ ግና ክሕደግ እዩ ዝብል ቃል ኣተንቢሁ ከይዱ ኣሎ። ኣብ ቀዳማይ ተሰሎንቄ ራብዓይ ምዕራፍ ክንርኢ ከለና ኸኣ ትንሳኤ ጻድቃን ከም ዝኸውን ኣብኡ እውን ተዛሪቡ ኣሎ። ስለዚ ቅድሚ ካልኣይ ምጽኣት ጎይታና የሱስ ክርስቶስ ዝኸውን ሓደ ነገር ክንዛረብ ኢና። ካልኣይ ምጽኣት ጎይታና የሱስ ክርስቶስ ክንብል ከለና ልቢ ንበል፣ የሱስ ክርስቶስ ናብዚ መሬት እዚ ምስ መጸ እዩ። ብቐዳማይ ምጽኣቱ ክመጽእ እዩ ተባሂሉ ኣብ ቤተልሔም ናይ ይሁዳ ምስ ተወለደ፣ ንሱ እዩ እቲ ቀዳማይ ምጽኣት። ካልኣይ ምጽኣት ዝበሃል ከኣኒ ኣእጋሩ ኣብ ደብረ ዘይቲ ምስ ረገጸ፣ ንሱ እዩ ካልኣይ ምጽኣት። ግና ቅድሚ ካልኣይ ምጽኣት ሓደ ነገር ዝዓዮ ነገር ኣለዎ ጎይታና የሱስ። ከምቲ ኣብ ባህሊ እስራኤል መርዓዊ ንመርዓቱ ኣምሊቑ ዝወስዳ፣ ልክዕ ነታ ኣካሉ፣ ነታ ማሕበሩ ዝኾነት ክርስቶስ፣ ነታ ማሕበሩን ኣካሉን ዝኾነት መርዓቱ ዝኾነት ማሕበር ግን ኣምሊቑ ክወስዳ እዩ። ምልዓል ዝበሃል ወይ ከኣ ምቑላብ ዝበሃል ወይ ከኣ ካብዚ ዓለም እዚ ምንጣቕ ምውሳድ ዝበሃል ኣቐዲሙ ክኸውን እዩ። ስም ኣምላኽ እተባረኸ ይኹን። ቅድሚ ጎይታና የሱስ ክርስቶስ ኣብዚ ምድሪ እዚ መንግስቲ ምትካሉ ንማሕበሩ ኢሉ ክመጽእ እዩ። ክልተ ተስፋ ክፍጽም እዩ። እቲ ቀዳማይ ተስፋ ተስፋ ማሕበሩ መጀመርያ ክፍጽም እዩ። ዮሃንስ 14 ክንርኢ ከለና እንታይ እዩ ዝብለና? "ተመሊሰ ክወስደኩም እየ፣ ናብቲ ኣነ ዘለኽዎ ኸዓ ክወስደኩም እየ" ኢልና ኣሎ። ስለዚ ናብቲ ንሱ ዘለዎ ምእንቲ ክወስደና ጎይታና ኢየሱስ ክርስቶስ መጺኡ ክወስደና እዩ። ስም ኣምላኽ እተባረኸ ይኹን። እስኪ ቀዳማይ ተሰሎንቄ 4ይ ምዕራፍ ከነንብብ ኢና። ነዚ ቀዳማይ እንታይ እዩ ክኸውን ሕጂ? 4:13። ግናኸ ኣሕዋተየ ኢሉ፣ ከምቶም ተስፋ ዘይብሎም ካልኦት ምእንቲ ኸይትሓዝኑ፣ ብዛዕባቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። ማለት የሱስ ከም ዝሞተን ከም ዝተስአን ኣሚንና እንተኾይንና፣ ኣሜን፣ ኣሚንና ኢና ሓቀይ? ከምኡ እውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። እታ ናይ መወዳእታ ንበላ፣ እቶም ብየሱስ ዝደቀሱ ምስኡ ከምጽኦም እዩ። በዚኣ እያ ትጅምር። ካልኣይ ምጽኣት ናይ ጎይታና የሱስ ክርስቶስ ሕጂ ቀጺሉ ዝገብሮ ስራሕ እንተ ደኣ ሃልዩ፣ ካባና ዝተፈለዩ ብጎይታ ዝደቀሱ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ዘለዉ ኣመንቲ ብምሉኦም ደቂሶም ዘለዉ ይብሎም ኣሎ። ካብዚ ዓለም እዚ ግዒዞም እዮም። ንሕና ሞይቶም ኢና ንብል። ሞት ማለት ምቁራጽ ማለት እዩ፣ ንምንባር ምቁራጽ ማለት እዩ። ስለዚ ናብዚ ምድሪ እዚ ኣቋሪጾም ግና ብጎይታ እንታይ ኮይኖም ኣለዉ ብለና ኣሎ? ደቂሶም ዘለዉ ንዓታቶም ምስኡ ከምጽኦም እዩ። ኣሜን። እታ ምስኡ ከምጽኦም እዩ እስኪ ንበል ሓንሳብ። ኣሜን። ምስኡ ከምጽኦም እዩ። እዚ ጽሑፍ እዚ ምስኡ ዘምጽኦም ንምንታይ እዩ? ምስኡ እዮም ተኣኪቦም ዘለዉ። ኣብ ገነት ምስኡ ኣለዉ። ጎይታና የሱስ ክርስቶስ ኣብ ሉቃስ 23:43 እንተ ደኣ ርኢና፣ እቲ ብጸጋሙ ዝነበረ ኸላግጽ ከሎ፣ እቲ ብየማኑ ግና እንታይ ኢሉ? "ጎይታ፣ ብመንግስትኻ ምስ ትመጽእ ዘክረኒ" ኢልዎ። ነቲ ብጸጋም ዝተሰቐለ ከምዚ በሎ፣ "ንሕና ዝግብኣና እዩ" ኢሉ። ርኢኹም፣ እንሳሕ እዩ ዘሎ። ኣብታ መስቀል፣ ኣብታ ናይ መወዳእታ ሰዓት፣ "ንሕና ዝግብኣና ኢና ዝረኸብና፣ እሱ ግና ጻድቕ እዩ" ኢሉ። ብድሕሪኡ ዝተዛረቦ፣ "ብመንግስትኻ ምስ ትመጽእ ዘክረኒ።" ኣሜን። ጎይታ ኸዓ ከምዚ በሎ፣ የሱስ ድማ፣ "ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ።" ኣሜን። ስለዚ እቶም ብጎይታ ዝኣመኑ ናበይ ይኸዱ ማለት እዮም? ናብ ገነት፣ ናብ ጎይታ እዮም ዝኸዱ። ምስኡ ዘምጽኦም ናብኡ ስለ ዝኸዱ እዩ። እስጢፋኖስ ኣብ ሻብዓይ ግብረ ሃዋርያት እንድሕር ደኣ ርኢኹሞ፣ ቃል ሓቂ ምስ መስከረ፣ ነቲ እግዚኣብሔር ኣብ ልቡ ዝነበረ ምስ ነገረ፣ ብዳርባ እምኒ ክቐትልዎ ከም ተላዕሉ ኩላትኩም ትፈልጡ። ኣብታ ናይ መወዳእታ ሰዓት ከምዚኣ ርእዩ፣ ሰማይ ተኸፊቱ፣ ወዲ ኣምላኽ ከኣ ኣብ የማን ኣምላኽ ደው ኢሉ እሪኦ ኣለኹ ኢሉ። ሓቀይ? ብድሕሪኡ ዘለዎ ዕድል ናይ ምሟት ስለ ዝኾነ ኣቐዲሙ ኣርእይዎ። የሱስ ኣብ ቅዱሳት ጽሑፋት ኩሉ ክንርኢ ከለና ኣብ የማን ኣምላኽ ተቐሚጡ እዩ ዝብል። ሓቀይ? ኣብዛ ቦታ እዚኣ ግና ኣብ የማን ኣምላኽ ደው ኢሉ። ኣታ ጀግና፣ እንኳዕ ደሓን መጻኻ ክብሎ፣ ክቕበሎ፣ ክቕበሎ። ናይ ቅዱሳን ሰባት ካብዚ ዓለም እዚ ክግዕዙ ከለዉ ጎይታ እዩ ዝቕበሎ። ኣብ የማን ኣምላኽ ደው ኢሉ፣ "ወዳእኻያ እታ መገዲ፣ ንዓ በል" እዩ ዝብሎ ዘሎ። ተሲኡ። "ሎሚ ኣብ ገነት ምሳይ ኣለኻ" ኢልዎ። እስጢፋኖስ ክኸይድ ከሎ ኸዓ የሱስ ደው ኢሉ እዩ። ነቶም ብየሱስ ዝደቀሱ ምስኡ ከምጽኦም እዩ። ምስኡ እዮም ዘለዉ። ኣብ ገነት እዮም ዘለዉ። ክመጽእ ከሎ ንዕኦም ሒዝዎም እንታይ ክገብር እዩ? ክመጽእ እዩ። ንዕኦም ከም ዘይንቕድሞም ብቓል ጎይታ እነግረኩም ኣለኹ ኢሉ። እቲ ቀዳማይ ስራሕ ሕጂ ዝገብሮ ጎይታ የሱስ ክርስቶስ ቅድሚ ካልኣይ ምጽኣቱ ንማሕበሩ ነቶም ዝደቀሱ ቅድም ናብ ኣየር ምስኡ ከምጽኦም እዩ። ስም ኣምላኽ እተባረኸ ይኹን። እንሆ ሰማይ ተኸፊቱ፣ ወዲ ሰብ ኣብ የማን ኣምላኽ ደው ኢሉ ሪኦ ኣለኹ ምስ በለ፣ ብድሕሪኣ ግዜ ኣይወሰዱን፣ ቀቲሎሞ እዮም። ግና ጎይታ ከም ዝቕበሎ ግን ኣረጋጊጹ። ኣሜን። እቲ ካልኣይ ግና እቶም ብህይወት ዘሎና፣ እስኪ ንበል፣ መን? ብህይወት ዘለና። እቶም ናብ ጎይታ ዝኸዱ ምስኡ ስለ ዝጸንሑ ምስኡ ከምጽኦም እዩ ናብ ኣየር። ናብ መሬት ኣይመጽን እዩ ጎይታ ቅድም፣ ናብ ኣየር እዩ ክመጽእ። እቶም ብህይወት ዘሎና ኸዓ ወይ ኣብቲ ግዜ እቲ ዝጸንሑ ብህይወት ከም ዘለናዮ ኸዓ ቀጺልና ኸነንብባ ኢና። ካብቲ 15 ንርኣያ። ቀዳማይ ተሰሎንቄ 4ይ ምዕራፍ 15 ኢና ዘለና። ንሕና ክሳዕ ምጽኣት ጎይታ ብህይወት ንጸንሕ ከኣ ነቶም ዝደቀሱ ከቶ ከም ዘይንቕድሞም እዚ ብቓል ጎይታ ንብለኩም ኣለና። ጎይታ ባዕሉ ብናይ ትእዛዝ ጭድርታን ብድምፂ ሊቀ መላእኽትን ብመልኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝደቀሱ ዝሞቱ ቅድም ክትንስኡ እዮም። ብድሕሪ እዚ ንሕና ብህይወት ጸኒሕና ዘሎና፣ ኣሜን፣ ንምቕባል ጎይታ ናበይ? ናብ ኣየር። ኣየር ካልኣይ ምጽኣት ኣይኮነን። ሕጂ እዚ ካልኣይ ምጽኣት ኣይኮነን። ኣብ ኣየር ዝፍጸም ተስፋ ማሕበሩ እዩ። ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ከምኡውን ምስ ጎይታ ንሓዋሩ ክንነብር ኢና። ኣሜን። ንኽንደይ ክንነብር ኢና? ንሓዋሩ ምስ ጎይታ ክንነብር ኢና። ስለዚ ምልዓል ማለት ትንሳኤ እዩ። ብኻልእ ኣዘራርባ ተንሲእና ናብ ጎይታ ክንእከብ ኢና። ኣሜን፣ ኣሜን። ብደበና ክንለዓል ኢና። ሮሜ 8:11 ብዛዕባ እቲ ኣባና ሓዲሩ ዘሎ መንፈስ ቅዱስ ይዛረብ። መንፈስ ቅዱስ ኣብ ህይወትና ኣዝዩ ኣገዳሲ፣ ካብ መጀመርታ ክሳዕ መወዳእታ እዩ። ኣባኹም ይነብር፣ ኣባኻትኩም ከዓ ይሓድር እሞ ትፈልጥዎ ኢኹም ኢልና ኣሎ። መጀመርያ ስርሑ ኣብ ህይወት ኣማኒ ወይ ኣብ ቤተ ክርስቲያን መንፈስ ቅዱስ ክንሪኦ ከለና፣ ብፍላይ ኣብ ህይወት ኣማኒ እቲ ቃል ሓቂ ክንገሮ ከሎ ልብና ዝረትዖ ንሱ እዩ። ኣሜን፣ ኣሜን። መቸም ስራሕ ስላሴ እንድዩ ኣብ ኩሉ ክንሪኦ ከለና፣ ኣቦ ይስሕበካ፣ የሱስ ይቕበለካ፣ መንፈስ ቅዱስ ከዓ ይሓትመካ ማለት እዩ። ይሓትም። ስለዚ እታ ልብና ትርትዓላ ሰዓት ካብኡ እያ። መንፈስ ቅዱስ ካብታ ልብና ዝረትዓላ ሰዓት ክሳዕ ገጽ ጎይታና የሱስ ክርስቶስ እንርኢ ምሳና እዩ። ኣብታ መወዳእታ ሰዓት ጎይታና የሱስ ክርስቶስ ኣብ ደመና ምስ መጸ ኸዓ እንታይ ከም ዝገብር ሮሜ 8:11 ንረኣዮ። ኣሜን። እቲ ንየሱስ ካብ ምዉታት ዘተንስኦ መንፈስ፣ ንየሱስ ካብ ምዉታት መን ኣተሲእዎ? መንፈስ ቅዱስ ኣምላኽ ባዕሉ ኸዓ፣ ሕራይ ዶ? ባዕሉ ንርእሱ ሂብዋ፣ ባዕሉ ኸዓ ኣተሲእዋ። መንፈስ ኣተስኦ፣ ኣምላኽ ኣተስኦ፣ ባዕለይ ከዓ ከተስኣ ኢሉ ኣሎ። ኣሜን፣ ኣሜን። ባዕሉ ኸዓ ተሲኡ እዩ። ስለዚ ህያው እዩ ጎይታ የሱስ ክርስቶስ። ሃሌሉያ። ምእንቲ እዚ እንታይ ይብል? እቲ ንየሱስ ካብ ምዉታት ዘተንስኦ መንፈስ ኣባኻትኩም ሓዲሩ እንተ ደኣ ሃልዩ ግና፣ እቲ ንየሱስ ክርስቶስ ካብ ምዉታት ዘተንስአ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈሱ ገይሩ ህያው ክገብሮ እዩ። ኣባና ሓዲሩ ዘሎስ ጎይታ ክመጽእ ከሎስ ነዚ መዋቲ ስጋና እንታይ ክገብሮ? ህያው ክገብሮ። ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ ጽሕፈልኩም ኣለኹ ኢሉ። ጎይታ ክንሪኦ ከለና ግና እቲ ኣባና ሓዲሩ ዘሎ መንፈስ ረቲዑ ንልብና ለዊጡ ንጎይታ ክንቅበሎ ዝገበረ ኣባና ዝሓደረ ኣብቲ ናይ መወዳእታ ስርሑ ዝገብሮ እንተ ደኣ ሃልዩ ነዚ መዋቲ ስጋና ነቲ ክቡር ስግኡ ምእንቲ ክመስል ክልውጦ እዩ። ኣሜን። እዚ ብመንፈስ ቅዱስ እዩ ዝኸውን። የሱስ ብመንፈስ ቅዱስ ከም ተስአ ኣብዚ ተዛሪቡ ኣሎ። ኣምላኽ ከም ዘተስኦ ኣብ ግብሪ ሃዋርያት ተጻሒፉ ኣሎ። ባዕሉ ከም ዝተስአ ኸዓ ንህይወተይ ሓድሽ ኪዳን ታቦትና እዩ። ታቦት ክተሓዝ ከሎ ምስ ሓይሉ እዩ ተታሒዙ ኣብ ደቂ እስራኤል። ሓቀይ? ምስ ሓይሉ እስኪ በሉ ሓንሳብ። ምስ ሓይሉ ከሎ እዩ ተታሒዙ። ስለምንታይ ተታሒዙ ምስ ሓይሉ? ብምኽንያት ሓጢኣት ደቂ ኤሊ። የሱስ ክርስቶስ ክተሓዝ ከሎ ኸዓ ምስ ሓይሉ እዩ ተታሒዙ በሉ። በልዎ እዚ ቃል እዚ። ምስ ምንታይ ተታሒዙ? ስለምንታይ ግን ተታሒዙ? ብምኽንያት ሓጢኣት ደቂ ሰባት። ከመይ ጌርና ንፈልጥ ብሓይሉ ከም ተታሕዘ? ንመን ትደልዩ ኣለኹም ኢልዎም። ንየሱስ ናዝራዊ ኣነ እየ ምስ በለ ኩሎም ወዲቖም። እዛ ኣነ እየ ትብል እታ እግዚኣብሔር ኣቦ ኣነ እየ ኢሉ ዝጥቀመላ ቃል ክልቲአን ሓደ እየን። ኣነ እየ ምስ በለ ወዲቖም። ተሲኦም። "ንመን ትደልዩ ኣለኹም?" ኢሎም ካልኣይ ግዜ ኸዓ። "ንየሱስ ናዝራዊ።" "ኣነ እየ" ምስ በሎም ከዓ ወዲቖም። ምስ ሓይሉ ከም ዘሎ ኣረጋጊጹ፣ ብምኽንያት ሓጢኣት ደቂ ሰብ ይተሓዝ ከም ዘሎ ሽዑ ታቦት ብምኽንያት ሓጢኣት ደቂ ሰብ እዩ ተታሒዙ። ተታሒዙ ናብ ከተማታት ምንታይ ከይዱ? ፍልስጤም፣ ሓቀይ? ከተማታት ፍልስጤም ክሕዝዎ ኣይከኣሉን። ምኽንያቱ ምስ ምንታይ እዩ ከይዱ? ምስ ሓይሊ እዩ ከይዱ። ዕቕሮን፣ ኣሽዶድ፣ ኣሽቃሎን፣ ያሪኮ፣ ጋዛ ክሕዝዎ ኣይከኣሉን። ብሕበጥ ይወዲእዎም። ምስ ሓይሊ እዩ ተታሒዙ። ብምኽንያት ሓጢኣት ደቂ ሰባት እዩ ተታሒዙ። ጎይታ የሱስ ክርስቶስ ከዓ ብምኽንያት ደቂ ሰባት እዩ ተታሒዙ። ሞት ክሕዞ ይከኣለ፣ ሲኦል ክሕዞ ይተኻለ፣ ብሓይሉ ተንሲኡ። ክብሪ ይምጻሉ። ሃሌሉያ። ናይ ሓድሽ ኪዳንና ታቦት የሱስ ክርስቶስ እዩ። ሃሌሉያ። ታቦት ተዋጊኡ ዝመለሶ የለን። ባዕሉ እዩ መጺኡ። ክተሓዝ ስለ ዘይከኣለ እዩ መጺኡ። ሒዞም ከጽንዕዎ ስለ ዘይከኣሉ ከተማታት እዩ። ፍልስጤም እዩ መጺኡ። ብኽብሪ ኸዓ ተመሊሱ። ስዒሩ ተመሊሱ። ጎይታ የሱስ ክርስቶስ ከዓ ክሕዞ ዝኸኣለ ሞት የለ፣ ኣጽኒዑ ክሕዞ ዝኸኣለ መቃብር የለ። ብኽብሪ ተሲኡ። እሱ ጥራሕ ኣይኮነን። እቲ ናይ ምእማንና ሃዋርያን ሊቀ ካህንን ዝኾነ የሱስ ሰማያት ክሓልፍ ከሎ ሰማያት ጥቕጥቕ ዝበሉ ኣጋንንቲ፣ ስልጣናት፣ ሕልቅነታት ዝስመ ዘበለ ሽመታት ኣለዎ። ኣሕልፍዎ እናተባህለ ሓሊፉ። ሰዓሪኡ ኣሕልፍዎ እናተባህለ ሰማይ ቀዲዱ እዩ ወፂኡ። ስሙ ተባረኸ ይኹን። ሃሌሉያ። ቀዲድዎ እዩ ወፂኡ። ሰማያት እውን እንተኾነ፣ ኣየራት እውን እንተኾነ ቀዲዱ እዩ ወፂኡ። ስለዚ ባዕሉ ከዓ ተሲኡ። መንፈስ ኣተሲእዎ፣ ኣምላኽ ኣተሲእዎ፣ ባዕሉ ፈትዩ ዝሃባ ርእሱ ከዓ ባዕሉ ኣተሲእዎ። ሃሌሉያ። ናይ ሓድሽ ኪዳን ታቦትና ኢየሱስ ምእንታና ዝተተሓዘ ምእንቲ ሓጢኣትና ግና ሲኦል ምስ ከደ፣ መቃብር ምስ ከደ፣ ሞት ምስ ሓዞ ከጽንዖ ኣይከኣለን። ለቂቖሞ እዮም። ኣሜን። ክብሪ እስክምጽእሉ ብእልታ ኣብ ጣቓይት ክንደይ ደስ ይብል። ሃሌሉያ። እዚ ምስ በለ ነቲ ኣባኻትኩም ሓዲሩ መንፈሱ ገይሩ ህያው ክገብሮ እዩ ንስጋኹም ምስ በለ ኣብታ ቁጽሪ 9 ኣዝያ ኣገዳሲ ጽሕፈት ኣላ። ከምዚ ኸዓ ትብል፣ እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ይኮነን። ክደግማ እየ። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ይኮነን። ወዲ ኣምላኽ ክመጽእ ከሎ ኣብ ኣየር ናይ ክርስቶስ ስለ ዘይኮነ ክሕደግ እዩ። እዚ ኣይክለዓልን እዩ እዩ ዝብል ዘሎ። እቶም መንፈስ ክርስቶስ ዘለዎም ግና ንሶም እንታይ ክኾኑ እዮም? ክለዓሉ እዮም። ሃሌሉያ። ትማሊ ኣብ ይሁዳ እንታይ ኢና ኣንቢብና? ናብቶም ጽውዓት ብእግዚኣብሔር ፍቁራት ንየሱስ ክርስቶስ ሕልዋት። ኣሜን። እቶም ዝደሓና እንታይ ኢልና ትማሊ? ንየሱስ ክርስቶስ እንታይ? ሕልዋት። ክመጽእ ከሎ ተሓሊና ንጸንሕ። ኣሜን። ንሕና በሉ እስኪ ሓንሳብ፣ ጽውዓት ብእግዚኣብሔር ፍቁራት ንየሱስ ክርስቶስ ሕልዋት። መንፈስ ቅዱስ ኣብ ህይወትና ስለ ዘሎ ወዲ ኣምላኽ ኣብ ኣየር ክመጽእ ከሎ እቲ ናይ መንፈስ ቅዱስ ዘለዎ ንሱ ናይ መን እዩ? ናይ ክርስቶስ ስለ ዝኾነ ክለዓል እዩ ማለት እዩ። ስም ኣምላኽ እተባረኸ ይኹን። ጴጥሮስ እውን ከምኡ ኢለና ዘሎ፣ ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ ምድሓን ተሓሊኹም ኣለኹም። የሱስ ክርስቶስ ኣብ ሓደ ምድሓን ሓሊና ኣሎ። ሕልዋት ኢና ዘለና። ድሑናት ስለ ዝኾንና እቲ መንፈስ ናቱ ኣባና ስለ ዘሎ ንሕና ናይ ክርስቶስ ኢና። ክርስቶስ ነቶም ዝደቀሱ ሒዝዎም ክመጽእ ከሎ ናብ ኣየር ናይ የሱስ መንፈስ ስለ ዘለና ናቱ ስለ ዝኾንና ሕልዋት ስለ ንጸንሕ ክንለዓል ኢና ብደበና ሰማይ። ስም ኣምላኽ እተባረኸ ይኹን። ክንደይ ደስ ይብል። ሃሌሉያ። እስኪ ቀጺልና ገለ ጽሑፋት ከነንብብ ኢና። ሰብ መንፈስ ነብሲ ስጋ እንድዩ። ሕጂ እቲ መንፈስና በቲ ጎይታ ንቕበለሉ ግዜ ድሒኑ እዩ እቲ ውሽጣዊ ሰብና። ነብስና ግና ኣብ ጸጽባሕ ምድሓን ትደሊ። ያዕቆብ ከነንብብ ከለና እንታይ እዩ ዝብለና? እቲ ንነብስኹም ከድሕና ዝከኣሎ ትኹል ቃል ብገርህነት ኣንብብዎ ወይ ተቐበልዎ እዩ ዝብለና። ተቐበልዎ ብገርህነት ንነብስኹም ከድሕና ዝከኣሎ። ምስዚ ደጋዊ ነገር ስምዒትና፣ ሓሳባትና፣ ድሌታትና ስለ ዘሎ ኩሉ ግዜ ቃል እግዚኣብሔር እናተመገብና፣ ቃል እግዚኣብሔር እናተመገብና ኢና ንጸሪ። ስም ኣምላኽ ይባረኽ። መጽሓፍ ቅዱስ ክነግረና ከሎ ብዛዕባ ቃሉ ብቓል ሓቂ ካብ ዘይጠፍእ ዘርኢ ብህያው ዘርኢ ተወሊድኩም ምስ በለና ኣብቲ ቀዳማይ ንነብስኹም ኣጽርዩ ኢልና። በየን? በቲ ዝተወለድናዮ ብኡ ንጸሪ። ኣብ ካልኣይ ምዕራፍ ከምቶም ሕጂ እተወልዱ ነቲ ሕዋስ ዘይብሉ መንፈሳዊ ጸባ ብሃግዎ ይብለና። ብምንታይ? ብቓል ኣምላኽ። በቲ ዝተወለድናዮ ኢና ንዓቢ። ኣሜን። በቲ ዝተወለድናዮ ኸኣ ኢና ንጸሪ። ብገርህነት ነቲ ትኹል ቃል ተቐበልዎ ኢልና። ንሱ እንታይ ስለ ዝገብር? ንነብስኹም ኣብ ጸጽባሕ ዘድሕና። ስጋና ክሳዕ መወዳእታ ኣይድሕንን እዩ። ኣብዚ ክሳዕ ዘለና ዘይደሓነ ስጋ ኣለና። ኩላትና መጽሓፍ ቅዱስ ከነውፅእ ኢና። ኣብ ሮሜ 8:23 ነውፅእ ክንምስክሮ ነዚ ቃል እዚ። ዘይደሓነ ስጋ ኣለና። ንሱ ጥራይ ኣይኮነን ይብል። ንሕና ብኹርነት መንፈስ ዘለና። እስኪ ንበላ እዛ ቃል እዚኣ በልዋ መሊስኩም። ንሕና ብኹርነት መንፈስ ዘለና። መሰል ውልድነትና ማለት እንታይ? ምድሓን ስጋና። እንታይ? ምድሓን ስጋና። የሱስ ክመጽእ ከሎ ኣብ ኣየር ክንሪኦ ከለና እቲ ናይ መወዳእታ ስራሕ ክውዳእ እዩ። ንሱ እንታይ ክኸውን እዩ? ምድሓን ስጋና። እናተጸበና ብውሽጥና ነስቆርቁር ኣለና ይብል እቲ ጽሑፍ። ስለዚ ሰብ ጎይታና የሱስ ክርስቶስ ክመጽእ ከሎ ነቶም ዝደቀሱ ሒዝዎም እዩ ዝመጽእ። እቶም ብህይወት ዝጸንሑ ግና ዘይተለወጠ ስጋ፣ መንግስተ ሰማይ ክወርስ ዘይክእል ስጋን ደምን ስለ ዘለዎም ምድሓን ስጋኦም እዮም ዝጽበዩ ዘለዉ ማለት እዩ። ምድሓን ስጋና ንጽበ ኣለና። እስኪ ፊልጵ 3:20 ረኣይዋ። ገና የሱስ መድሓኒ እዩ እስኪ በሉ። ሕጂ እውን እንታይ እዩ ደሎ? መድሓኒ እዩ። መድሓኒ እዩ። ፊልጵ 3:20 እንታይ ይብል? ንሕና ሃገርና ምንታይ እያ? ካብኣ ኸ እንታይ ንጽበ ኣለና? በልዋ ንሳ መድሓኒ። ዘይደሓነ ስጋ፣ መንግስቲ ኣምላኽ ክወርስ ዘይክእል ስጋ ስለ ዘለና ገና እንታይ ንጽበ ኣለና? መድሓኒ። ካብኣ መድሓኒ ንጽበ ኣሎና። ቀጺሉ ሽዑ እንታይ ይብል? ንሱ ጎይታና የሱስ ክርስቶስ ንጽበ ኣለና። ንሕና ግና እወ፣ ንሱ በቲ ንኹሉ ክመልከሉ ዝከኣሎ ሓይሊ፣ ቀጽልዋ፣ ነቲ ክቡር ስግኡ ምእንቲ ክመስል፣ ነዚ ናይ ውርደት ስጋና እንታይ ክገብሮ እዩ? ክልውጦ እዩ። ሕጂ ነቶም ሒዝዎም መጺ ዘሎ ደቂሶም ዝጸንሑ ብነፍሲ እዮም ዝጸንሑ። ብነፍሲ ስጋ ብሎምን ብነፍሲ ይጸንሑ። ደም ሓውኻ ጠርዕ ኣሎ ዶ ሰሚዕና? እዚ ማለት ነፍሲ ሓውኻ ትጠርዕ ኣላ ኢልዎ። ሰብ ብስጋ እዩ ምንባር ዘቋርጽ ክመውት ከሎ፣ ነፍሱ ግና ነፊራ እያ ትኸይድ። ይቕጽል እዩ ማለት እዩ። ሕራይ ደቂሶም እዮም ዘለዉ ክብለና ከሎ ሰብ ኣይመውትን እዩ። በቃ መውት ፍጥረት ኣይኮነን። እቲ ብስጋ ዝነብሮ እዩ ዝውድእ ዘሎ ኣብዚ ምድሪ እዚ። ብዝተረፈ ግን ይኸይድ። ኣብቲ ዓቢ ጸበባ፣ ኣብቲ ዓቢ መከራ ዝቕተሉ ነፍሳት፣ ዝቕተሉ ሰባት ኣሕዋት ኣለዉ ምሽ? ናብ ጎይታ ከይዶም እንታይ ይብሉ? ነፍሳት ከኣ ኣብ ቅድሚ ጎይታ መዓስ ደኣ ኢኻ ሕነ ዞም ቅቱላት እትፈዲ? ብስጋ የለውን ሓቀይ? እንታይ እዮም ይተኣኪቡ ብላዕሊ እንታይ ነነፊሮም ከይዶም። ነፊርና ንኸይድ ምሽ ተጻሒፉ ኣሎ። መዝሙር 90 ደሪኹማ እንታይ ንገብር? ነፊርና ንኸይድ እያ ትብል። እቲ ነፊሩ ዝኸደ ብነፍሶም ይግለጹ ማለት እዮም ኣብ ቅድሚ ኣምላኽ። መዓስ ደኣ ኢኻ ይብል እቲ ነፍሲ ትዛረብ። መዓስ ደኣ ኢኻ ሕነ ቅቱላት እትፈዲ? ስለዚ ጎይታ ክመጽእ ከሎ ነቲ ነፍሲ ጥራሕ ዝጸንሐ መንፈስ ዝጸንሐ እንታይ ይገብሮ ማለት እዩ? ሰማያዊ ስጋ ወይ መንፈሳዊ ስጋ። ቀዳማይ ቆሮንጦስ 15፣ እንሆ ምስጢር እነግረኩም ኣለኹ፣ ኩላህና ክንልወጥ እምበር ኩላህና ኣይክንድቅስን ኢና። እንሆ ምስጢር እነግረኩም ኣለኹ ምስ በለ መንፈሳዊ ስጋ ኣሎ። ስለዚ ንዕኦም መንፈሳዊ ስጋ ኣልቢሱ ከምጽኦም እዩ። ነዞም ኣብዚ ዝጸናሕና ኸኣ ነዚ ናይ ውርደት ስጋና እንታይ ክገብሮ እዩ? ክልውጦ እዩ። ነቲ ክቡር ስግኡ ከምስሎ እዩ። እዚ ሕጂ የሱስ ክርስቶስ ሒዝዎ ዘሎ ናይ ትንሳኤ ስጋ ንዕኡ ዝመስል ክቡር ስጋ ገይሩ እንታይ ክገብሮ እዩ? ክልውጦ እዩ። እዚ ኸኣ መሰል ውልድነተይ እስኪ በሉ፣ በሉ ወጀኹም። መሰል ውልድነተይ። ካብቲ መሰል ውልድነትና ሓደ እንታይ እዩ? ንየሱስ ክርስቶስ ስጋ፣ ሕጂ ናይ ትንሳኤ ለቢስዎ ዘሎ ስጋ፣ ከምኡ ዓይነት ስጋ ክንለብስ መሰል ውልድነትና እዩ። ኣሜን። መሰል ውልድነትና እዩ። ቀዳማይ ዮሃንስ 3:2 ረኣይዋ። ቀዳማይ ዮሃንስ 3:5። ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና፣ እንታይ ከም እንኸውን ከኣ ገና ኣይተገለጸን። ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና። ኣሜን። እዚኣ ተሐጉሰካ መዓት እያ። ከምታ ዘለዋ እስኪ በሉ። እዋ፣ ቀደምሲ ሓውኹም ብንእስነትኩም ቆልዓ ከለኹም ተሰደ ብስእሉ ክትጸናንዑ ምስ ጸናሕኩምሲ፣ ስእሉ እንዳረኣኻ ትጸናናዕ ሰብ ቀደም፣ እ? እሱ ባዕሉ ምስ መጻካ ኸ? ክንደይ ደስ ዝብል፣ ከም ዘለዎ፣ ከም ዘለዋ፣ ከምታ ዘለዋ። ነዚ እኳ እዩ ጴጥሮስ፣ ነቲ ኸይረኣኹም እትኣምንዎ ዘለኹም፣ ነቲ ኸይረኣኹም ተፍቅርዎ ዘለኹም፣ መደምደምታ እምነትኩም ዝኾነ ምስ ተገለጸ፣ ክንደይ ብዘይ ንገር ክቡር ሓጎስ ክትሕጎሱ ኢኹም። ሃሌሉያ! ኣሜን፣ ኣሜን፣ ኣሜን። ከይረኣና ንኣምን፣ ከይረኣና ነፍቅሮ ኣለና። መደምደምታ እምነትና መጨረሻ ኣለዎ፣ እዚ ንኣምኖ ዘለና እምነት። መደምደምታ እምነትኩም ምስ ተገለጸ ግና ብዘይንገር ክቡር ሓጎስ ክትሕጎሱ ኢኹም። እንታይ ይመስል ሓጎስ ጴጥሮስ ክገልጾ ኣይፈተነን፣ ምኽንያቱ እቲ ዳሕራይ ዓለም ዝኸውን እዩ። ብዘይንገር ኢሉ ወዲእዋ። ብዘይንገር ሓጎስ ክንሕጎስ ኢና እስኪ በልዋ። ኣታ ኣሜን፣ ኣሜን። ብዘይንገር ክቡር ሓጎስ። መዓስ እዚ? ከይረኣና ንኣምኖ ኣለና፣ ከይረኣና ነፍቅሮ ኣለና። መደምደምታ እምነትኩም ዝኾነ ክርስቶስ መሊሱ ከምታ ዘለዋ ምስ ተገለጸሲ ብዘይንገር ክቡር ሓጎስ ክትሕጎስ ኢኹም። ኣብ መጽሓፍ ቅዱስ ክልተ ሓጎስ እየን ዝገልጻ። እቲ ሓደ ኣብ ቀውዒ ዘሎ ሓጎስ እዩ፣ እቲ ሓደ ኸኣ ኣብ ምርኮ ንጸላእትኻ ምስ ወሰድካ ዘሎ ሓጎስ እዩ። ጎይታና የሱስ ክርስቶስ ክንሪኦ ከለና ግን ልዕሊ እዚ ዝኸደን ዝተዓዛዘረን ሓጎስ እዩ። ነዚ ኸኣ ብዘይንገር ክቡር ሓጎስ ክትሕጎሱ ኢኹም። ከምታ ዘለዋ ክንሪኦ ኢና። ሽዓ ኢና ኸኣ ንልወጥ። እናረኣናዮ ንልወጥ። ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ምስ ረኣናዮ ቀጺሉ ዘሎ ረኣዩ። ንዕኡ ከም እንመስል ከኣ ንፈልጥ ኣለና። ኣቤት እዚ ፍልጠት እዚ ንኣእምሮና ይግዝኣዮ። የሱስ ክንሪኦ ከለና፣ እቲ መደምደምታ እምነትና ዝኾነ ክርስቶስ ክግለጽ ከሎ ክንሪኦ ከለና ንዕኡ ኢና እንመስል። ኣሜን። ነቲ ለቢስዎ ዘሎ ስጋ፣ ድሕሪ ትንሳኤ ሒዝዎ ዘሎ ንዕኡ ክንመስል ኢና። ነዚ እኳ እዩ መጽሓፍ ቅዱስ፣ ደጊም ምስ ክርስቶስ ተንሲእኩም እንተ ደኣ ኾንኩም፣ ነቲ ኣብ ላዕሊ ዘሎ ድለዩ፣ ኣብ ምድሪ ዘሎ ኣይኮነን ዝብለና። ኣብ ላዕሊ ዘሎ ሕሰቡ፣ ኣብ ላዕሊ ዘሎ ድለዩ ይብል እሞ፣ ኣብ ምድሪ ዘሎ ኣይኮነን። ክርስቶስ ህይወትና ምስ ዝግለጽ፣ ሽዑ ንስኻትኩም ድማ ምስኡ ብኽብሪ ክትግለጹ ኢኹም። ኣሜን፣ ኣሜን፣ ኣሜን። ንጽበዮ ዘለና እዚ እዩ፣ ምግላጽ ክብሪ። ትፈልጡ ዲኹም፣ ክብሪ እቲ ዝዓበየ እግዚኣብሔር ንሰብ ዝሃቦ ነገር እዩ። ሰብ ካበይ ወዲቑ ሓጢኣት ምስ ገበረ? ክብሪ ኣምላኽ ስኢኖም እዩ ድብል። ጎይታ የሱስ ክርስቶስ ኣብ 17 ዮሃንስ ዝጸለየ ጸሎት ብቂ ዘይብሉ ጸሎት እየ ዝብሎ፣ በቲ ዘኽበርካኒ ክብሪ ኣኽብሮም፣ በቲ ዘፍቀርካኒ ፍቕሪ እንታይ ግበሮም? ኣፍቅሮም። ንሕና ኣሕዋት የሱስ ኢና። ኣምላኽ ሓደ ወዱ ኮይኑ እዩ መጺኡ የሱስ ክርስቶስ፣ ብትንሳኤ ግና ንዓና ወሊድና ኣሎ። ኣምላኽ ተመስገነ ይኹን። በኹሪ ኸኣ እዩ ንሱ ሕጂ። በኹሪ እዩ። እስኪ ቀዳማይ ቆሮንጦስ 15 ምዕራፍ ከነውፅእ እሞ፣ ኣብ ቅድሜና ዘሎ ክብሪ እዚ እዩ። ምልዋጥ ስጋና። እታ ባህሊ ናይ እስራኤል ደስ እያ ትብል። ካብ ማእከል እቲ መርዓ፣ መርዓቱ ምሊቑ እዩ ዝወስድ መርዓዊ። እዛ ቅድሚ ካልኣይ ምጽኣት ትኸውን ከኣ እሳ እዩ። መርዓቱ ዝኾነት ማሕበሩ ኣምሊቑ ክወስዳ እዩ። ኣብ ኣየር። ከምዚ ይብል፣ ግናኸ ኣሕዋተየ፣ 15:50፣ ግናኸ ኣሕዋተየ፣ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ፣ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ። እነሆ ምስጢር እነግረኩም ኣለኹ። ኩላትና ክንልወጥ እምበር፣ ኩላትና ኣይክንድቅስን ኢና። ብሓንሳእ ብቕጽበት ዓይኒ፣ በቲ ናይ ድሕሪ ኩሉ መለኸት፣ መለኸት ክንፋሕ እሞ፣ እቶም ምዉታት ድማ ብዘይሓልፍ ክትንስኡ እዮም። ንሕና እውን ክንልወጥ ኢና። ብዘይሓልፍ ክትንስኡ እዮም። እቶም ብህይወት ዘለና ከዓ እንታይ ክንከውን ኢና? ክንልወጥ ኢና። ሓይሊ ትንሳኤ እዩ እዚ። ኣብ ትንሳኤ ዘሎ ሓይሊ ክነግረኩም ኣይክእልን እየ። ጳውሎስ ካብቲ ዝለመኖ ነገር ሓደ እንተ ደኣ ነይሩ እንታይ እዩ ነይሩ? ንሓይሊ ትንሳኤ እዩ ክፈልጥ ኢሉ። ሓይሊ ትንሳኤ ማለት እንታይ ማለት እዩ? ብፍላይ እዚ ከይሞትካስ እንታይ ምዃን? ተለዊጥካ ምኻድ እኮ እዩ። እዚ 15 ቆሮንጦስ ከነንብቦ ከለና ቀጺልና እንታይ ይብል? "ዎ ሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ?" እንታይ ማለት ድዩ? እቶም ተልውጥ ልውጥ ኢሎም ዝኸዱ ንላዕሊ ሲ እንታይ ይብሉ ማለት እዮም? "ኣታ ሞት ክሳዕ ክንዲ ዝደድኹም ኢኻ? ከይሞትና መቓብር ሰብ ከየኹዓትና ከየብከና?" ኣታ ኣሜን። ክንዲ ዝድኹም ዲኻ እዮም ድብልዎ ዘለዉ። ምኽንያቱስ ከይሞቱ፣ መቓብር ኣኹዒቶም ሰብ ከይተቐበሩ እንታይ ይኾኑ ኣለዉ? ተተለዊጦም ይኸዱ። "ዎ ሞት ኣበይ ኣሎ ዳ እቲ ሓያል?" ድብሉኻ። "ሲኦል ኣበይ ኣሎ እቲ ሓይልኻ?" ከይሞትካ ከይተቐበርካ ልውጥ ኢልካ ምኻድ ኣሎ። ዘገርም ሓይሊ ትንሳኤ እዚ። እቲ ዘገርም ሓይሊ ትንሳኤ እንተ ደኣ ሃልዩ ከይሞትካ ቅጽበት ዓይኒ፣ እዚ መስ ነብሎ ብዓይንና ኣይፍለጠናን እዩ ሙሽ? እታ ምልዋጥ ከማ እያ። ጸኒሕካ ኣብዚ ጸኒሕካ ሲ ልውጥ ኢልካ ተተላዒልካ ምኻድ። ኣሜን። ከመይ ኢልና ክንሓልፍ ኢና ከይትብሉ እዚ። ሕጂ ዘለኽዎ መደቀሲ ከዓ ዓብዪ ህንፃ እዩ። ክሓስብ ኣይሓስብን እየ። ሰባቢረ ድኸይድ ኣይኮንኩን። እንታይ ማለት እዩ መሲልኩም? ሓይሊ ትንሳኤ ምስ መፀ ተለዊጥካ ምኻድ እዩ ማለት ከምቲ የሱስ ክርስቶስ ካብ ዕፁው መቃብር ወፂኡ ይኸይዱ። ሕጂ ሓደ ሓደ ግዜ ሓይሉ ምእንቲ ክሕይሎ ኢልና እንታይ ይብሉ እዮም? መቃብሩ ፈነቃቀለው እዮም ድብሉ። ኣይፈንቀለ፣ ኣይፈነቃቀለ። ዋ። ስማዕ፣ ስምዑ፣ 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 ኣብዚኣ እስኪ ንዛረበላ ኣለና። ሓይሊ ትንሳኤ ባእሲ ይኮነን። ሕራይ ባእሲ ይኮነን። ኣብ ትንሳኤ ዘሎ ሓይሊ ሓያል እዩ። የሱስ ክርስቶስ ካብ ዕፁው መቃብር እዩ ወፂኡ ኸይዱ። እዚ ኸይዱ። በቃ። ሓይሊ ትንሳኤ። እቲ መልኣኽ፣ እተን ኣንስቲ መቸም ንፅባሕ እንዲ ድሕስበና ኩሉ ግዜ ኣብኡ ከይበፃሕናስ ናይ ፅባሕ የጨነቐና። ሓቀይ? ንፅባሕ ኣይንጨነቕ። ኣብኡ ጥራሕ ንብፃሕ። ኣብኡ እንድሕር በፂሕና ከምቲ ንሕና እንደልዮ እዩ ድኸውን። እተን ኣንስትስ እንታይ ይብላ ነይረን? "ምኸድና ናብቲ መቃብር፣ እቲ እምኒ ግን መን ክግልብጠልና እዩ?" ኣብቲ ቦታ ብፃሕ በሎ። ናይቲ እምኒ ኣይትሕሰብ፣ ኣብቲ ቦታ ብፃሕ በሎ። በጃኻ ኢለካ። ዋ። ፅባሕ ወጢጥኩም ኣይትሕሰቡ፣ በጃኹም ኢለኩም። ፅባሕ ወጢጥኩም ኣይትሕሰቡ፣ ኣብቲ ቦታ ብፅሑ። እግዚኣብሔር ባዕሉ ስሌኹም ክዋጋ እዩ። ነቲ እምኒ መን ክግልብጠልና እዩ? ሕራ ይምፃእ ጥራሕ። ምስ መፅኣ እንታይ ኮይኑ ጸኒሑ? እቲ መልኣኽ ንመን ትደልያ ኣለኽን? ንየሱስ ናዝራዊ። ንምንታይ ናብዚ ትመጻ? ነቲ ህያው ንምንታይ ኣብ ማእከል ምዉታን ትደልዮ ኣለኽን? ንሱስ ከምቲ ዝበሎ ኣታ ተሲኡ። ውይ! ተሲኡ! ተሲኡ! ዋ! ንሕና እኮ ቃሉ ኢና ነንብቦ፣ ቃሉ ኢና ንሰምዖ እምበር መዓስ ንኣምኖ ኮይንና? ግርመኩም እኳ እዩ። ንመቃብር እንታይ ዘኸይድ ኣለወን? ናብ መቃብር ዘኸይድ እንታይ ኣሎ? ተቋፂ ጎይታና እኮ ዝገርመኩም ነገር ሰብ ክመውት ከሎ ምሽ ይላቦ እዩ፣ ይላቦ፣ የስተናብር እዩ። ወደይ እዚኣ ንዓኻ፣ እዚኣ ከምዚኣ ገለ እዩ ድብል። የሱስ ክመውት ከሎ ግን ተቋፂሩ እዩ ሞይቶ። ድሕሪ ሳልስቲ ኣብ ገሊላ ክቐድመኩም እየ። ኣታ ክብሪ ምፅእ በጃኻ ኢለካ። ውይ! መን ኣሎ ተቋፂሩ ዝመውት? ኣስተናቢሩ እዩ ዝመውት። ጎይታይ ግና ናይ ትንሳኤ ጎይታ ስለ ዝኾነ፣ ናይ ትንሳኤ ጎይታ፣ ሃሌሉያ፣ ናይ ትንሳኤ ጎይታ ስለ ዝኾነ ኣስተናቢሩ ይኮነን ከይዱ፣ ተቋፂሩ። ድሕሪ ሳልስቲ ኣብ ገሊላ ክቐድመኩም እየ። ክቐድመኩም እየ ማለት ናበይ እዮም ክኸዱ ነይርዎም? ሰብኣዮም፣ ሰበይቶም፣ ኩሎም ሃዋርያት ናበይ እዮም ክረኣዩ ነይርዎም? ገሊላ ዝበሃል። ሓደ ሓደ ግዜ ኣመንቲ እዩ ድመስለና፣ እቶም ዘይኣምኑ ግን ይቐድሙና። እቶም ወተሃደራት ዘሕለውዎም ከዓ ሪኢኹሞ፣ እዚ ብህይወቱ ከሎ ክትስኤ ይብል ነይሩ እዩ፣ መቓብር ሓልው ኢሎም። መን ኣምን ካብ ክልቲኦም? እቶም ወተሃደራት ኣምኑ። ክትስኤ ስለ ዝበለ ተኽኢሎም ክሕልዉ ኸይዶም ንሶም። እቶም ዝተቋፀሩ ድሕሪ ሳልስቲ ናብ ገሊላ ተባህሉ ከዓ ናብ መቓብር መጺኦም። ናብ መቓብር ዝመጽእ ካልእ እዩ፣ ንሕና ናብቲ ገሊላ ኢና ክንከይድ ነርና። ስለዚ ነስተውዕል። ትንሳኤ ማለት ሓይሊ እዩ እየ ድብል ዘለኹ። ጳውሎስ ክለማመዳ ዝደለየ ኸዓ እንተነበረት ንሳ እያ። ንሓይሊ ትንሳኤ እዩ ክፈልጦ። እንታይ ማለት እዩ መሲልኩም? ምቕንጣጥ ድንኳንና ዘይንፈቱ ስለ ዝኾንና ኢሉ ኣሎ። እንታይ ማለት እዩ? ክመውት ኣይደልን እዩ ነይሩ ጳውሎስ። እንተኽኢሉስ እታ ሓይሊ ትንሳኤ ትበሃል፣ እታ ራፕቸር ትበሃል፣ ንሳ ክለማመዳ ኣይደልን። ኣታ ኣሜን። ኣነ ኸማን ከምኣ እየ ደልያ። ከም ፈቓዱ፣ ከም ፈቓዱ። ክመጽእ ከሎሲ እዚ ሓይሊ ትንሳኤ መታን ኣታ ሞት ኣበይ ኣሎ ብልዕኻ እንዳበልካ ክትከይድ፣ ሲኦል ኣበይ ኣሎ? ከይሞትካ፣ መቓብር ከየኹዓትካ፣ ሰብ ከየብከኻ። ድገርም እዩ፣ ድገርም፣ ድገርም። ሓይሊ ትንሳኤሲ ዝገርም እዩ። ሓይሊ ትንሳኤ ዝገርም እዩ። ስለዚ ካብ ዕጹው መቓብር እዩ ኸይዱ። ሓይሊ ጥራሕ እዩ ተገይሩ እምበር መቓብር ዝበሃል ኣይፈንቀሎ ኣይፈነቃቀሎ። ካብ ዕጹው ወፂኡ ኸይዱ ናብ ዕጹው ገዛ ኸዓ ኸይኳሕኮሐ ኣትዩ። ትንሳኤ፣ ትንሳኤ እንታይ ማለት እዩ? ካብ ዕጹው ምውፃእ፣ ናብ ዕጹው ከዓ ከይኳሕኳሕካ ምእታው። ስለዚ የሱስ ክመጽእ ከሎ፣ እዚኣ ክብለኩም፣ የሱስ ክመጽእ ከሎ ኣብ ዝሃለወ ንሃሉ ሰባቢርና ኣይክንወፅእን ኢና። እዚ ሽዑኡ ንዓና የለን፣ የለን። መልኣኽ ንጴጥሮስ ሒዝዎ ኸይድ ከሎ ዶ ርኢኹሞ? እቲ ማዕጾ ስቕ ኢሉ ተኸፊቱ። ንመን እዩ ተኸፊቱ? ንጴጥሮስ ኣይኮነን መስኪና፣ ነቲ መልኣኽ ምስኡ ዝነበረ እዩ ተኸፊቱ። ኣብቲ ሰማያዊ ዓለም ምስ ኮንካ ዝዓጽወካ የለ፣ ዝኽልክለካ የለ። ናይ ትንሳኤ ስጋ እስኪ በሉ ሓንሳብ ሃሌሉያ። ክንትንስእ ኢና፣ ክንልወጥ ኢና። ነቲ ክቡር ስግኡ ምእንቲ ክመስል ክንልወጥ ኢና። ሃሌሉያ። ሓይሊ ትንሳኤ እዩ እዚ። ሰዱቃውያን ብትንሳኤስ ኣይኣምኑን ስለ ዝነበሩ፣ ንሓንቲ ሰበይቲ ሸውዓተ እትዮማስ ኣብ ትንሳኤ ሰይቲ መኖም ክትከውን እያ ገለ ኢሎም። እዚ ሕጂ ጽጽዋ እዩ፣ ሸቃቐጥዎ። እስኪ እንታይ ክብል እዩ እምበር፣ እንታይ ኮይኖም እዮም ሸውዓተ ክሞቱ? ብትንሳኤ ስለ ንኣምላኽ ኣይትሕግዞን ኢኻ። ኣምላኽ እንድሕር ኢልካ ንኽፍጽሞ ተስፍኡ ንኣምላኽ ኣይትሕግዞን ኢኻ በሎ። በልዎ እስኪ ሓንሳብ ከምኡ በልዎ። ንኣምላኽ እንድሕር ተዛሪብካ፣ ንኽፍጽሞ ሓገዝካ ኣይደልን። ሕጂ ሕሰቡ፣ ሃዋርያት ኩሎም ሃዲሞም እዮም፣ ተዓጻጽዮም እዮም። ካበይ እያ ክትመጽእ እዛ መቓብር? እዛ ምስ ሃብታማት መቓብርሲ ካበይ እያ ክትመጽእ ኢልካ ምሽ ትጭነቕ? እዋይ ኣምላኽ ስርሑ ዝገርም እዩ። እቲ ኒቆዲሞስ ዝበሃል ብለይቲ ዝመጸ ከይዱ ናብ ጲላጦስ ብትብዓት፣ ብለይቲ ዝንቀሳቐስ እንታይ ፍራሕ ድዩ ተባዕ? ኣነ በቲ ሓደ ፍራሕ፣ ፍራሕ ብምንታይ ይንቀሳቐስ? ብመጽሓፍ ቅዱስ ኢና ንኸይድ ዘለና። ብለይቲ እዩ ዝንቀሳቐስ። ጊደዎን መዓስ ተንቀሳቒሱ? ንገሩኒ። ለይቲ ለይቲ እዩ ደፍርሰሎም ነይሩ። ተሓቢኡ፣ ፈራሕ ስለ ዝኾነ፣ ፈራሕ ስለ ዝነበረ። ፈራሕ ዝኾነ ብለይቲ እዩ መጺኡ። እቲ ኒቆዲሞስ ብለይቲ ዝመጻሉ መምህር ናይ ሕጊ ስለ ዝኾነ፣ እዞም ኩሎም ዝፈልጥዎ ምእንቲ ኸይርእይዎ ብምንታይ መጺኡ? ብለይቲ። ኣቤት፣ ጎይታና ምስ ሞተ ግና ቀትሪ መዓልቲ። ኣታ ኣሜን። ቀትሪ መዓልቲ። ኩሉ ምስ ረሓቖ ንየሱስ። ነቃቒሉ ኣይፈነቃቐለን። ከይፈንቀልካ፣ ከይፈነቃቐልካ ወፂኻ ምኻድ እዩ ዝሓየለ። ኣታ ኣሜን በል በጃኻ ኢለካ። እዋ። ኣብ ናይ ሓደራ ተቐቢርካ ደኣ እሞ ክሰባብር ዶ ደኣ ኾንካ? ከምታ ዘላታ። ኣብቲ ዓድናሲ ይሰዱልካ ደብዳቤ መቓብር ሓዙ ገለ ብሉኻ። እዋይ፣ በስመ ኣብ። መቓብሩ ምስ ሃብታማት ክኸውን እዩ ሲ ይጨንቀካ እዩ። ብቲ መወዳእታ ሰዓት ከመይ ኢሉ ክፍጸም? ኣምላኽ ሓንትስ ይበል። ቃል እግዚኣብሔር ህያው እዩ። ቃል እግዚኣብሔር ህያው እዩ። ከምቲ ዝናብ ዘኒቡ ድዩ ድብል ሓቀይ? መግቢ ንተቐላቢ፣ ንመሬት ከይረስረሰ፣ መግቢ ንተቐላቢ ከይሃበ፣ ናባይ ዘይምለስ እቲ ካብ ኣፈይ ዝወፅእ ቃለይ ከዓ ከምኡ እዩ። ናብቲ ኣነ ዝደልዮ ከቐንዕን ከሰለጥን እዩ። ሃሌሉያ። ክብሪ ሃብዎ ንእግዚኣብሔር። ኣሜን። ሃሌሉያ። ቅጽበት እዩ እኳ ድብለካ ዘሎ። እዚኣ መስ ተብልዋ ዘለኹም ኣብዛ 5 ደቂቕ ክንደይ መስታ እኳ እዩ። ኣይትፍለጠካን እያ። ከምኣ ተለዊጥናስ ክንለዓል ኢና። ትንሳኤ። ስለዚ እቲ መጀመርያ ዝኸውን ናይቶም ደቂሶም ዘለዉ ምስኡ ምምጻእ፣ ካልኣይ ዝኸውን ናይቶም ብህይወት ዘለዉ ኸዓ ተለዊጥካ ናብ ኣየር ምኻድ። ብድሕሪኡ ዝኸውን እንታይ እዩ? ሳልሳይ ኣብ ኣየር ዓስብና ክንቅበል ኢና። እስኪ 20፣ ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ፣ ክርስቶስ ንነፍሲ ወከፍና ጸጋ ተውሂቡ እዩ። መጽሓፍ ቅዱስ ከምኡ ስለ ዝብል ኣብዚ ኣነ ዝርእየኩም ዘለኹ ኩላትኩም ውህበት ኣለኩም። ቃል ኣምላኽ ስለ ዝኣምኖ ኣለኩም ስለ ዝበለ ኣለኩም። ስለዚ ኩላትና ኣገልገልቲ ኢና እስኪ ንበል። ምኽንያቱ ንክርስቶስ በብኽፍሉ ኣካላቱ ኢኹም ኢልና። ኣብ ኣካላተይ ዘሎ ኣካል ዘየገልግለንስ የለን። ኣካላቱ ኢኹም ክብለካ ከሎ ኣገልገልቱ ኢኹም እዩ ዝብለካ ዘሎ። ኣብ ዮሃንስ ክንርኢ ከለና ኸዓ ከገልግለኒ ዝደሊ እንተሎ ይስዓበኒ ኢሉ። ትስዕብዎ ዘለኹም ንጎይታ ንምንታይ? ምእንቲ ኸተገልግልዎ እዩ። ጸጋ ንነፍሲ ወከፍና እዩ ተዋሂቡ። ጎይታ ኸዓ ዓስቢ ኣለዎ። እነሆ ቀልጢፈ መጽእ ኣለኹ ምስ በለስ ንነፍሲ ወከፍ ከከም ግብሩ፣ ናይ ዕይኡ፣ ናይ ስርሑ፣ ናይቲ ጎዩ ዝሰርሖ ስራሕ ክፈድዮ ዓስበይ ምሳይ እዩ ኢሉ። ነቲ ዝስዕር ኣብ ስቫን ከቐምጦ፣ ካብታ ገነት ኦም ህይወት ክበልዕ ክቦ፣ ኣብ መቕደስ ኣምላኽ ዓንዲ ክገብሮ፣ ካብቲ ስውር መና ክህቦ፣ ሓድሽ ስም ክህቦ ድዩ? እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ እዩ ዝብል ዘሎ። ጎይታ ዓስቢ ሒዙ ኣሎ። ነፍሲ ወከፍና ኸዓ ኣካላቱ ስለ ዝኾንና ኣገልግሎት ከነገልግል ከም ዘለና እዩ ቃል እግዚኣብሔር ዝዛረበና። ስለዚ ምስ ተለዓልናስ እቲ ምልዓል ሕጒስና እንዲ ጸኒሑ፣ ግን ተተላዒልካ ኸይድካስ ኩላትና ናብ ምንታይ ኢና ክንከይድ መሲልኩም? ኣብቲ ኣየር፣ ኣብቲ ናብ ዓስብና ንወስደሉ ኣብ መንበር ክርስቶስ ኢና ኩላትና ክንገሃድ። ካልኣይ ቆሮንጦስ 5ይ ምዕራፍ መውፅዋ፣ ካልኣይ ቆሮንጦስ ኣብ ቅድሜና ዘሎ ፍጻሜታት ኢና ንርኢ ዘለና። ተለዊጥናስ ክንከይድ ኢና፣ ግን ዓይና ዶ ኸኸይድና? ሰሪሕና ዶ ኸኸይድና? ዕዮና ወዲእናያ ዶ ኸይድና? ትማሊ እንታይ ኢለኩም ነይረ? ኣብቲ ናይ ኣገልገልቲ ዲና ተማሂርና? ብምጽኣቱ ከይንሓፍር ትብል ኣላ። እስኪ በልዎ ሓንሳብ። ዝገርም እኳ እዩ። ብምጽኣት ከዓ ምሕፋር ኣሎ። ኣብ ምጽኣት ምሕፋር ኣሎ። ከምዚ ተማሃራይ ንተማሃርኡ ሲ ነቶም ተማሃሮ ዕዮ ገዛ ይህቦም እሞ ደሓር ከዓ ንጽባሓይቱ ምስኦም ይራኸብ። ሓቀይ ዶ? ዓይኹሞ ምጹ ኢሉ እዩ ድህቦም። ደሓር ኣብቲ ክላስ ትራኸብ። ሓቀይ? እንድሕር ደይሰራሕካ ከመያ? ድንን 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 ድንን። ከይንሓፍር ማለት እንታይ ማለት እዩ? ዝተባሃልካዮ ከይዓየኻ ከይወዳእካ ኣብ መንጎ ቋሪፅካዮ ከይጀመርካዮ ብዝኾነ ምኽንያት ተኸይድካ ገጹ ክትርኢ ከለኻ ሕፍር ክትብል ኢኻ። ብጣዕሚ ካብተን ዝገርማኒ መፅሓፍ እቲ ፅሕፍቲ ሓንቲ ሰያ ብምጽኣቱ ሲ ኣንታ ጎይታይ መዓረይ መሊስና ኣብቲ ምስ ከድና ከዓ ዝምሕፋር ዝበሃል ክመጽእ እዩ። እዚ ዓይኻ ደኣ እሞ እንታይ? እቶም ዓዮም ዝመፁ ኸ ከም ዝብሉ ወጥ ወጥ ይብሉ። ምኽንያቱ ሰሪሖም እንድዮም መምህር ተዝዝክርዋ እዮም ድብሉ። ሓቀይ? ኣበየሎ ጽሑፍ ገለ ተትብል ሰሪሖም እንድዮም ወዲኦም እንድዮም። እቲ ምስ መምህሮም ክራኸቡ ከለዉ ገጽ ንገጽሲ ትብዓት እንዲ ዘለዎም ነቕነቕ እብሉ። ዘክርዋ እባ መምህር ዝዓይነቱ ክኸውን ይኽእል እዩ። ሓቀይ? እቲ ዘይሰርሐ ግን ድፍእ እዩ ድብል። ብምጽኣቱ ምእንቲ ከይንሓፍር ድብል ካልእ ኣይኮነን። ድሕሪ ተለዊጥና ምኻድና፣ ድሕሪ ምስኡ ጸኒሖም ምምጽኦም ብቐጥታ ኣብ መንበር ፍርዲ ክርስቶስ ኢና ንገሃድ። ካልኣይ ቆሮንጦስ 5ይ ምዕራፍ 8ን 9ን ከንብበልኩም እየ። ግናኸ እምንቶላትና፣ ኣሜን፣ ካብ ስጋ ግዒዝና ምስ ጎይታ ከም እንነብር እውን እንታይ ኣለና? ባህጊ ኣሎና። ነፍሲ ወከፍና ይብል ሽዑ፣ ነፍሲ ወከፍና ነቲ ብስግኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል ኩላትና ኣብ ቅድሚ መንበር ክርስቶስ ብግዲ ከነገሃድ ኢና። ካብዚ መጺኻ ምስኡ ምስ መጻእኻን ካብዚ ተለዊጥካ ምስ ከድካን ኣብቲ ቅድሚኡ ኢኻ ደው ትብል። ንዓስቢ፣ ንዓስቢ። ዓይኻ ዲኻ ኸይድካ? ንዓስቢ። ከይሰራሕካ ዲኻ ኸይድካ? ዓስቢ ክትስእን። ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ጳውሎስ በለ ሽዑ፣ ስለዚ ድማ ንሕና ኣብ ስፍራና እንተ ኣሊና ወይስ ኣብ ወጻኢ ንዕኡ ከነሐጉሶ መልኡለይ ንጽዕት ኣሎና። ጸዓት ኣብ ቅድሚኡ ሓደ ግዜ ዓስቢ ኣለኒ ዝብል ሰብ በዓል ጸዓት እዩ ዝኸውን። ብኣምላኽ ተስፋ ስለ ዝገበርና ዶ ይብል? በቲ ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕትን ዘለና። ተስፋ ዘለዎ ሰብ ጸዓት ኣለዎ። ተስፋ ዘለዎ ሰብ፣ ዓስቢ ኣለኒ ዝብል ሰብ ብሓይሊ ይሰርሕ። ነዚ ኸኣ እዩ ኣብ ውሽጢ ንሃሉ ወይስ ኣብ ወጻኢ ንዕኡ ከነሐጉሶ እንታይ ንገብር ኣለና? ንጽዕት ኣለና። ሓደ ሓደ ግዜ ሙሽ ደሓን ዋላ ኣብቲ ኣፍ ደገ ቤት መንግስተ ሰማይ ዋላ ኣብታ ጫፋ ይኹን ኣታ ወዲ ከምኡ ትበል ክሽለም ኣለካ። ጴጥሮስ ከምዚ ኢልና ኣሎ፣ እቲ ዘይሓልፍን ዘይጽምሉን ዘይረክስን ኣብ ሰማያት ተኣርኒቡልና ዘሎ ብናይ የሱስ ክርስቶስ ትንሳኤ ካብ ምዉታን፣ ትንሳኤ ካብ ምዉታን ንህያው ተስፋ ከም ብሓድሽ ዝወለደና ኣምላኽ ኣቦ ጎይታና የሱስ ብሩኽ ይኹን ኢልዎ ዘሎ። ዘይሓልፍ ተስፋ፣ ብሩኽ ተስፋ ኣብ ቅድሜና ኣሎ። ነፍሲ ወከፍ ሰብ ኣብ ገምገም ዶ ጫፍ ድበሃል ከምኡ ከይትሓስቡ፣ ክሽለም እየ ኢልኩም ሕሰቡ። ዓስቢ ክረክብ እየ እስኪ በሉ፣ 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 በሉ። በቃ ንዑ ኢና ክንጎይ ዘለና። ናይ ምንታይ እዩ ርእሰይ ብዘይ ኣኽሊል ድኸውን? ኣኽሊል ክህልወኒ ኣለዎ ኢልካ ዓየ። ኣኽሊል ዓስቢ ኣሎ። ጳውሎስ እዚ ተረዲእዎ እዩ ጸቢቑ። እታ ዝተመነያ ናይ ጎይታ ምምጻእ ምስ ደንጎየት፣ ምቕንጣጥ ድንኳኑ ምስ ቀረበ፣ ጉያይ ወዲኤ ኢሉ፣ ነታ እምነት ሓልየ ኢሉ፣ እቲ ጻድቕ ፈራዲ ዘንበረለይ ኣኽሊል ጽድቂ ኸኣ ክወስድ እየ ኢሉ። ንጢሞቴዎስ እንዲ ከምኡ ኢልዎ፣ ኣንታ ጳውሎስ፣ እሞ ንስኻ እንድሕር ደኣ ወሲድካያ ደኣ እንታይ ክንገብር ኢና ንሕና ምእንቲ ኸይብል፣ ጢሞቴዎሰይ፣ ኣነ ናተይ እየ ድወስድ ዘለኹ። ምግሃዱ ንዘፍቅሩ ኩሎም ከኣ ከምዚ ናተይ ኣለዎም። ትፈልጡ ዲኹም፣ ኣብ መንፈሳዊ ዓለም ንሓደ ጽዋእ ኣይኮናን ንጎይ ዘለና። ነናትና ጽዋእ፣ ነናትና ሽልማት ኣለና። ክብሪ ሃብዎ እስኪ ንጎይታ። ስምዑ፣ ኣብቲ ዓለምሲ ኩዕሶ የዳልዎ፣ ሽግለታ የዳልዎ፣ እታ ጽዋእ ክንደይ እያ? ሓንቲ። ንሓንቲ ሽዑ ትካራፈስ፣ እግሪ ሰብ ትሰብር። ናይ ሽግለታ ተኾይኑ እግርኻ ኣውፂእኻ ኣብ ቸርኬ እቲኻ ተውድቆ፣ ኣብ ገምገም ብዘይትረኣየሉ መገዲ ተጥፍኦ። ሓንቲ እንደ ሓንቲ፣ ሓንቲ፣ ሓንቲ ስለ ዝኾነት እንታይ ደይ ትገብር? ዕብራውያን 12 ግና ብትዕግስቲ ንጉየ፣ ዝወስደልና የለን፣ ብትዕግስቲ ንጉየ። ነናትና እዩ ተቐሪቡ ዘሎ፣ ነናትና እዩ ተቐሪቡልና ዘሎ፣ ብትዕግስቲ ንጉየ። ነናትና ናይ መንፈሳዊ ነገርና ጉያ ከምዚ እዩ። መን ንመን ቀደመ ዘይኮነ፣ መን ኣብ ሕንጻጹ በጽሐ። ኣታ ኣሜን እንደበል እሞ እንድሕር ተረዲእካ። መን ንመን ቀደመ ጉያ ኣይኮናን ንጓየ ዘለና። መን ብናቱ ሕንጻጽ ከይዱ እንተ ደኺሙ፣ እንተ ተፋሒኹ፣ እንተ ገለ ኢሉ ኣብዚኣ እንድሕር በጺሑ፣ በዚኣ ዝመጸ ኣብዚኣ ናቱ፣ ናቱ እዚኣ ኣላ። እዚ በዚ ዝመጸ ኸኣ ኣብዚኣ ናቱ ኣላ። እዚ በዚ ዝመጸ ናብዚ ከይወድቀኩም ደሓን ኩሉ። ንኹሉ እንታይ ኣለዎ? በብቲ ናትካ ብሕንጻጽካ ጎይኻስ ነናትካ ስለ ዘሎ፣ ሕጂ እንታይ ኢሉና? ብትዕግስቲ ንጉየ። ጉያና መን ንመን ቀደመ ዘይኮነ፣ መን ኣብ ሕንጻጹ በጸሐ። ስለዚ ዓስቢ ኣሎ። ብርግጽ ናይ ዕብራውያን ጸሓፊ ብርግጽ ወሲኹሉ ሓቀይ፣ ብርግጽ ዓስቢ ኣሎ። ትጽቢትካ ኸኣ ከንቱ ኣይከውንን። ኣሜን። ኣይከውንን ብርግጽ። ምሳሌ፣ ልብኻ ኩሉ ግዜ ፍርሓት እግዚኣብሔር ይሃልዎ እምበር ብሓጢኣተኛታት ኣይትቕና ኢሉ። ዓስቢ ዘለዎ መንገዲ ኢና ንኸይድ ዘለና። ብቐዳማይ ኣብ ናይ ኣገልገልቲ ተጻሒፍና ኢና፣ ተዛሪብና ኣለና። ንስኻትኩም ግና ኢሉ፣ ምሽ? ንስኻትኩም ግና ትዕዮኹም ዓስቡ ክረክብ እሞ ኣእዳውኩም ዘርጋሕጋሕ ክብላ ኣይትሕደጎ። ዕዮኹም ዓስቡ ዝረክብ እዩ። ጳውሎስ እውን ከምኡ ኢሉ ኣሎ ኣብቲ 15፣ ስለዚ ፍቁራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት፣ ካልእ ዘይነቓነቑ፣ ዕዙዛት ኩኑ ኢልና። ምኽንያቱ እቲ ዓስቢ፣ እቲ ዕዮ ዓስቢ ዝረክብ ምኽንያት ኣይሰርሕን እዩ። ኣምላኽ ግልፂ ዝኾነ ነገር እዩ ዝነግረካ። ሕጂ ኸዓ ኣብዚኣ ክትሪእዎ ከለኹም መንግስቲ ኣምላኽ እንታይ ትመስል ኢልዋ? መገሻ ዝደለየ ሰብ እሞ ንባሮቱ ጸዊዑ ከከም ዓቕሞም ገንዘቡ። ጳውሎስ ነቲ ገንዘብ ኣምላኽ እንታይ ይብሎ? ገንዘብ ሕድሪ። ነቲ ኣገልግሎት ዝተቐመጠሉ እንታይ ድብሎ? ገንዘብ ሕድሪ። ምኽንያቱ ዘይገንዘቡ ኣብኡ እዩ። ውህበት ጸጋ ኣነ ኸዓ እንታይ ዝብሎ? ዘይናተይ ኣባ ይብሎ። ዘይናትና ባና እዩ። ከከም ዓቕሞም ሃቦም ይብል። እንታይ ማለት እዩ? ጽባሕ ንግሆ ኣኽቢድካለይ እንዲኻ፣ ምስ ክእለተይ ደይ ትኸውን እንዲኻ ሂብካኒ ከይትብል ከም ምንታይ ድህበካ? በልዋ እሞ ባዕልኹም ጽባሕ ንግሆ በልዋ። ኣነ ይበልኩምን፣ ሕጂ ባዕልኹም ኢኹም ኢልኩም። ከም ምንታይ፣ ከከም ምንታይ ተዋሂብና ዘሎ? ባዕልኹም ኢልኩም ኣለኹም። ሕጂ ምጅማር ጥራሕ ይደልየና ኣነ። ከከም ዓቕሞም ሃቦም። ብድሕሪኡ ኸ? ገሸ። ብድሕሪኡ ኸ? መጸ። ብድሕሪኡ ኸ? ተጸባጸበ። ሕጂ ክንብለን ኢና ኩለን። ከከም ዓቕሞም ገንዘቡ ሃቦም እሞ በሉ። ገሸ፣ መጸ፣ ተጸባጸበ። ከከም ዓቕሞም ገንዘቡ ሃቦም። ገሸ። እዚኣ ምህሮ እዚኣ ሓዝዋ ኢኹም። ገይሹ ደሎ ክመጽእ ከሎ እቲ ተነጢቕና ምኻድ ሕጒስና ዶ ጸኒሑ? እሞ ብድሕሪኡ ኸ ናበይኻ? ንገረካ ኣሎ ሕጂ። ሰሪሕካ ዲኻ ክትከይድ ዋላ ስራሕ ገዛ ከይሰራሕካ ኢኻ ክትሪኦ? ክትሓፍር ዶ ወይስ ክትተብዕ ኢኻ ኣብ ቅድሚኡ? እሱ እዩ ሕጂ ዘዛርብ ዘሎ። ከከም ዓቕሞም ሂቦም ምስ ከደሲ ገይሸ፣ መጸ፣ ተጸባጸበ። ሳልሰይቲ ተጸባጸበ። በዓል ሓሙሽተ ሲ፣ ሓሙሽተ ሂብካኒ 10 ገይረ ጸኒሐን ኢሉ። ከም ዓቕሙ እዩ ዝተወሲዱ፣ ሓቀይ? ጎይታ ኸ እንታይ በሎ? ሕያዋይ እሙን ባርያ። ሕራይ? ሕያዋይ፣ ሓንሳብ በልዋ እስካ ትሕዝዋ ምእንቲ። ሕያዋይ እሙን ባርያ። ሓንሳብ በልዋ። ሕያዋይ እሙን ባርያ። ንመን? ነቲ ሓሙሽተ 10 ዝገበረ። ሕራይ? ሕራይ። ነቲ ክልተ ኣርባዕተ ገይሩ ኸዓ እናሃልካ፣ ክልተ ሂብካ ንኣርባዕተ ገይረ ኣጽኒሐያ ዝበለ ኸ እንታይ ኢልዎ? ከምኣ፣ ከምኣ። ስለምንታይ? ከከም ዓቕሞም ይሂብዎ። እቲ ስራሕ ከዓ ከም ምንታይ ውፅኢት ኣጽኒሑ? ከከም ዓቕሞም። ከከም ዓቕሞም። ክልተ ሂብካኒ ኣርባዕተ እናሃልካ ምስ በሎ ኸዓ፣ ኣታ ሕያዋይ እሙን ባርያ። ትፈልጡ ዲኹም? ኩላትና ንሓንቲ ድምፂ ኢና ንሰርሕ ዘለና። ኣብዚ ዝሰብኽ ብቐዳማይ ነጊረኩም እየ። ሻሂ ዘፍልሑልና መቐጸልታ ሕብረትና እዩ። ንእግሪ መገደይ ኣብ ቤት እግዚኣብሔር ንገብሮ ዘበለ ኩሉ ስጋዊ ዝበሃል የብሉ። ዋላ ሻሂ ኣፍሊሕኹም ቁርሲ ትገብርዎ ትቆርስዎ ኩሉ መንፈሳዊ እዩ። ዓቢ ስራሕ የለ፣ ንእሽተይ ኣገልግሎት የለ። ኩላትና በቲ ዝተቐመጠልና ኢና ንዓዪ። ንሓንቲ ዲናር ካ ኢና። ኣታ ንሓንቲ ዲናር በሎ ነቲ ብጥቓኻ ዘሎ። ኣብዚ ሓንቲ ዲናር፣ ንኹላትና ሓንቲ ዲናር፣ ንሓንቲ ዲናር ኢና ኩላህና ንሰርሕ። ኣብዚ ንሰብኽ ዘለና ንሓንቲ ዲናር፣ ጽቡቕ ጌርኩም ክትሰምዑ፣ ነዚ ቀልጢፉ መጺኡ ዘዕረዮ ሓንቲ ዲናር። ኣነ ብኡ ይቀንእ እኔ፣ እሱ ኸዓ ብኣያ የቕና፣ ኣብዚኣ ክመጽእ ኣይድለ። ኩላ ንሓንቲ ዲናር፣ ንሓንቲ ዲናር እያ። እቲ ዋና ነገር ኣብ ዕዮኻ እሙን ምዃን እዩ። ቴንዳ ሓሉ ዝተባህለ ኢያሱ ሲ ሙሉእ ዕድሚኡ ካብ ድንኳን ኣይፍለን ነበረ። ድንኳን ሕልው ተብላ፣ በቃ ናበይ ክኸይድ እዩ? ታቦት ኣይከይዳ የብል፣ ሕልው ተብል። እሳ እንድያ ተህያብካ፣ ሙሉእ ዕድሚኡስ ሓለወ ይብለና። ኣብቲ ሻሂ እንድሕር ኣለኹም፣ ሙሉእ ዕድሜኹም እግዚኣብሔር እስከ ኣብኡ ዝፈቐደልኩም ኣፍልሑልና። ኣብ ዲቁና ዘለኹም፣ ኣብ ኣገልግሎት ዘለኹም፣ ኣብዚ ምስ ኣባላሸናዮ፣ እዚ ጽባሕ ትዕርይዎ፣ ብድሕሬና ዘወዘልናዮ ትዕርይዎ፣ እሙናት ጥራሕ ኮንኩም ዕየዩ። ምዝብዚ ዘሎ ንሓንቲ ዲናር፣ ሓንቲ ዲናር። በቃ፣ ናይ ኣገልግሎት ምብልላጽ ዝበሃል የለን። በቲ ዝተቐመጠልኩም ጥራሕ ዕየዩ። ኣብ ዕዮ ነህምያ ቀዳማይ ዓወቱ በቐዳማይ ቶም ኣገልገልቲ ነጊረኩም እየ። ኣነ ንየሩሳሌም ክገብረላ ኣምላኸይ ኣብ ልበይ ዝሃበኒ እያ ትብል። በቲ ኣብ ልብኹም እተቐመጠ ዕየዩ ጥራሕ። ዕዮኹም ዓስቢ ክረክብ እዩ። በዓል ሓደ ግን መጺኡ። መቸም ቀደም እንታይ ምተጸበኹም ነርኩም? በዓል ሓሙሽተ 10 እንድሕር ገይሩስ ገለ ሓለፋ ደለዋ ቃል ኢኻ ትጽበ፣ ሓቀ? ደሓር ከኣ በዓል ክልተ ኣርባዕተ ምስ ገበረ ከኣ ተውርዳ። ቀደም መምሃራን ክእርሙልና ከለዉ እንታይ እዮም ድብሉ ነይሮም? ነቶም ኣጸቢቖም ንፉዓት ዝነበሩ እጅግ በጣም ጥሩ ኢሎም እዮም ጅምሩ። እቲ ነጥቢ እንታይ ስለ ዝኾነ ከይዱ እንዲ ላዕሊ ወቕዖ። ደሓር ይወርዱ ናብቲ ቁሩብ ቁጽሪ እንድሕር ወሪዱ በጣም ጥሩ የምጽኡ። ተጎዲላ ኸኣ ጥሩ የምጽኡ። ተጎዲላ ኸ መሊሳ ደህና ገለ ብልዋ። ኣታ ወዲ፣ ኣታ ወዲ፣ እቲ ጎይታ ካብለካ ኣለኹ ከምዚ ኣይኮነን፣ ጎይታናስ ከምዚ ኣይኮነን። ንሓንቲ ዲናር ኣንጊህካ ተጸዋዕ። ሕጂ ኣንጊሆም ከምዚ ናትና ኣለዉ፣ ብቆልዖም መጺኦም ኣብቲ ቤት ኣምላኽ ዝዓበዩ ኣለዉ። ብንግሆ ንጸዋዕ ኣምሲኻ ኣብቲ መወዳእታኻ ምጻእ ንሓንቲ ዲናር እያ። ኣብ መስቀልሲ ሓንቲ ቃል እኳ ኣይተዛሪቡ። ንሕና ዝግባኣና እዩ፣ እዚ ሰብኣይ እዚ ግን ኣይበደለን። ንምንታይ ከምዚ ትብል? ንሕና እኳ ግባኣና እዩ፣ ሓጢኣተኛታት ኢና። ጎይታ ብመንግስትኻ ምስ ትመጽእ ኣብ መስቀል እኮ የብሉን እኮ ዕድል ገለ ከገልግሎ ገለ እኮ የለን ዕድል እኳ። ተሰባቢሩ ክመውት እኮ እዩ ድሕሪ ገለ ደቓይቕ። ግን እዚኣ ስለ ዝበለ ሕጂ ኣብ ገነት ኣለኻ። ኣንጊህኻ ተጸዊዕኻ እቶ፣ ኣምሲኻ ኣብቲ መወዳእታኻ ምጻእ ኣብ ገነት ኣለኻ። እመን ጥራሕ እቶ። ሕጂ እቲ በዓል ሓደሲ ክልተ እንተ ዝገብራስ እንታይ ምበለ? ሕጂ በዚ ናይ ሓሙሽተ ናይ ክልተ እንታይ ምበልና? ሕያዋይ እሙን ባርያ ምተባህለ። እቲ በዓል ሓደ ግን ከምኡ ኣይኮነን። ንጎይታ ክሰብኮ ጀሚሩ። ንስኻ ኢልዎ፣ ሓያል ሰብኣይ ምዃንካ ሰሚዐ። በቃ ንነገርካን ንገንዘብካን ከኣ ፈሪሐ እየ ተቐቢለካ፣ ኣቐሚጠልካ ጸኒሐ፣ ሕጂ ከኣ ኣምጺኤልካ ኣለኹ። ንስኻ ዘይዘርኣኻዮ እንታይ ድብል? ትዓጽዶ ገለ ኢሉሲ፣ ጥራሕ ኣሜን ዶ ክሰምዕ ጥራሕ ኣትሪፍዋ ኸውን። ንጎይታ እኮ እዩ ክሰብኮ፣ ንጎይታ ክሰብኮ፣ ንጎይታ ክሰብኮ። ሓንቲ ቁም ነገር ክነግረኩም እየ፣ ኣብ ሙሉእ ዕድሜኹም ትጠቕመኩም። ንሕና ንጎይታ እንታይ ንብሎ ኣይኮነን፣ ንሱ ከይበልናዮ ከምኡ እዩ፣ እቲ ንሱ ዝብለና ንግበር። ናትና ምስክር ኣይደሊ፣ ናትና እንታይነት ኣይደሊ፣ ውዳሴ እውን ኣይደልን። እቲ ንሱ ዝበለና ንግበር እምበር፣ እቲ ንሱ ዝኾኖስ ከይኮንና ከለና ዝኾኖ። ሓያል ሰብኣይ ምዃንካ ፈሊጠ፣ ነቲ ዝሃብካኒ ኸኣ ፈሪሐ እየ ኸይደ እምበር፣ እናሃልካ ገንዘብካ ተቐቢሩ ጸኒሑ ኢልዎ። ሎሚ ኣይቀበር። ነጊረኩም እየ፣ ንነፍሲ ወከፍኩም ጸጋ ኣለኩም፣ ኣብ ገለ ዕዮ ዕየዩ። ተላዒልኩም ምስ ከድኩም ወይ ከኣ እንድሕር መጺኹም፣ ኣብ መንበር ፍርዲ ክርስቶስ ኢኹም ትገሃዱ ንዓስቢ። ኣብ ቅድሚኡ ኸኣስ ከይንሓፍር፣ ብምጽኣቱ ከይንሓፍር፣ ከይንሓፍር። ዓይና ንኺድ፣ ሰሪሕና ንኺድ። ትሪኦም ኣለኹም ኣብ ሚድያ ሕጂ ዘለኹም፣ ኣምላኽ ብርኽ የብልኩም። ንስኹም ናይ በዓል ባሳሊኤል ኦሆልያብ ስራሕ ኢኹም ትሰርሑ ዘለኹም። ጥራሕ መንፈስ ይምላእኩም። ኣብኡ ኸኣ የድልየኩም እዩ። ብመንፈስ ምምላእ የድልየኩም። በቃ። ሚድያ ሲ፣ ሚድያ ቅድም ኣባና እዩ ጀሚሩ። ዲሲ ትፈልጡ ኢኹም። ኣብ ኤቤነዘር ቀደም ቀደም ትሰምዑ ነርኩም ትኾኑ። መጀመርያ እዩ ተጀሚሩ። ኣዝዮም ብሓይሊ ዝኸዱ ሰባት ስለ ዝነበሩ። ደሓር እንታይ ኢለዮም፣ መሊኦም ምስ ኣውፅኡ ኣብቲ ዩቱብ ብዙሓት ኣሽሓት ሰብ ሪኦም። ደሓር ጸዊዐዮም። ስምዑ ኢለዮም። ኣነስ ሓንሳብ እየ ሰቢኸ ኣብቲ መድረኽ። ንስኹም ግን ኣሽሓት ኣስቢኽኩምኒ በቲ ጥበብኩም። ሓንሳብ ኣብዚኣ ክሰብካ እየ፣ ኣሽሓት ግዜ ተስብኹኒ፣ ንስኹም ግን ናብ ሙሉእ ዓለም ንስኹም ኢኹም። መንፈስ ይምላእኩም፣ ኩሉ ግዜ መንፈስ መሊእኩም ዕየዩ። መንበር ትቕርቡ እናዘመርኩም ቀርቡልና። ተንክፍዎ፣ ነቲ ብመንፈስ ተንክፍዎ ትጠዋሉ። በቃ እንዳገልገልካ እንዳዘመርካ መንፈስ እዩ ድመልኣካ። እንጀራ ንሕና ኣገልግሎት ቃልን ጸሎትን ገዲፍና ናብ መኣዲ ክንመጽእ ኣይንኽእልን ኢና እንተበሉ እኮ ሃዋርያት፣ መኣዲ ምቕራብሲ ስቕ ኢሉ ኮይኑ ኣይኮነን። ንዕኡ ክሓርዩ ከለዉ መንፈስ ዘለዎም ሰባት ሕረዩልና። ኣታ ኣሜን። መንፈስ ዘለዎም ሰባት ኣብ እንጀራ፣ መንፈስ ዘለዎም ሰባት ኣብ ሚድያ መንፈስ ዘለዎም ሰባት፣ ኣብ ምቑራስ እንጀራ መንፈስ ዘለዎም ሰባት፣ ኣብ ምዕራይ መንበር መንፈስ ዘለዎም ሰባት። እቲ ዕዩኡ ብመንፈስ እዩ ዝስራሕ። ሙሴ ክኸይድ ከሎ ከዓ ነዚ ህዝቢ እዚ ቀቅድሚኡ ዝኸይድ ሰብኣይ ግበረሉ ምስ በለን ብድሕሪኡ ንፉዓት መራሕቲ ሃገር እንታይ እዮም ድሓስቡ? ብድሕሪኦም ዝመፅእ ነገር ፅቡቕ ነገር እዮም ዝምነዩ። ደይኮኑ ከዓኒ ኣብ ዘመነ ኣይኾኑ ይብሉ። ክልተ መራሕቲ ክነግረኩም እየ። ንጉስ ሕዝቅያስ እንታይ ኢሉ? ባቢሎን ክትውረር እያ ምስ ተባህለ ነቲ ዓዲ፣ "እዝስ ኣብ ዘመነ ኣይኾን" ኢሉ። ባዕልኻ ተጋጊኻ ደኣ ዘመን መን ደኣ ኾነልካ? "ኣብ ዘመነ ኣይኹን፣ እታ ናተይሲ ፅብቕቲ ኮይና ትሕለፈለይ" ኢሉ። ሙሴ ኸ? ናይ ሙሴ ልቢ ከዓ መሪሕነት ዝገርም መራሒ እዩ። "ኣይትሓልፍን፣ ኣይትሰግርን ንዮርዳኖስ፣ ኣይትወርስን" ምስ ተባህለ፣ "በል ካብ ዘይወርስ፣ እዚ ካብ ግብፂ ዘውፃእኻዮ ህዝቢ እንታይ ይኹን? ቀቅድሚኡ ዝኸይድ ሰብኣይ መድበሉ።" ኣታ ኣሜን። መራሒ ማለት ቀቅድሚ ህዝቢ ዝኸይድ ማለት እዩ። መራሒ ማለት ገና ዘይተረኣየ ነገር ዝርኢ እሞኒ ፍንትት ኢሉ ዝኸይድ እዩ። ቀቅድሚኡ ዝኸይድ ግበረሉ ምስ በሎ ኣምላኽ መልሲ ሂብዎ። እያሱ ወዲ ነዌ ኣለካ መንፈስ ዘለዎ ሰብኣይ። ኣታ ኣሜን። መንፈስ ዘለዎ ሰብኣይ። ኣብ ዝኾነ ዕዮ ናይ ኣምላኽ መንፈስ ዘለኩም ሰባት ኩኑ። መንፈስ ዘለዎ ሰብኣይ ኢልዎ። እሱ እዩ ዝዓይሉ። መንፈስ ዘለዎ ሰብኣይ። ክትመርሕ መንፈስ ናይ ሆለብን ባሳልኤልን መንፈስ ጥበብ መሊአዮም ኣሎ ክብለካ። ኣብ ዝኾነ ቤት ኣምላኽ ነዚ ኸተልዕልዎ ዋላ ንባዕሉ ከይስበር ክትጥንቀቐሉ መንፈስ ይምላእኩም። ኮላ መንፈስ መሊእካ ጥራሕ እየ ንሓደ ዲናር ኩላትና። ማቴዎስ 20 ገዛ ኸይድኩም በጃኹም ኣንብብዎ ኢኹም። ኣዝዩ ጠቓሚ ሓሳብ ኣለዎ። ንግሆ ወፀ ይብለና። ንግሆ ወፀ እሞ ድሓር እንታይ ይብል? ብዘይ ዕዮሲ ኣብቲ መንደቕ ተጸጊዖም ርእይዎም ገሊኦም። እዋ ኣብዚ ብዘይ ዕዮ እንታይ ትገብሩ? ናብ ኣታኽልቲ ኸይድኩም ኣገልግሉ፣ ስርሑ ኢልዎ። ኣብኡ ድሮ ስራሕ እዩ ዘሎ። ኣሕዋተይ፣ ሎሚ እንድሕር ደይ ተገልግሉ ኣለኹም ኮንኩም ንስኹም ኣገልገልቲ ኢኹም እብለኩም ኣለኹ። ኣነ ቃል ኣምላኽ ኣሚነሲ ንነፍሲ ወከፍ መስፈር ውህበት ክርስቶስ ጸጋ ተዋሂብኩም እዩ ስለ ዝበለኩም፣ ኣነ ክንዳኹም ዋላ ከኣምን ሎም መዓልቲ ግደፉኒ፣ ፍቐዱለይ። ንስኹም ኣገልገልቲ ኢኹም። ኣብዚ ዘለኹም ኩልኹም ኣገልገልቲ ኢኹም። ኣብ ገለ ዕዮ እተው። ብዘይ ዕዮ እንታይ ትገብሩ ኢልዎም። ኪዱ ዕየዩ። ሓደ ዲናር ተሰማሚዑ ሰዲድዎም። ሰዓት 9 ከዓ መጺኡ። ብዘይ ዕዮ ከዓ ኣብዚ እንታይ ትገብሩ? ኪዱ ዕየዩ። ፍርቂ መዓልቲ መጺኡ። ብዘይ ዕዮ ኪዱ ዕየዩ። መበል 11 ሰዓት፣ ሓንቲ ሰዓት ንፍዳሴ ምስ ተረፈታ። ከምቲ ናይ ዓንቶይ ሰብኣይ ዶ ርኢኹም? ኣብታ ፍዳሴ ሰዓት እኮ፣ ኣብታ ምፍዳስ ሰዓት ሲ፣ ዘክረኒ ኢሉስ በቃ ኣቲኻ ኣለኻ ተባህለ። ኣብታ 11 ሰዓት ከዓ ሓደ ከዓ ደው ኢሉ ጸኒሑ። ኪዱ ዕየዩ ንሓደ ዲናር። እዚ ጎይታ ከዓ ዝገርም ሲ፣ በቲ ንግሆ ዝጀመረ ዶ ሰልዲ ይኽፈል? ኩሎም ክንደዮም ሰሚዖም? ሓንቲ ዲናር ምሽ ዶ? ሕጂ ቤን ዋጋ ክኸፍል ጀሚሩ። በቲ እንጊሁ ዘይኮነስ ቤን፣ በቲ ብድሕሪት ዘሎ መበል 11 ሰዓት፣ ሓንቲ ሰዓት ዝሰርሐ ብኡ እሲ ሓንቲ ዲናር ርሂቡ። ዋው! ሕጂ እንታይ ኢኻ ትብል? ዓምናስ ኣመሓይሾም ኣሎ ክፍሊት ኢኻ ትብል። ኣይተመሓየሸ፣ ኣይተመሓየሸ። ኩልኻ ንሓደ ዲናር ኢኻ። ኣታ ኣሜን በል በጃኻ ኢለካ። ንሓደ ዲናር። ኣብ ድላይካ ተጸዋዕ ንሓደ ዲናር። ድላይካ ዓይነት ኣገልግል ንሓንቲ ዲናር። ተመሓይሻ የለ ገለ የለ። ድሓርቶም ቅድሚኦም ዝመፁ ተመፀሲ ሓንቲ ዲናር ንዖምካ። ዋይ! ተበረኸት ከዓ መሊሶም ሓንቲ ዲናር። እቶም ካብ ንግሆ ዝዓየዩ ከዓ ሓንቲ ዲናር። ድሓር ክዕዘምዝሙ ጀሚሮም። እዋ፣ ተካልና እኮ ኢና ውዒልና። ፀሓይ መዓልትን ዳህርን እኮ ኢና ተቐቢልና። ከመይ ኢልካ ምስቶም ዳሕረዎት ኣዳላዲልካና? ዓርከይ፣ ዓርከይ፣ ክትብገስ ከለኻ ንዲናር ኢኻ ኸይድካ። ኣብቲ ገንዘበይ ከዓ ኣይትእውደንን ኢኻ። ኣታ ኣሜን እንደበል በጃኻ እንድሕር። ኣብቲ ገንዘበይ ኣይትእውደንን ኢኻ። ብዲናር ኢኻ ተሰማሚዕኻ፣ ኣንጊህካ ውፃእ፣ ኣምሲኻ ምፃእ እብለካ እንድየ ዘለኹ። ዋላ ኣብታ መወዳእታ ሰዓት ካብዚኣ ዶ መወዳእታ ኣላ? ኣብዚ ተሰቒልካ ካብዚኣ መወዳእታ ኣላ? መንግስትናትካ ኣሚኑ እኮ እዩ። ጎይታ ኸዓ እዩ ድብሎ። ጎይታ ትብል ቃል ዝዛረቦ። ጴጥሮስ ምስ ኣመነ፣ "ጎይታይ፣ ኣነ ሓጢኣተኛ ሰብ እየ፣ ካባይ ርሓቂ" ኢልዎ። እዚኣ ዝተረኣየቶም እዮም ተዓዊቶም። ዝግባኣና እዩ ንሕናታ። ከመይ ኢልካ ከምዚ ትዛረብ? መንግስቲ ኸ ኣላቶ። ትመጽእ እባ ዘክረኒ። ሎሚ መወዳእታ ሰዓት፣ መወዳእታ ሰዓት። እቲ ዕድሚኡ ክጎዩ ዝጸንሐ ሙሉእ ዕድሚኡ ኸዓ ምስኡስ ዓስቢ ዘለዎ ጽውዓ ኢና ኸዓ ተጸዊዕና። ክንዓዪ፣ ጎይታ ብኣና ሰባት ክትንክፍ፣ ክንለኣኽ ክትንክፍ ሰባት፣ ጃልባና ክንፈቕደሉ እምበር ጃልባና ክትምርት ኣይኮነን እግዚኣብሔር ዝደልዮ። ካብዚ ዓይና ንኺድ፣ ሰሪሕና ንኺድ። በቲ ኣብ ልብና ዝተቐመጠልና ንጎይታ ከነኽብሮ ይግባኣና እዩ። ኣብዚ ምድሪ እዚ ኣገልጊሉና እዩ። ሓለፋ ኸዓ ኣይገበርና፣ ሓለፋ ኣይገበርና። ነቲ ዘገልገለና ኢና ነገልግሎ ዘለና። ኣምላኽ ይባርኩም። ሰዓት ከመይ ኣሎ? ጎይታ ባርኩም። ኣብ 3 ኢና ዘለና። ከከም ዓቕሞም ሃቦም። ኣሜን። ስለዚ ኣብ ቀዳማይ ቆሮንጦስ 3፣ ሕጂ ክንዓዪ ከለና ብሓዊ እዩ ድፍተን እቲ ዕዮና። ብሓዊ ይፍተን። ዕንጨይቲ እንድሕር ኮይኑ ዕድል ኣለዎ ናይ ምሕላፍ? የብሉን። ሓሰር እንድሕር ኮይኑ ናይ ምሕላፍ ዕድል ኣለዎ? የብሉን። ስለዚ ጳውሎስ እንታይ ኢሉ ኣሎ? ኣነ ብልሓተኛ ሃናጺ ኮይነ ነቲ መሰረት ጀመርኩ። ነፍሲ ወከፍ ከዓ ከመይ ኢሉ ከም ዝሃንጽ ይጠንቀቕ። ምኽንያቱ እታ መዓልቲ እቲኣሲ ብሓዊ እያ ትግለጽ፣ እታ ዕዮናን ኣገልግሎትናን። ብፍርሓት ኣምላኽ ድዩ? ናይ ሓቅና ዲና? ናይ ማለትና ዲና? ናይ ጥቕሚ ድዩ? እንታይ እዩ? ሰብ ክርእየለይ ድዩ? ክንደይ ንበሎ፣ ክንደይ ንበሎ፣ ክንደይ ንበሎ፣ ኣገልጋሊ ዝመስሎ ነገር ዝለዋወጦ ሕብርን ንሕደጎ ኩሉ። ናይ ማለተይ ደ፣ ብርእሰይ እየ ዝዛረብ ዘለኹ። ናይ ማለተይ ደ፣ ናይ ማለትና ዲና ነገልግል ዘለና ነፍሲ ወከፍና? እታ መዓልትስ ብሓዊ እያ። ሽዑ እንታይ ማለት እዩ? ንስኻ በዚ ትኸይድ፣ ዕዮኻ ኸዓ በዚ ሓዊ ይሓልፍ ማለት እዩ። ሕጂ ዕድል ኣለዎ፣ ድሕር ጥዑይ ኣገልጊልካ፣ ምሳኻ ኸዓ እሱ ሓልፍ። ኣብዚ ርእስኻ ኢኻ ትህብ ሽዑ ኣኽሊልካ። ዕዮኻ ጸኒዑ እንድዩ? ዕዮኻ ሓሊፉ እንድዩ? ናይ ሓቂ እንዲኻ ኣገልጊልካ? ንስኻ በዚ መዓሪኡ ምስ ሓለፍካ፣ ንሱ በዚ ምስ ሓለፈ፣ ርእስኻ ትህቦ ማለት እዩ ንጎይታ፣ ንኣኽሊል። ተዘይኮይኑ ግን እንታይ ድኸውን? እቲ ዕዮ ኣብዚ ይህሞኽ። ንስኻ ትሓልፍ፣ ምሳኻ ዝመጽእ ግን የለን። እታ መዓልቲ ብሓዊ ክትቀልዖ እያ። ንግብሪ መን? ንግብሪ ነፍሲ ወከፍና። ስለዚ ከመይ ገይሩ ከም ዝሃንጽ ይጠንቀቕ። ሓደ ግዜ ገብሩ ወልዱ ዶ ትዝክሮ ፓስተር ሓወይ? ገብሩ ወልዱ ነዚኣ ሰብካ ነይሩ ሲ ገሪምኒ። እንታይ ኢሉ መሲልኩም? መንግስተ ሰማይ ሲ ጭስ ብጭስ ክትከውን እያ ኢሉ። ትክ ብትክ ክትከውን እያ ኢሉ። ምኽንያቱ ሲ ናይ ክንደይናስ ተፈቲኑ ከይሓልፍ ኢሉ እንድዩ። ትክ ብትክ ክንገብራ ኢና ኢሉ። ጎኒ ጎኒ ናይዚ ዝኸውን እንታይ እዩ? 7 ዓመት እዩ ኣብ ኣየር ንጸንሕ። 7 ዓመት ኣብ ምንታይ ክንጸንሕ ኢና ኢልና? ኣብ ኣየር። ጎይታ ቆሊቡ ምስ ወሰደ ማሕበሩ 7 ዓመት። ብዙሕ ኣበሃህላን ኣረዳድኣን ኣሎ። ገሊኡ 3 ዓመትን ፈረቓን ድብል ኣሎ፣ ገሊኡ ክሳዕ መወዳእታ ክንጸንሕ ኢና ድብል ኣሎ። ኣነ ኸዓ ምስቶም ዘይጸንሑ 7 ዓመተይ ዘይሪኦ እንታይ ክገብር ክጸንሕ? ጥዑይ ዘይብሉ ነገር፣ መውቃዕቲ ዝበዝሓሉ ዓለምሲ እንታይ ክትገብር ኢኻ ክትጸንሕ? ማሕበር የላን። መዋእል ቤተ ክርስቲያን ካብ ቀዳማይ ራእይ ዮሃንስ ክሳብ ሳልሳይ ቁጽሪ 22 ዘሎ እዩ። ካብኡ ግና ናይቲ ዝመጽእ ከርእየካ ነጀው ደይብ ኢልዎ ተወዲኡ። ቤተ ክርስቲያን መዋእላ ኣብ 3:22 ራእይ ዮሃንስ ትውድእ። ራብዓይን ሓምሻይን ራእይ ዮሃንስ ብዛዕባ እቲ ናብ ላዕሊ ምስ ደየበ ዝረኣዮ ክብሪ፣ ዝረኣዮ ዙፋን እዩ ዝዛረብ። 4ን 5ን። ኣብ 6 ግን እንታይ ንርኢ? ምግላጽ ጸረ ክርስቶስ። ስለዚ ንሕና እታ መርዓት እቲ ኣካሉ ምስ ኣልዓላ ነታ ቤተ ክርስቲያን ኣብዚ ምድሪ እዚ መንፈስ ቅዱስ እውን ምስታ ማሕበር ተላዒሉ ስለ ዝኸይድ፣ ኣልዒልዋ ስለ ዝኸይድ፣ ሽዑ ንጸረ ክርስቶስ ጥዑም ባይታ እዩ። ኣብ ተሰሎንቄ እንታይ እዩ ዝብለና? ሕጂ ዝኽልክሎ ዘሎ ትፈልጥዎ ኢኹም። መንፈስ ቅዱስን ማሕበሩን ተጸሪጉ ምስ ተላዕለ ግና፣ ተቖሊባ ምስ ከደት ማሕበር ግና፣ ሽዑ እንታይ ክገብር ክጅምር እዩ? ክዓዪ ክጅምር እዩ። እስኪ 6 ራእይ ዮሃንስ ክልተ ራእዩ። ቅድም ባ ካልኣይ ተሰሎንቄ 2:6ን 7ን። ንሱ በቲ ግዜያቱ ምእንቲ ክግለጽ፣ ንጸረ ክርስቶስ እዩ ዝብሎ ዘሎ። ንሱ በቲ ግዜያቱ ምእንቲ ክግለጽ፣ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። መንፈስ ቅዱስን ማሕበሩን እዩ። ምስጢር ምፍራስ ሕግስ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል እንታይ ክሳዕ ዝኸውን? ክሳዕ ዝጽረግ ማለት ሲ መንፈስ ቅዱስ ንማሕበር ኣምላኽ ክሳብ ዘልዕላ እዩ እምበር ክግለጽ እዩ ብድሕሪኡ። ዝኽልክሎ ዘሎ ካብ ማእከል ክሳዕ ዝጽረግ። ድሮ እኳ፣ ረኣዩ ሕጂ፣ ድሮ እኳ ይዓዪ ኣሎ ይብል። እቲ መፍረሲ ሕጊ ሽዑ ክግለጽ እዩ ኢላ ትቕጽል ማለት እዩ። ስለዚ ማሕበር ተቖሊባ ማለት ን7 ዓመት ኣብ ኣየር ክትጸንሕ ከላ፣ 7 ዓመት ብኣንጻሩ ኣብዚ ኸኣ ምግላጽ ጸረ ክርስቶስ ክቕጽል እዩ። እታ ሽዱሽተ ራእይ ዮሃንስ 6ይ ምዕራፍ ረኣይዋ። ርኤኹ እውን እንሆ ኣምበላይ ፈረስ፣ እቲ ተቐሚጥዎ ዘሎ ድማ ቀስቲ ኣለዎ፣ ኣኽሊል እውን ተዋህቦ፣ እናሰዓረ ክስዕር ድማ ወጸ ይብል። እዚ ኣብ ኣምበላይ ፈረስ ተቐሚጡ ዘሎ ጸረ ክርስቶስ እዩ። ናህና የሱስ ኣብ 19 ራእይ ዮሃንስ እዩ ኣብ ኣምበላይ ፈረስ ዝስቀል ማለት እዩ። ድሕሪ እዚ ኣምበላይ ፈረስ ዝወፅእ ካልእ እውን ኣፍራስ ኣለዉ። ሓመር ፈረስ ማለት ቀይሕ ፈረስ፣ መጋል ፈረስ ማለት ጸሊም ፈረስ፣ ብድሕሪኡ እውን ቡላ ፈረስ ይብሎ፣ ሓሙኽሽቲ ፈረስ። እዚኣቶም ክወፁ እዮም። እዞም ኣፍራስ እዚኣቶም ክወፁ እዮም። ገሊኦም ናይ ጥሜት እዮም፣ ገሊኦም ናይ ውግእ፣ ገሊኦም ሰላም ዝኸልኡ፣ ገሊኦም ኢኮኖሚ ዝቃውሱ፣ ገለ ኮይኖም እዮም ዝግለጹ። እቲ ኣብ ዓለም ዝመጽእ ከቢድ መከራ ማለት እዩ። እቲ ንዳንኤል እተነግረሉ፣ ዳንኤል ዝረኣዮ ራእይ ንመን እዩ ነይሩ? ንዓዱ ዝኸውን እዩ፣ ንእስራኤል ዝኸውን እዩ። ከመይ ጌርና ንፈልጥ? ናብ ህዝብኻ ዝበጽሕ መከራ ናብ ህዝብኻ እያ ትብል፣ ናብ ህዝብኻ። ስለዚ እቲ ናይ መወዳእታ መዓት ኣብ ኢየሩሳሌም እዩ ዝውዳእ። ኣብ መወዳእታ ኣብኡ እዩ ዝውዳእ። እምበኣር እዚ ምስ ሓለፈ፣ ናይ መከራ ግዜ ምስ ሓለፈ፣ ናይ ቤተ ክርስቲያን ናይ 7 ዓመት ምስ ሓለፈን ምስ ተወደአን፣ ብቐጥታ እንታይ ክኸውን እዩ? ካልኣይ ምጽኣት ጎይታና የሱስ ክኸውን እዩ። ክሳብ ሕጂ ዝረኣናዮ ኣብቶም ኣመንቲ፣ ኣብታ ማሕበሩ፣ ኣብታ መርዓቱ እዩ። ብሰላሕታ ወሲዱ ነቶም ዝደቀሱ ምስኡ ከምጽእ፣ ነቶም ብህይወት ጸንሑ ለዊጡ ክወስድ። ኣበይ እዩ ዝፍጸም እዚ? ሓንሳብ ንገሩኒ። እዝነይ ክሰምዕ ደሊ ካብ ኩላትኩም። ኣብ ኣየር። እዚ ማለት ካልኣይ ምጽኣት ኣይኮነን። ካልኣይ ምጽኣት ኣይኮነን እዚ። ኣብ ኣየር ንማሕበሩ ዝፍጸም ዘሎ እዩ። ሕጂ ካልኣይ ምጽኣት እሳ ተንኪፍና ዶ ክንውድእ? ኣለኒ ድዩ ግዜ? ትማል ከድኩ መሲልኒ ቀልጢፈ ወዲአ መስለኒ። ክንደይ ክጸንሕ? ጥራሕ ንገሩኒ። ክንደይ? ሕራይ፣ ሕራይ። ኣብ ካልኣይ ምጽኣት ጎይታና የሱስ ክርስቶስ እምበኣር እዚ ካልኣይ ግዜ ናብ ዓለም ዝረግጸሉ እዩ። ቀዳማይ ኣብ ቤተልሔም ክውለድ ኢሉ ነቢ ተነቢዩ፣ ሓቀይ? ኣቲ ካብ ብዙሓት ኣሽሓት ዝነኣስኪ ቤተልሔም ኤፍራታ፣ ምውፅኡ ካብ ጥንቲ ዝኾነ ገዛኢ ካባኺ ክወፅኣለይ እዩ። ቤተልሔም፣ ኣብ ቤተልሔም ተወሊዱ። የሱስ ካልኣይ ክመጽእ ከሎ ከበይ ክመጽእ? ስምዑኒ፣ ንሕና ከምዚ ከምዚ ይኮንና ንኸይድ። ኣቲና ዲ ኣተና ጸወታ ይኮንና ንኸይድ ዘለና። ንጹር፣ ንጹር። የሱስ ኣብ ቤተልሔም ክውለድ እዩ ተባሂሉ ኣብ ቤተልሔም እዩ ተወሊዱ። ንጹር። ካልኣይ ምምጻእ ከኣ ኣብ ደብረ ዘይቲ ኣእጋሩ ክረግጽ እዩ። ኣበይ ክመጽእ? ከመይ ክኸውን? ኢልና ኣይንሓስብን ኢና። ኣበይ ይውለድ? ኣብ ቤተልሔም ናይ ይሁዳ ኢሉ ነቢ። ኣብ ቤተልሔም ናይ ይሁዳ ተወሊዱ። ዝገርም እዩ። ሕጂ ኸኣ ኣእጋሩ ኣብ ደብረ ዘይቲ እየን ክረግጻ። የሱስ ክርስቶስ ብዛዕባ ካልኣይ ምጽኣቱ ኣበይ ኮይኑ ምሂርዎ? ኣብ ደብረ ዘይቲ። ካበይ ዓሪጉ? ካብ ደብረ ዘይቲ። መላእኽቲ እንታይ ኢሎም? ከምዚ ካባኹም ክውሰድ ከሎ ዝረኣኹሞ ከምኡ ኢሉ ክምለስ እዩ። ናበይ? ናብ ደብረ ዘይቲ። ነቢ ይርኢ ኣሎ። ዘካርያስ ዝገርመኩም ኣንብብዎ። ነቢ ዘካርያስ ክልተ ግዜ ንጎይታ ርእይዎ። ቀዳማይ ግዜኡ ንጉስ ክነሱ ትሑት በልዋ እስኪ እዚኣ። ኣብ ምንታይ ተወጢሑ ኣትዩ? ኣብ ኣድጊ። ኣብ ኣድጊ ናይ ሰላም እያ ንሳ፣ ናይ ሰላም። ዘካርያስ ርእይዋ ንሳ። እነሆ ንጉስኪ እቲ ትሑት መድሓኒኺ ኣብ ኣድጊ፣ ኣብ ጻዕብ ኣድጊ ተወጢሑ ይኣቱ ኣሎ። ተፈጺሙ ዶ ኣይተፈጸመን? ሆሳእና ንወዲ ዳዊት ኢሎም ነቲ ኣብ ኣድጊ እተወጥሐ። የሱስ ክርስቶስ ካልኣይ ግዜ ግና ኣብ ኣድጊ ኣይኮነን ተወጢሑ ዝመጽእ። ኣብ ምንታይ ተወጢሑ ክመጽእ? ኣብ ፈረስ፣ ኣምበላይ ፈረስ ተወጢሑ። እዚ ማለት ንውግእ እዩ ክመጽእ። ንውግእ ክመጽእ ሕጂ። ዘካርያስ 9 ኣውፅእ ኩልኹም። 9:9 እምበር። እሳ እታ ኣቲ ንጉስኪ እንሆቲ ተፈጸመት ትንቢት እያ። ማለት መጽሓፍ ቅዱስ ብኽልተ ከምዚ ክነግረኩም። መጽሓፍ ትንቢት እዩ። መጽሓፍ ቅዱስ መጽሓፍ ትንቢት እዩ እስኪ በሉ። ኩለን ክወፀን። እቶም ናይ መጽሓፍ ቅዱስ ምሁራት ኣብ ኣርባዕተ እዮም ዝኸፍልዎ። ሓራይ ንመጽሓፍ ቅዱስ ኣብ ኣርባዕተ ከፍልዎ። እቲ ሓደ እንታይ ይብሎ? መጽሓፍ ዛንታን ታሪኽን እዩ ይብሉ። መጽሓፍ ዛንታን ታሪኽን ከዓ ንምንታይ ይጠቕመካ? ንልቦና፣ ንትምህርቲ። ዝተጋገዩ ተጻሒፎም፣ ዝተዓወቱ ተጻሒፎም። ሓድሽ መንገዲ ስለ ዘይንኸይድ፣ ዝተኸየደ መንገዲ ስለ ንደግም፣ ከም ትምህርቲ፣ ከም ዛንታ ተጻሒፉልና ኣሎ። ከይሓበአ ኩሉ ጽሒፉልና ኣሎ መጽሓፍ ቅዱስ። ካልኣይ መጽሓፍ ተስፋ ከዓ እዩ ይብልዎ። መጽሓፍ ቅዱስ ገንጺልኩም ኣንብብዎ። ተስፋ ምልእ ትብል። መጽሓፍ ቅዱስ ከንብብ ከለኹ ንዓስኪ ኣታ ተስፋ ጸገብ መጽሓፍ ገለ እዩ ዝብሎ። እንዳልዓልክዎ ከለኹ ኣንቢበ የስ ክምላእ እንዴ ተስፋ ንዓታ ጸገብ ተስፋ መጽሓፍ ኢለ እየ ደልዕሎ። ተስፋታት ኣብ መጽሓፍ ቅዱስ ዘሎ ካብ ዘለኣለም ህይወት ኣትሒዝኩም ንናብራኹም ዘድልየኩም ብምሉእ ኣሎ። ተስፋታት ናትና እዩ እቲ ተጻሒፉ። ሳልሳይ ነዚ መጽሓፍ ቅዱስ መጽሓፍ ፍቕርን ምሕረት እግዚኣብሔርን ከዓ ይብልዎ። ኣቤት ክንደይ እግዚኣብሔር ንጽውዕኡን ንህያቡን ዘይጠዓስ ምዃኑ ዘጀመሮም ኩሎም ሰንከልከል ኢሎሞ እዮም። ኣብርሃም ዘክርዎ፣ ድላይኩም ጸውዑ፣ ዳዊት ዘክርዎ፣ ኩሎም እቲ ዝጸውዐ ዘይጠዓስ ስለ ዝኾነ ግና ኣመሊኡ ኣወዲእዎ። ስለዚ መጽሓፍ እንታይ ይበሃል? መጽሓፍ ፍቕርን መጽሓፍ ምሕረት እግዚኣብሔርን ይበሃል። ራብዓይ እንታይ ይብሎ? መጽሓፍ ትንቢት። ኣታ ኣሜን። መጽሓፍ ቅዱስና ከነንብብ ከለና ፍጻሜ ዝረኸቡ ትንቢታትን ብሕጂ ፍጻሜ ክረኽቡ ዝኸዱ ዘለዉ ትንቢታትን ዝመልአ መጽሓፍ እዩ። ዘካርያስ እኳ ካብ ዝተነበዮ እቲ ሓደ እንሆ ንጉስኪ ኣብ ጻዕብ ኣድጊ ኣትዩ ኣባ ክመጽእ ኣሎ ዝበሎ ተወዲኡ። ካልኣይ ግና ይብል ኣሎ ኣብ 14 ንውግእ መጽእ ኣሎ። ኣእጋሩ ኣብ ከረን ዘይቲ ክረግጽ እዩ። እቲ መልኣኽ ጥራሕ ኣይኮነን ካብዚ ኸይዱ ኣሎ ናብዚ ክምለስ እዩ ዝበለ። ዘካርያስ ኣቐዲሙ ኢልዎ ኣሎ። እስኪ ረኣይዋ ዘካርያስ 14:1 ረኣይዋ። ካብ 1 ጀሚርኩም ኣንብቡ። ከረን ዘይቲ። ሽዑ እግዚኣብሔር ክወፅእ፣ እዚ እግዚኣብሔር ተባሂሉ ዘሎ የሱስ ማለት እዩ። የሱስ እዩ ዝብል እግዚኣብሔር ዝብል ዘሎ። መጽሓፍ ቅዱስ ኣብ ብሉይ ኪዳን ኩሉ እግዚኣብሔር ኣምላኽ እግዚኣብሔር ዝብል ኩሉ ነቦ ኣይኮነን። ገሊኡ ናይ መንፈስ ቅዱስ እዩ፣ ገሊኡ ከዓ ንየሱስ እዩ። ኣብዚ ጽሑፍ እዚ እኳ ክንሪኦ ከለና ከምዚ ይብል ኣሎ፣ ሽዑ እግዚኣብሔር ክወፅእ ከምቲ ብመዓልቲ ውግእ እተዋግአ ነቶም ኣሕዛብ ክወግኦም እዩ ይብል። ኣብ ቁፅሪ 5 ከዓ ረኣይዋ፣ ኣምላኸይ ይመጽእ ዶ ትብል? ቀፂላ እንታይ ትብል ኣላ? እወ በታ መዓልቲ እቲኣ ኣእጋሩ ኣብ ቅድሚ ምብራቕ ዘሎ ኢየሩሳሌም ኣብ ምንታይ ክረግጽ እዩ? ከረን ዘይቲ። እዚ ከረን ዘይቲ ተባሂሉ ዘሎ ደብረ ዘይቲ ብሓድሽ ኪዳን ተተርጒሙ ዘሎ እዩ። ነቢ ዘካርያስ ቀዳማይ ኣብ ኣድጊ ኮይኑ ከም ዝኣቱ፣ ንሰላም ንጉስ ኮይኑ ከም ዝኣቱ፣ ካልኣይ ከ ከም ምንታይ ኮይኑ ከም ዝመጽእ፣ ኣብ ኣምበላይ ፈረስ ንውግእ ከም ዝመጽእ፣ ክዋጋእ ከም ዝመጽእ፣ ኣእጋሩ ከዓ ኣብ ከረን ዘይቲ ከም ዝረግጽ ትፈልጡ ዲኹም? ብሓይሊ እዩ ክመጽእ። ካልኣይ ኢየሩሳሌም ከይደሲ ካብቲ ኩሉ ደሐጎሰኒ ደብረ ዘይቲ ምስ ተሰቐልኩ እዩ። ንምንታይ ብዛዕባ ምጽኣት ብዙሕ እየ ዝዛረብ፣ ብዙሕ እየ ድምህር፣ ደስ ኢሉ ከዓ ድብለና ኣብኡ ከንብብ ከለኹ። ሕጂ ምስ ተዛወርናስ ኣስተንትኑ ኢሎምና ምስ ነገሩና። ሕጂ እታ ወዮታ ኢየሩሳሌም ሲ የሱስ ከዓ ኣብቲ ማዕዶ ኮይኑ ክሳብ ሕጂ ክሳብ መዓስ ክፀብረኪ እየ ገለ ክብላ ከሎ ሲ ይረኣየካ። እቲ ደብረ ዘይቲ ዝበሪኽ እዩ፣ ኢየሩሳሌም ከዓ ኣብቲ ርሕቕ ኢላ ኣብዚ መንጎ ግን ስንጭሮ ኣሎ ማለት እዩ። ሕጂ ደስ ይብለካ ኩሉ እቲ ኩነታት ትሪኦ። ድሓር ኢለዮ ከስተንትን ከለኹ ኣታ ደብረ ዘይቲ ኢለዮ በቃ ሕጂ ብዘይተለወጠ ኣካል ረግፀካ ኣለኹ። ጽባሕ ግን ምስ ጎይታይ ክመጽእ ከለኹ ብዝተለወጠ ስጋ። ሕጂ ጸርካኒ ኣለኻ ኢለዮ። ጽባሕ ግን ሳላ ጎይታይ ርግጽ ምስ ኣበለካ ምስኡን ናቱ ሓይሊ ኮይነ ከፍርሰካ ኢለዮ። ቀዳማይ ምጽኣቱ ኣብ ኣድጊ እዩ፣ ካልኣይ ምጽኣቱ ግን ንውግእ እዩ። ንውግእ ክዋጋእ እዩ ክመጽእ የሱስ ክርስቶስ። ምስዚኣ ትኸይድ ራእይ ዮሃንስ 19 ምዕራፍ እያ። ራእይዋ 19 ምዕራፍ ቁጽሪ 11፣ ሰማይ ከኣ ተኸፊቱ ረአኹ፣ እንሆ ድማ ኣምበላይ ፈረስ፣ እቲ ተቐሚጥዎ ዘሎ ኸኣ እሙንን ሓቀኛን ይበሃል፣ ብጽድቂ እዩ ዝዳንን ዝዋጋእን ትብል። ኣብ ሻድሻይ ምዕራፍ ዘሎ ኣምበላይ ፈረስ ናይ ጸረ ክርስቶስ እዩ። ተዋህቦ ትብል። ተዋህቦ እናሰዓረ ክወፅእ ተዋህቦ። ጎይታና የሱስ ክርስቶስ ግን ብዙሕ ዘውዲ ዘለዎ እዩ ድብሎ፣ ኣለዎ እዩ ድብሎ። ኣሜን። ኣብ 13 ሽዑ ረኣዩ፣ ሰጊረ ኸንብብ እየ። ኣብ ሰማይ ዘለዉ ሰራዊት ከኣ ጻዕዳን ጽሩይ ሻሽ ተኸዲኖም ኣብ ኣምባሌታት ኣፍራስ ተቐሚጦም ሰዓብዎ። እዚኣ ሕጂ ንእሽተይ ምዝራብ ተድልያ እያ። ስምዑ፣ ንሱ ጥራሕ ድዩ መጺኡ ኣብ ኣምበላይ ፈረስ ተሰቒሉ? መን ደኣ? እቶም ብጽድቁ ዝጸደቑ ጻዕዳ ሻሽ እተጠምጠሙ። ኣሜን። እቶም ተቖሊቦም ዝተወሰዱ ኣብ ኣየር ምስኡ ዝጸንሑ። ንሱ ክምለስ ከሎ በይኑ ኣይምለስን እዩ። ነቶም ዝደቀሱ ናብኡ ዘምጽኦም፣ ነቶም ብህይወት ዝጸንሑ ለዊጡ ዝኣከቦም ንሳቶም እዮም። ሰማይ ምስ ተኸፈተ ኣብ ኣምበላይ ፈረስ ኮይኑ ክወጽእ ከሎሲ ምስታ ተቖሊባ ዝጸንሐት ማሕበሩ 7 ዓመት ኣብ ኣየር ዝጸንሐት ምስኣ እንታይ ክገብር እዩ? ክምለስ እዩ። ኣሜን። ድሕሪ እዚ ዝኸውን ውግእ እዩ። እቲ ውግእ ከዓ ጎይታና የሱስ ክርስቶስ ክስዕሮ እዩ። መወዳእታ ገጸይ ክኸይደ። መዝሙር 110 ቁጽሪ 1። ኣብ የማነይ ተቐመጥ በሎ ዝብል ኣብኡ ክትረኽቡ ኢኹም። ብድሕሪ እዚ ጎይታ ስዒሩ ነቲ ኣርማጌዶን እንታይ ክገብር? ናይ 1000 ዓመት መንግስቲ ክነግስ እዩ። ኣብ ቅድሜና እንታይ ዝበሃል ኣሎ? መንግስቲ 1000 ዓመት። መንግስቲ 1000 ዓመት። ራእይ ዮሃንስ 11:15፣ 5 ደቂቕ ተቢልኩምኒ ክውዳእ እየ። ራእይ ዮሃንስ 11:15 ከምዚ ይብል፣ እቲ ሻብዓይ መለኸት እውን መለኸት ነፍሐ፣ ኣብ ሰማይ ከዓ መንግስቲ ዓለም፣ መንግስቲ እንታይ ኢለ? መንግስቲ ዓለም ናይ ኣምላኽናን ናይቲ ቅቡኡን ኮይና እያ እሞ ንዘለኣለም ዓለም ክነግስ እዩ ዝብል ዓው ዝበለ ድምፅታት ኮነ ይብል። ስለዚ ጎይታና የሱስ ክርስቶስ ንኽንደይ ዓመት ክነግስ እዩ? ን1000 ዓመት። መዝሙር 2 ደንቢብኩም ኣለኹም? ኣብ ቅዱስ ከረነይ ንጉሰይ ሸምኩ ትብል እሳ ናይ የሱስ እያ። እሳ ናይ የሱስ እያ። ኣቦ ንወዱ ዝሸሞ ምንጋስ እዩ። ቅዱስ ከረነይ ተባሂሉ ዘሎ የሩሳሌም እዩ፣ እዚ ኣብ እስራኤል ዘሎ። ጎይታ ኣብ ትምህርቱ ከምዚ ኢሉ ኣሎ፣ ብየሩሳሌም ከይትምሕሉ መናገሻ ናይቲ ቅቡእ እያ እሞ ኢልዋ ኣሎ። ጽባሕ ንግሆ የሱስ ክርስቶስ 1000 ዓመት መንግስቲ ክገዝእ ከሎ ኣበይ ኮይኑ እዩ ዝገዝእ? ኣብ የሩሳሌም ኮይኑ እዩ ዝገዝእ። ኣብ እስራኤል እዩ ዝገዝእ ን1000 ዓመት። የሱስ ወዲ ዳዊት እዩ ትብል ቃል ዝሰማዕኹም ክንደይ ኢኹም? የሱስ መን ይበሃል? ስለምንታይ እቲ ጎይታ ዳዊት ወዲ ዳዊት ተባሂሉ? ጎይታ ዳዊት ሲ እንታይ ተባሂሉ ኣሎ? ወዲ ዳዊት ተባሂሉ። የሱስ ሲ ጎይታ ዳዊት ከሎስ እንታይ ይበሃል? ወዲ ዳዊት። ንምንታይ መሲልኩም? ኣብታ ዙፋኑ ስለ ዝቕመጥ። ዳዊት ኣበይ ገዚኡ? ኣብ የሩሳሌም ሓቀ። ስለዚ የሱስ ኣብ ምንታይ ክገዝእ እዩ? ኣብ የሩሳሌም። ስለዚ የሱስ መን ይበሃል? ወዲ ዳዊት። እታ ወዲ ዳዊት ትብል ቃል ነታ ንመንግስቱ ትምልከት ጥራሕ፣ ነታ 1000 ዓመት መንግስቲ። ብዝተረፈ የሱስ ጎይታ ዳዊት እዩ። ኣሜን፣ ኣሜን። በዚ ንወድእ እኹል እዩ። 1000 ዓመት ኣብዚ ምድሪ እዚ ጎይታ ክገዝእ እዩ። እቲ ውግእ ዝገርመኩም ነገር፣ እቲ ውግእ ምስ መጸ ብኣምበላይ ፈረስ ዝመጽእ ዘሎ ኣምበላይ ፈረስ እዩ ዘሎ ኣብዚ። እዚኣ ከይበልኩ ኣይሓልፍን፣ ስምዑ። ዮሃንስ ክርኢ ከሎ ብዛዕባ መጻኢ ናይ 1000 ዓመት መንግስቲ ከምዚ ኢሉ ኣሎ፣ እቲ ሻድሻይ ገና ኣሎ ኢሉ። ሓቀይ? ሻድሻይ መንግስቲ መን እዩ? መንግስቲ ጥልያን። ንየሱስ መን ሰቒልዎ? ጥልያን። ንሃዋርያት መን ኣጥፊእዎም? ጥልያን። ኣብ ጳጥሞስ ደሴት ኮይኑ ክርኢ ከሎ እቲ ራእይ፣ እቲ ሻድሻይ ገና ኣሎ፣ እቶም ሓሙሽተ ተሳዒሮም ኢሉ። ሓቀይ? ሓሙሽተ እንታይ ኮይኖም? ተሳዒሮም። እቲ ሻድሻይ ገና ኣሎ፣ እቲ ሻብዓይ ከዓ ብሕጂ ክመጽእ እዩ ኢሉ። ናቡኮደነጾር ክንደይ ሕልሚ ሓሊሙ፣ ሕልሙ ጥፊኡ። ሓቀይ ሕልምኹም ሒዝኩም ኢኹም ናብ ሰብ ትኸዱ፣ ፍትሓለይ ትብሉ። ሰብኣይ ከ ክኒቀደሞ እዚ ክስቶ ኸ ናቡኮደነጾር ሕልሚ ጥፊእዎ ሲ ሕልመይ ርኸብዎ፣ ረኺብኩም ከዓ ፍትሕዎ ድበለ። በስመ ኣብ፣ ክንደይ ከብድ እዚ ሲ። ሕልምኻ ደኣ ባዕልኻ ዘክር እምበር እንታይ ዘክሮን ፍትሕዎን ኢሉ። ዳንኤል ግና ናይ እግዚኣብሔር ብሉጽ መንፈስ ሓዲርዎ ስለ ዝነበረ እቲ ገላጺ ምስጢራት እግዚኣብሔር ገሊጹሉ። ናቡኮደነጾር እቲ ዝረኣኻዮ ሕልሚ እቲ ኩሉ ዝኽእል ገሊጽለይ ኣሎ፣ እቲ ምስጢራት ዝገልጽ ኣብ ሰማይ ዘሎ ገሊጽለይ ኣሎ ኢልዎ። ዝረኣኻዮ እዚ እዩ፣ እቲ ርእሱ ዝኾነ ወርቂ መንግስትኻ እያ። እቲ ኣብ ኣፍ ልቡን ቀላጽሙን ዝረኣኻዮ ብሩር ንዓኻ ዝስዕረካ ፋርስ እዩ። እቲ ከብዱን ሕቑኡን ዝረኣኻዮ ኣስራዚ ነቲ ፋርስ ዝስዕሮ መንግስቲ ግሪክ እዩ። እቲ ሓፂን ዝረኣኻዮ መሓውር መንግስቲ ጥልያን እዩ። ኣርባዕተ፣ ክልተ ግና ብቅድሚት ሓሊፎም ኣለዉ። መንን መንን? ቀዳማይ መንግስቲ እንታይ እዩ? ግብፂ። ንግብፂ መን ስዒርዎ? ኣሶር። ግብፂ ኣሎ ስጋ ሕጂ። ኣሶር ግን ጠፊኡ እዩ። ገሊኡ ኣብ ዒራቅ፣ ገሊኡ ከዓ ኣብ ፋርስ ኣትዩ የለን እዚ መንግስቲ እዚ ሕጂ። ብድሕሪኡ ቀፂሉ ዝመፅእ ኣብ ቅድሚ ናይ ታሪክ ተመራማራይ ኣለኹ፣ ቁሩብ እንዳተሰከፍኩ እየ ዝዛረብ ዘለኹ። ዶክተር ሓወይ። ብድሕሪኡ ዝመፅእ ንጉስ ባቢሎን እዩ። ባቢሎን ብመን ተሳዒሩ? ብፐርሽያ፣ ብፋርስ። ፋርስ መን ስዒርዎ? ግሪክ። ግሪክ መን ተስዒርዎ? ጥልያን። እቲ ሓምሻይ፣ እቲ ሻድሻይ ገና ኣሎ ዝበሃል ዘሎ ጥልያን እዩ። እቲ ሻብዓይ ገና ኣይመፀን። እቲ ሻብዓይ መን እዩ? ሕውስዋስ መንግስቲ። እቲ ሕውስዋስ መንግስቲ ከዓ ኣብ ኣፅፋር እዩ ተራእዩ፣ ኣብቲ እግሪ ገሊኡ ሓፂን ገሊኡ ከዓ ሓመድ፣ ብርቱዕን ድኹምን። ሻብዓይ መንግስቲ። እዚ ሻብዓይ መንግስቲ ስልጣን ንመን ክቦ እዩ? ንፀረ ክርስቶስ። ፀረ ክርስቶስ መበል ክንደይ እዩ? ሻምናይ። ሕጂ ዳንኤል ክርኢ ከሎ እንታይ ኢሉ? መንግስቲ ዓለም ናይ ትቕቡእ ኮይና ክብል ከሎ እንታይ ማለት እዩ? ካብ መን ወስዳ ኣሎ? ካብ ፀረ ክርስቶስ እዩ ዝወስዳ። ካብ ፀረ ክርስቶስ ክወስዳ እዩ። ዳንኤል እንታይ ኢሉ መሲልኩም? እዚኣ ከተሐጉሰኩም እያ። ግዝኣቱ ንኻልእ ዘይትወሃብ መንግስቲ። እንታይ ማለት እዩ? እንዳተመናጠሉ መፂኦም፣ ካብ ኢዱ ግና ዝወስዳ የለን። መንግስቲ ዓለም ክውዳእ እዩ። ኣብ ዘለና ይሓፍ ንበል፣ ብክብሪ እንዳሃብናዮ ንጎይታ። ኣሜን፣ ኣሜን። ግዝኣቱ ዘይሓልፍ መንግስቲ፣ ግዝኣቱ ንኻልእ መንግስቲ ዘይትወሃብ። እንዳተመናጠሉ መፂኦም፣ ግብፂ ሓያሌ ክብል ኣሶር ወሲድሉ፣ ኣሶር ሓያሌ ክብል ባቢሎን ወሲድሉ፣ ባቢሎን ሓያሌ ክብል ፋርስ ወሲድሉ፣ ፋርስ ሓያሌ ክብል ግሪክ ወሲድሉ፣ ግሪክ ሓያሌ እንዳበለ ከዓ ጥልያን ወሲድሉ። እናተወሳሰዱ መፂኦም፣ ኣብ ጎይታይ ምስ በፅሐት ግና ካብ ኢዱ ዝወስዳ የለን። እንታይ ይብል እቲ ጽሑፍ? ዘይትውዳእ መንግስቲ፣ ዘይትጠፍእ መንግስቲ፣ ግዝኣታ ንኻልእ ዘይወሃብ መንግስቲ፣ መንግስቲ የሱስ። ንሱ ሽዑ እንታይ ክገብራ እዩ ነታ መንግስቲ? ኩላትና ተለዊጥና ምስ ከድና፣ በቦታና ምስ ሓዝና፣ እታ መንግስቲ ነቦ ክውፍያ እዩ። ብእልልታ ብጣቕዒት፣ ድሙቕ እልልታ ጣቕዒት። ኣሜን፣ ሃሌሉያ። እዛ መንግስቲ እዚኣ ሰዓሪት እያ፣ ደጌታ ሲኦል እውን ዘይሕይልዋ፣ ሞርሆ ሞትን ሲኦልን ዝሓዘት፣ ንመንግስቲ ሰይጣን ዘናወፀት፣ ንመንግስቲ ሰይጣን ዘናወፀት። እዛ መንግስቲ እዚኣ ወ፣ እዛ መንግስቲ እዚኣ ሰዓሪት እያ፣ ደጌታ ሲኦል እውን ዘይሕይልዋ፣ ሞርሆ ሞትን ሲኦልን ዝሓዘት፣ ንመንግስቲ ሰይጣን ዘናወፀት፣ ንመንግስቲ ሰይጣን ዘንቀጥቀጠት። እግዚኣብሔር፣ እግዚኣብሔር ሰንደቕ ዕላማ እዩ፣ ሰንደቕ ዕላማ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ። እናሰዓረት፣ እናሰዓረት። ሃሌሉያ። ትስዕር መንግስቲ። እወ፣ ትስዕር መንግስቲ። ትስዕር መንግስቲ። ከም ዘላትኒ። ከም ዘላትኒ። ኣሜን። ከም ዘላትኒ ምልክት። እስኪ ብጣቕዒት። እግዚኣብሔር ሰንደቕ ዕላማዩ፣ ሰንደቕ ዕላማዩ፣ ሰንደቕ ዕላማይ፣ ሰንደቕ ዕላማይ። ኣብ ልዕል ዝበለ ቦታ ኮይኑ ዝረኣየኒ። እናሰዓረት፣ እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክት። ሃሌሉያ። እስከ ኣእዳውና ነልዕል እሞ ኩላህና ሓይሊ ክንዕጠቕ ክንጽሊ ኢና። ኣብ ቅድሜና ክብሪ እዩ ዘሎ። ኣብ ቅድሜና ክብሪ እዩ ዘሎ። ኣብ ቅድሜና ዓስቢ እዩ ዘሎ። ናይ ዕዮ ግዜ ክኾነልኩም፣ ከም ማሕበር፣ ከም ግልኹምን ከም ማሕበርን ናይ ዕዮ ግዜ፣ ናይ ጸዓት ግዜ ክኾነልኩም። መንፈስ ምንቕቓሕ እናበልኩም ጸልዩ። ኩልኹም ኣእዳውኩም ኣልዕሉ። ወኣምላኽ ኣነቓቕሓኒ በልዎ፣ ደርኸኒ በልዎ፣ ክዓዪ ኣተስኣኒ በልዎ። ሃሌሉያ። ብመንፈስካ ደርኸኒ በልዎ። ሃሌሉያ። ትህኪት ዘበለ ይወቓዕ። ጸልዩ፣ ነፍሲ ወከፍኩም ጸልዩ። ትህኪት ዘበለ ይወቓዕ። ስንፍና ዘበለ ይወቓዕ። ዘይምዕያይ ዘይምትጋህ ዘበለ ይወቓዕ። ስንፍና ዘበለ ሎማዓንቲ ወቓዕኹ። ብሽም ኢየሱስ ክርስቶስ ዝተታኸሰ ህይወት። መንፈስ ድኻም፣ መንፈስ ድኻም፣ ዘጎብጥ መንፈስ፣ ብዘይ ዕዮ ዘትርፍ መንፈስ፣ ዘይትዓዪ ክትከውን ብዘይ ዕዮ ደው ዘብል፣ ተስፋ ዘቑርጽ ነገር ሎማዓልቲ ኣምላኽ ሰማይ ከቕንዓለይ እዩ። ተሲኤ ክዓዪ እየ በሉ። ኩልኹም ተሲኤ ክዓዪ እየ በሉ። ተሲኤ ክዓዪ እየ በሉ። ሃሌሉያ። ዝድርኽ መንፈስ፣ መንፈስ ቅዱስ እብል ኣለኹ። ሻካ ዲያ ላቫጋ ዶላ ላማሳ። ኩሉ ሰብ ይጸሊ እስከ ሕጂ። ኣብ ቅድሚ እግዚኣብሔር ኢና ዘለና። ንዕዮ ኣዕጥቐኒ በልዎ። ንዕዮ ኣዕጥቐኒ፣ ኣዕጥቐኒ በልዎ። ሃሌሉያ። ሪባጋ ሳካ ዲላ ላቫጋ ዶላ ማማሻ ዲላ ላቫጋ ዬ ራካ ሳካ ዶኖ ሞሞሞሶ። ሓድሽ ሓይሊ፣ ሓድሽ ቅብኣት፣ ሓድሽ ዘይቲ፣ ሓድሽ ሓይሊ፣ ሓድሽ ጸጋ ኣብ ልዕሊ ነፍሲ ወከፍ ኣወዳትን ኣዋልድት፣ ዓበይትን ንኣሽቱን እጽሊ ኣለኹ ሎም መዓልቲ። ኣብ ቅድሜና ዓስቢ ኣሎ እሞ ሰብ ጸዓት ክንከውን፣ ብሓይሊ ከነገልግል፣ ነታ መንግስቲ ክንደፍእ፣ መንግስቲ ወዲ ኣምላኽ ክንደፍእ፣ ንዝጠፍኡ ክንምስክር፣ ናብ ዕዮኻ ክንመልስ፣ ናብ መንግስቲ ኣምላኽ ሰባት ክንመልስ። ሓይሊ፣ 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 ሓይሊ ምዕጣቕ ይኹን፣ ሓይሊ ምዕጣቕ ይኹን። ሓድሽ ሓይሊ፣ ሓድሽ ሓይሊ። ኩልኹም ጸልዩ፣ ደይጸሊ ኣይሃሉ። ኣብ ቅድሚኡ ምእንቲ ብምጽኣቱ ከይንሓፍር፣ ከይንሓፍር፣ ከይንሓፍር። ናይ ዕዮ ግዜ እዩ፣ ናይ ዕዮ ግዜ። ነፍሲ ወከፍ ጸጋ ኣለዎ። ውህበት ጸጋ ንነፍሲ ወከፍና ኣሎ። ተሲኤ ክዓዪ እየ በሉ፣ እጆኹም። ተሲኤ ክዓዪ እየ፣ ተሲኤ ከገልግል እየ በሉ። ብዘይ ዕዮ ደው ኣይብልን ድሕሪ ደጊም በሉ። ጸልዩ ነፍሲ ወከፍኩም፣ ጸልዩ ነፍሲ ወከፍኩም። ግዜ ይውዳእ እዩ ዘሎ፣ ግዜ ይውዳእ እዩ ዘሎ። ዓየይቲ ኩኑ፣ ሰራሕቲ ኩኑ ኩልኹም። ሃሌሉያ። ሪማ ማሳንዶሮ ጎሸኮ ዲያላባ ባባ። መንፈስ ድኻም ይሰበር። ድኻም መንፈስ ይሰበር። ዘጎብጥ ምድሪ ዘርኢ ብኢየሱስ ስም ይሰበር። ቅንዕ ንበል ሎም መዓልቲ። ምፍታሕ ይኹን፣ ምፍታሕ ይኹን፣ ምፍታሕ ይኹን። ኤፋታ፣ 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 ኤፋታ እብል ኣለኹ። ማእሰርትታት ይበታተኽ፣ ማእሰርትታት ይበታተኽ፣ ማእሰርትታት ይበታተኽ። ብዘይ ዕዮ ደው ዘብል ይበታተኽ። ዝሓለኸ ነገር ይበታተኽ፣ ዝኣሰረ ነገር ይበታተኽ፣ መጋንዝ ይበተኽተኽ። ፍትሕዎ ይኺድ ሕደግዎ፣ ፍትሕዎ ይኺድ ሕደግዎ ተጻሒፉ ኣሎ። ይፈታሕ ህዝብኻ፣ በዓል ጸዓት ይኹን ህዝብኻ። ኣምላኽ ሰማይ ከቕንዓልናዮ፣ ኣምላኽ ሰማይ ከቕንዓልናዮ፣ ኣምላኽ ሰማይ ከቕንዓልናዮ። ንሕና ባሮቱ ተንሲእና ክንዓዪ ኢና። ንሕና ባሮቱ ተንሲእና ክንዓዪ ኢና። ክንዓዪ ኢና። ብዘይ ዕዮ ደው ኣይብልን በሉ። ተጸልዩ ቅድሚ እግዚኣብሔር። ብዘይ ዕዮ ደው ኣይትበሉ። ኣበርክቱ። ጽውዓት ኢኹም። ኣለኩም ጸጋ። ንነፍሲ ወከፍና ጸጋ ተውሂቡ እዩ ተባሂሉ። እንተ ብፍልጠትካ፣ እንተ ብትምህርትኻ፣ እንተ ብኽእለትካ፣ እንተ ብጥበብካ፣ እንተ ብሃብትኻ፣ እንተ ብሞያኻ፣ ኣምላኽ ይገልገል፣ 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 ይገልገል። ዘገልግል ህይወት ይሃለኹም። እቶም ብህይወት ዘለዉ፣ እቲ ምእንትኦም ዝሞተን ዝተንስአን እምበር፣ ንርእሶም ምእንቲ ኸይነብሩ፣ ንሱ ኣብ ክንዲ ኹላቶም ሞተ ተጻሒፉ ኣሎ። ብዘይ ዕዮ ደው ኣይብልን በሉ። ጸልይዎ፣ እዚ ቃል እዚ ካብ ኣፍኩም ይውጻእ። ብዘይ ዕዮ ደው ኣይብልን በሉ። እጆኹም ክዓየ በሉ፣ ክዓየ። ዕዮ፣ ዓስቢ ዝረክብ ዕዮ ክዓየ በሉ። ዓስቢ ዘለዎ ዕዮ እየ ዝዓይ በሉ። ወኻርያ ደይባቶ ዝፈርስ ዕዮ ኣይዓይን በሉ። ዝጸንዕ ዕዮ ክዓየ፣ ዓስቢ ዘውህብ ዕዮ ክዓየ በሉ። ተዛረቡ። ኣብ ኣፍኩም ሓይሊ ኣሎ፣ ኣብ ኣፍኩም ሓይሊ ኣሎ። ተዛረቡ እጆኹም። ዕዮይ ክጸንዕ ይበሉ። ዕዮይ ዋግኡ ኸውህበኒ ይበሉ። ዕዮይ ዓስቢ ኸውህበኒ ይበሉ። ዕዮይ ዝጸንዕ ይበሉ። ማማ ሳንዶራ ጋድ ያላባ ጋድ ያላባባ። ሓድሽ ሓይሊ፣ ሓድሽ ሓይሊ፣ ሓድሽ ሓይሊ፣ ሓድሽ ሓይሊ፣ ሓድሽ ጸጋ፣ ሓድሽ ጸጋ፣ ሓድሽ ወይኒ፣ ሓድሽ እኽሊ፣ ሓድሽ ዘይቲ፣ ሓድሽ፣ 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 ብሓድሽ ነገር ባርኽ እግዚኣብሔር፣ ብሓድሽ ነገር፣ ሓድሽ፣ ሓድሽ እብል ኣለኹ፣ ሓድሽ፣ ሓድሽ፣ ሓድሽ ነገር፣ ሓድሽ፣ ሓድሽ፣ ብሓድሽ ነገር እዚ ማሕበር እዚ ይባረኽ። ሓድሽ፣ ሓድሽ፣ ሓድሽ ነገር፣ ሓድሽ ነገር ኣብ ልዕሊ ኣወዳትካን ኣዋልድካን፣ ኣብ ዓበይትን ኣብ ንኣሽቱን፣ ኣብ መንእሰያትካ እግዚኣብሔር ኣምላኸ፣ ሓድሽ ጸጋ፣ በራኺ ሓይሊ፣ መንፈስ ፋርስ ጥሒሱ ዝወፅእ ሓይሊ፣ ጥሒሱ ዝወፅእ ሓይሊ፣ ሰይሩ ዝወፅእ ሓይሊ፣ ሓይሊ፣ ሓድሽ ሓይሊ፣ ሓድሽ ቅብኣት፣ ሓድሽ ቅብኣት። ንዳዊት ባርያይ ረኺበዮ፣ ብቅዱስ ዘይተይ ቀቢአዮ ከም ዝበልካ፣ ሓድሽ ቅብኣት እብል ኣለኹ። ዝቕብኡ ይሃልዉ። ኣእዳውኩም እስኪ ኣልዕሉ፣ ኣልዕሉ ኣእዳውኩም። ሓድሽ ቅብኣት እስኪ በሉ፣ ሓድሽ ቅብኣት። ርኸበኒ ኣምላኽ በልዎ። ርኸበኒ፣ እዚ ትውልዲ እዚ ክዓየ በልዎ። ርኸበኒ፣ ቅብኣኒ በልዎ። ኣነ ይኹን እቲ ዝቕባእ በሉ። ኣነ ኹን እቲ ዝርከብ በሉ። ኣነ ኹን እቲ ዝዓይ በሉ። ንዕዮኻ ኣብ ማእከል ዘመናት ህያው ግበሮ ብኣይ በሉ። ኣጆኹም፣ እግዚኣብሔር ክድግፈኩም እዩ። ዕዮይ ክጸንዕ ይበሉ። ዕዮይ ዓስቢ ዝረክብ ይበሉ። ዕዮይ ጀሚረ ዝውድኦ ይበሉ። ዕዮይ ናተይ ጀሚረ ዝውድኦ ይበሉ። ተዛረቡ እጆኹም። ሓድሽ ሓይሊ። ሃሌሉያ። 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 ሬራጋማማ ሳንዶሎሎ ሶዶሎሎ። ሬጋማማ ሳንዴራቦያ። ሼራጋሲያ ኮሞኖ ሶንዴያ። ሓድሽ፣ ሓድሽ ቅብኣት፣ ሓድሽ ቅብኣት። ቅብኣ እግዚኣብሔር፣ ሓድሽ ቅብኣት፣ ሓድሽ ሓይሊ፣ ሓድሽ። ኣወዳትካ ይረኸቡ፣ ኣዋልድካ ይረኸቡ፣ ሓድሽ ጸጋ። ሪካ ማማ ሳንዶሎ ጎሶንዶሎሎዬ። ሪማ ማሳ ዳጋራ ሻካ ዲላላባዬ። ናማሞ ሶንዶሎሎሎዬ። ርኸብ፣ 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 ርኸብ እግዚኣብሔር። ርኸብ፣ ዝቕባእ ርኸብ። ሎመዓልቲ ምትሳእ ይኹን፣ ምትሳእ ይኹን ከም ሃገር፣ ምትሳእ ይኹን ከም ማሕበር፣ ምትሳእ ይኹን ከም ውልቀ ሰብ። እግዚኣብሔር ሎመዓልቲ ዝርከብ ሰብ ብኣኻ ይሃሎ ሎመዓልቲ እግዚኣብሔር። ሃሌሉያ። ሬጋ ማማ ሳዴላቦየ። ሬካ ማማ ሳንዶሎ ሸሎሎሎ ሶኮሞኖ ናና ሳንዴላ ላቫየ። ኣተስእ እግዚኣብሔር፣ ኣተስእ፣ ኣተስእ፣ ኣተስእ ጥሒሶም ዝወፁ፣ ኣተስእ ዘይተሓዙ፣ ኣተስእ እግዚኣብሔር ዘይተሓዙ፣ ሓድሽ ሓይሊ፣ ሓድሽ ክንፊ ዘለዎም፣ ሓድሽ ጉያ ዝጅምሩ ቅቡኣት ይተስኡ፣ ይተስኡ እግዚኣብሔር ኣምላኽ። ብቕንእኻ ዝቐንኡ ይተስኡ፣ ቅንኢ ቤትካ ዝበልዖም ይተስኡ፣ ቅንኢ ህዝቢ ኣምላኽ ዝበልዖም ይተስኡ፣ ቅንኢ እግዚኣብሔር ዝቐንኡ ይተስኡ፣ ቅንኢ ቤት ኣምላኽ ዝበልዖም ይተስኡ፣ ቅንኢ ህዝብኻ ዝበልዖም ይተስኡ። ይተስኡ፣ ይተስኡ፣ ቅንእኻ ዝቐንኡ ይተስኡ። ይተስኡ እግዚኣብሔር ንዕዮኻ ኣብ ማእከል ዘመናት ህያው ዝገብርዎ ይተስኡ። ይተስኡ እግዚኣብሔር ይቀብኡ ሎመዓልቲ እግዚኣብሔር። ኣብ ቅድሜና ዘሎ ሓይሊ፣ ኣብ ቅድሜና ዘሎ ዘመን ዘሳግሩ፣ ትውልዶም ዘሳግሩ ወለዶ ይተስኡ። ትውልዶም ዘሳግሩ ወለዶ ይተስኡ። ካብዚ ማሕበር እዚ ይተስኡ ይብል ኣለኹ። ቅቡኣት ይተስኡ፣ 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 ይተስኡ። ኣተስእ እግዚኣብሔር። ኣተስእ እግዚኣብሔር። ብምትንካፍካ ተንክፎ ህዝብኻ እዛ መዓልቲ እዚኣ። ዘይከም ኣተኣታትወና፣ ዘይከም ኣማጻጽኣና ኣዋጻጽኣና ይኹን። ሓድሽ ነገር ኣብ ህይወትና ይብቆል። ዘይተለማመድናዮ ነገር፣ ጽቡቕ ነገር ኣብ ህይወትና ይምጻእ። ጀምር እግዚኣብሔር፣ ስራሕ ኣብ ህይወትና ጀምር። ዳዊት ባርያይ ረኺበዮ፣ ብቕዱስ ዘይተይ ቀቢኤዮ ከም ዝበልካ፣ ንሓደ ዕዮ ሕጸየና ሎም መዓልቲ። ህዝብኻ ይተሓጸ ንዕዮ። ይተሓጸ እግዚኣብሔር። ዘሳግሩ ይተስኡ፣ ዝፈረሰ ዝሃንጹ ይተስኡ፣ ትውልዶም ዘገልግሉ ይተስኡ፣ ኣሜን። ብሓድሽ ሓይሊ ዝወጹ ይተስኡ፣ ጎዮም ዘይደኽሙ በሪሮም ዘይሕለሉ ይተስኡ። ትውልዲ ኣተስእ፣ ትውልዲ ኣተስእ፣ ትውልዲ ኣተስእ። ደጌታት ሲኦል ዘይሕይሎም፣ ብሓይሊ መንግስቲ ዝዳፍኡ፣ ምጽኣት ክርስቶስ ዘቀላጥፉ፣ የተንስእ ኣሎ ናይ ሓዊ ኣገልገልቱ። ይተስኡ። ደጌታት ሲኦል ዘይሕይሎም፣ ብሓይሊ መንግስቲ ዝዳፍኡ፣ ምጽኣት ክርስቶስ ዘቀላጥፉ፣ የተንስእ ኣሎ ናይ ሓዊ ኣገልገልቱ። ደጌታት ሲኦል ዘይሕይሎም፣ ብሓይሊ መንግስቲ ዝዳፍኡ፣ ምጽኣት ክርስቶስ ዘቀላጥፉ፣ የተንስእ ኣሎ ናይ ሓዊ ኣገልገልቱ። ካብ የሁ ዘምለጠ። ኣይትሪኡን ዶ? ኣይተለልዩን ዶ? ኣሜን፣ ኣሜን። ሓድሽ ምዕራፍ በረኸት ተኸፊቱ ኣሎ። ኣሜን፣ ኣሜን፣ ኣሜን። ኣይትሪኡን ዶ? ኣይተለልዩን ዶ? ሓድሽ ምዕራፍ በረኸት ተኸፊቱ ኣሎ። ኣይትሪኡን ዶ? ኣይተለልዩን ዶ? ሓድሽ ምዕራፍ በረኸት ኣብዚ ቤት ተኸፊቱ ኣሎ። ሃሌሉያ። ኣሜን። ሸላባዳ። ኦያ። ካብ የሁ ዘምለጠ ናብ ሓዛኤል፣ ካብ ሓዛኤል ዘምለጠ ኸኣ ናብ ኤልሳዕ ከም ዝበለ እግዚኣብሔር የተሓሕዝኩም። ኣሜን። ንሓንቲ መንግስቲ የተሓሕዝኩም። ብሓደ ልቢ። ንሓደ ዕዮ፣ ንሓደ ጎይታ እሞ እግዚኣብሔር የተሓሕዝኩም። ኣሜን። ዕዮኹም ዓስቡ ክረክብ እሞ ኣእዳውኩም ዘርጋሕካሕ ክብላ ኣይትሕደጉ። ነፍሲ ወከፍኩም ኣገልገልቲ ኢኹም እሞ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ። እግዚኣብሔር ይባርኽኩም። ብሩኻት ኢኹም። ሃሌሉያ። ኢየሱስ ጎይታ፣ ኣሜን። ሕጂ ምልኾ ተጀሚርና ምኻድ የለን። ንጀምር ዋላ እንታይ? ንጀምር? ኦኬ። ኣምልኾ ኣለና ድዩ? ድሕር ኮይና? ሓንቲ መዝሙር። ሃሌሉያ። ኢየሱስ ጎይታ እዩ። ኣሜን። ትንሳኤ ማለት ሓይሊ ማለት እዩ። ኣሜን። ትንሳኤ ማለት ሓይሊ ማለት እዩ። ንሱ ካብ ምዉታት ተንሲኡ ይብለና ናይ እግዚኣብሔር ቃል። ኣሜን። ኣብ የማን ግርማ ኸዓ ኣሎ ኢሉ። ሃሌሉያ። ኢየሱስ ኣብ የማን ግርማ እዩ ዘሎ። ኣሜን። ንዕኡ ኸዓ መላእኽትን ሓይልታትን ስልጣናትን ይግዝእዎ ኣለዉ ጽሑፍ እዩ። ሃሌሉያ። ክንገዝእ ኢና። ኣሜን። ክንገዝእ ኢና። ናይ ይሁዳ ኣንበሳ፣ ወዲ ዳዊት ንዘለኣለም ክገዝእ። ፕሬዝ ጋድ። ሃሌሉያ። ናይ ይሁዳ ኣንበሳ። ሃሌሉያ። የስ፣ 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 የስ። ኣብ ቅድሚ ሰቐልታ። የስ። ናት ብትእዛ ተኣዚዝካ ብዘይ ኣበርን ሕፍትን መስዋእቲ ሓጢኣት ኮይኑ። ክቡር ደምካ፣ ከምቲ ናይ ኣቤል ደም ንፍርዲ ኣይኮነን ዝጠራዕካ፣ ንምሕረትን ይቕሬታ ህይወት ንረሲኣን ዝለመንካ። ስለዚ በቒዑ ደምካ ኣተዓሪቑና ምስ ኣቦኻ፣ ንዘለኣለም ኣቦ ሰሚሩ፣ ሰሚርዎ ንመስዋእትኻ። ስለዚ ናይ ይሁዳ ኣንበሳ፣ ናይ ይሁዳ ኣንበሳ፣ ስለዚ ኣብ የማን ግርማ ንዘለኣለም ኣለም ነጊስካ፣ ግዝኣትካ ክሳዕ ወሰን ምድሪ ገኒኑ እዩ ኣብ ኩሉ ሰልጢንካ። ሃሌሉያ፣ ሃሌሉያ። ስለዚ ኣብ የማን ግርማ ንዘለኣለም ኣለም ነጊስካ ጂሰስ፣ ግዝኣትካ ኣብ ሰማይ ምድሪ ገኒኑ እንድዩ ኣብ ኩሉ ሰልጢንካ። ስለዚ በቃ፣ በቃ፣ ካልእ ኣምላኽ የለን። ኣሜን። በቃ፣ በቃ፣ ካልእ ኣምላኽ የለን። እራካቶ ጃላ ቫጋሳ ሄላዱስ ኣካካካካ። በቃ፣ በቃ፣ ካልእ ኣምላኽ የለን። ንዓኻ እየ ዘምልኽ፣ ንዓኻ እየ ዘምልኽ። ደማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንዓኻ እየ ዘምልኽ፣ ንዓኻ እየ ዘምልኽ። ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንዓኻ እየ፣ ንዓኻ እየ ዘምልኽ፣ ንዓኻ እየ ዘምልኽ። ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንመን፣ ንመን? ንዓኻ እየ ዘምልኽ፣ ንዓኻ እየ ዘምልኽ። ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይመስገን። ስምካ ይባረክ። ስምካ ይባረክ። ስምካ ይባረክ። ስምካ ይመስገን። ስምካ ይመስገን። ስምካ ይመስገን። ስምካ ይመስገን። ኣነ ንዓኻ ከምልኽ ንስኻ ቤተይ ክትባረኽ። ኣየ ከምዚ ኢለ ምሳኻ ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባረኽ። ኣየ ከምዚ ኢለ ምሳኻ ክንደይ ተዓዲለ፣ ክንደይ ተዓዲለ፣ ክንደይ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባረኽ። ከምዚ ኢለ ምሳኻ ክንደይ ተዓዲለ፣ ክንደይ ተዓዲለ። ኣነ፣ ኣነ፣ ኣነ ንዓኻ ከምልኽ ንስኻ ቤተይ ክትባረኽ። ኦሄ፣ ከምዚ ኢለ ምሳኻ ክንደይ ተዓዲለ፣ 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 ክንደይ ተዓዲለ። ኢየሱስ ተባረኽ። ተመስገን ኢለ፣ ኢየሱስ ተመስገን ኢለ፣ ኢየሱስ ተመስገን ኢለ፣ ኢየሱስ ተመስገን ኢለ፣ ኢየሱስ ተመስገን ኢለ፣ ሰይ ተመስገን ኢለ፣ ተመስገን ኢለ፣ ተመስገን ኢለ፣ ተዓዲለ። ዕልልታ። ሰይ። ከተምልኽኒ ኩሉ ነገርኪ ክባርኽ ዝበልካኒ፣ ከምቲ ቃልካ ኣይተፈለኻንን ህልውና የዕግበኒ ከተምልኸኒ ኩሉ ነገርካ ዝበልካኒ ከምቲ ቃልካ ኣይተፈለኻንን ህልውና የዕግበኒ ህልውናኻ የዕግበኒ ህልውናኻ የዕግበኒ ህልውናኻ የዕግበኒ ህልውናኻ የዕግበኒ ህልውናኻ የዕግበኒ ህልውናኻ የዕግበኒ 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 ከተምልኽኒ ኩሉ ነገርኪ ዝበልካኒ ከምቲ ቃልካ ኣይተፈለኻኒ ህልውናኻ የዕግበኒ ከምቲ መንፈስካ ህልውናኻ የዕግበኒ ከምቲ ቃላትካ ኣይተፈለኻኒ ህልውናኻ የዕግበኒ ህልውናኻ የዕግበኒ ህልውናኻ የዕግበኒ ህልውናኻ የዕግበኒ የዕግበኒ ህልውናኻ የዕግበኒ ህልውናኻ የዕግበኒ ህልውናኻ የዕግበኒ ህልውናኻ የዕግበኒ ደበና ኣሎ ደበና ክብሩ መሊኡ መንጎና ደበና ክብሩ መሊኡ ደበና ኣሎ ክብሩ መሊኡ ደበና ኣሎ ደበና ደበና ኣሎ የስ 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 ሸ ሸ ሸ ክብር አለ ክብር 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 ደበና ኣሎ ደበና ኣማኑኤል እዩ ምሳና ከተምልኸኒ ኩሉ ነገርካ ዝበልካኒ ከምቲ ቃልካ ተፈለኻኒ ህልውናኻ የዕግበኒ ከተምልኸኒ ኩሉ ነገርካ ዝበልካኒ ከምቲ ቃልካ ኣይተፈለኻኒ የዕግበኒ ህልውና የዕግበኒ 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 ህልውናኻ የዕግበኒ የዕግበኒ ህልውናኻ የዕግበኒ የዕግበኒ ደበና ኣሎ ደበና ክብሩ መሊኡ ደበና ኣሎ ደበና ኣማኑኤል እዩ ምሳና ደበና ኣሎ ክብሩ መሊኡ ደበና ኣሎ ሻላላላላላስ ደበና ደበና ተቀባበሉት ተቀባበሉት ደበና ደበና ኣሎ ደበና ክብሩ መሊኡ ሸተጋባባባባባ ሃላላላላስ ደበና ክብሩ መሊኡ ደበና ኣሎ ኣማኑኤል እዩ ምሳና ደበና ኣሎ ደበና ክብሩ መሊኡ ደበና ኣሎ ደበና ኣማኑኤል እዩ ምሳና ደበና ኣሎ ደበና ክብሩ መሊኡ ደበና ኣሎ ደበና ኣማኑኤል እዩ ምሳና ማካሸት ክብር መቂሩና መቂሩና እዚ ተሰማሚዑና መቂሩና መቂሩና ህላውነትካ ተሰማሚዑና ኣይንደልን ኣይንደልን ክንወፅእ ካብዚ ደበና ኣይንወፅእ ኣይንወፅእ መንፈስካ ደኣ ይብርዓና ኣይንደልን ኣይንደልን ክንወፅእ ካብዚ ደበና ኣይንወፅእ ኣይንወፅእ መንፈስካ ደኣ ይምርዓና መቂሩና ተሰማሚዑና መቂሩና መቂሩና ህላውነትካ ተሰማሚዑና ኣይንደልን ኣይንደልን ክንወፅእ ካብዚ ደበና ኣይንወፅእ። ኣይንወፅን፣ ኣይንወፅን፣ መንፈስካ ደኣ ይምርሓና። ኣይንደልን። ኣይንደልን፣ ኣይንደልን ክንወፅእ ካብዚ ደበና። ኣይንወፅን፣ ኣይንወፅን፣ መንፈስካ ደኣ ይምርሓና። መቂሩና እዚ ደበና ተሰማሚዑና። መቂሩና፣ መቂሩና ህላውነትካ ተሰማሚዑና። ኣይንወፅን፣ ኣይንደልን ክንወፅእ ካብዚ ደበና፣ ካብዚ ደበና። ኣይንወፅን፣ ኣይንወፅን፣ መንፈስካ ደኣ ይምርሓና። ኣይንደልን፣ ኣይንደልን ክንወፅእ ካብዚ ደበና፣ ካብዚ ደበና። ኣይንወፅን፣ ኣይንወፅን፣ መንፈስካ ደኣ ይምርሓና። ደበና ኣሎ ደበና፣ ክብሩ መሊኡ ጎልጎላ። ደበና ኣሎ ደበና፣ ከማኑኤል እዩ ሸሳ። ተቐበል፣ ተቐበል። ክብሩ መሊኡ ጎልጎላ። ደበና ኣሎ ደበና፣ ኣማኑኤል እዩ ምሳና። ደበና ኣሎ ደበና፣ ደበና፣ ክብሩ መሊኡ ደበና፣ ጎልጎላ። ደበና፣ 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 ኣማኑኤል እዩ ምሳና። ደበና፣ ደበና፣ ክብሩ መሊኡ ጎልጎላ። ደበና ኣሎ ደበና፣ ኣማኑኤል እዩ ምሳና። ኣጎልቢቡና፣ ኣጎልቢቡና፣ ክብሩ መንፈሱ ኮይኑ ደጀና፣ ካባ ሓይሉ ደራሪቡ ኣጎልቢቡና፣ ክብሩ ገሊጹ ኣብ ወለዶና። ኣጎልቢቡና፣ ኣጎልቢቡና፣ ክብሩ መንፈሱ ኮይኑ ደጀና፣ ካባ ሓይሉ ደራሪቡ ኣጎልቢቡና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና፣ ክብሩ ገሊጹ ኣብ ወለዶና። ደበና፣ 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 ደበና ኣሎ ደበና፣ ኣማኑኤል እዩ ምሳና። ደበና ኣሎ ደበና፣ ክብሩ መሊኡ ጎልጎላ። ደበና ኣሎ ደበና፣ ኣማኑኤል እዩ ካብ ሙዚቃ፣ ምስ ሙዚቃ። በቃ በቃ የለን ካልእ። በቃ በቃ ፍጹም ንኽብል። በቃ በቃ የሱስ ንበይንኻ። በቃ በቃ ስዒርካ፣ ስዒርካ። በቃ በቃ የለን ካልእ ኣምላኽ። በቃ በቃ ፍጹም ንኽብል። በቃ በቃ የሱስ ንበይንኻ። በቃ በቃ ወፂኻ ስዒርካ፣ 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 ወፂኻ ስዒርካ። በቃ በቃ የለን ካልእ ኣምላኽ። በቃ በቃ በርትዕ ንኽብል። በቃ በቃ የሱስ ንበይንኻ። በቃ በቃ ወፂኻ ስዒርካ። በቃ በቃ የለን ካልእ ኣምላኽ። በቃ በቃ በርትዕ ንኽብል። በቃ በቃ የሱስ ንበይንኻ። በቃ በቃ ወፂኻ ስዒርካ፣ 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 ወፂኻ ስዒርካ። በቃ በቃ የለን ካልእ ኣምላኽ። በቃ በቃ በርትዕ ንኽብል። በቃ በቃ የሱስ ንበይንኻ። በቃ በቃ ወፂኻ ስዒርካ። በቃ በቃ የለን ካልእ ኣምላኽ። በቃ በቃ በርትዕ ንኽብል። በቃ በቃ የሱስ ንበይንኻ። በቃ በቃ ወፂኻ ስዒርካ፣ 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 ወፂኻ ወፂኻ ስዒርካ፣ ወፂኻ ስዒርካ። ኣነ ከምልኸካ፣ ኣነስ ክሰግደልካ፣ ኣነስ ክግዛእካ፣ ኣነስ ከኽብረካ፣ ኣነስ ከምልኸካ፣ ኣነስ ክሰግደልካ፣ ኣነስ ክግዛእካ፣ ኣነስ ከምልኸካ። ኧረ ናይ መን ጎይታ እዩ ሲኦል ዝሰዓረ? የለን፣ የለን፣ ፍጹም የለን ስዒሩ ዝወፀ። ኧረ ናይ መን ጎይታ እዩ እኩይ ዝጨፍለቐ? ኣይተረኽበን፣ ኣይተረኽበን ከማኻ ሰዓሪ። ናተይ ኢየሱስ ግና መጒትካ ሰዓሪ። ኣብ ሳልስ ዝተዛእካ ሓይሊ ፈታሒ። በቃ፣ በቃ። የለን ካልእ ኣምላኽ። በቃ፣ በቃ። ብርቱዕ ንኽምለኽ። ኢየሱስ ንበይንኻ። ወፂኻ ስዒርካ፣ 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 ወፂኻ ስዒርካ። ክብር፣ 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 ክብር። የስ፣ የስ። ኣብ ኣወዳተይ፣ ኣብ ኣዋልደይ መንፈሰይ ከፍስስ እየ። በቲ ዳሕረዋይ ዘመን ኣወዳተይ፣ ኣዋልደይ ክንበዩ፣ ሃሌሉያ፣ ራእይ ክርእዩ፣ ኣጉባዝ፣ ሃሌሉያ፣ ኣረገውቲ ሕልሚ ክሓልሙ እዩ። እቲ ብነቢይ ዩኤል ዝተባህለ፣ it's being materialized here. ሻቶቫጋ ሳብራ። ኣእዳውና ነልዕል። መናእሰያት ወለዶ ቅንኣቱ ዝቐንኡ ከም ፊንሃስ ቅንኣተይ ስለ ዝቐንአ ድማ ንቤቱ ናይ ሰላም ኪዳን። ቅንኣት ኣምላኽ ዝቐንእ ወለዶ፣ ቅንኣት ኣምላኽ ዝቐንእ ወለዶ፣ ቅንኣት ኣምላኽ ዝወልደ ልብና ንበካ ኣሎና። የስ። ዳሕረዋይ ዝናብ ብሓይሊ ይዘንብ ኣሎ። ንነፍሲ ወከፍ ነፍሲ የረስርስ ኣሎ። ባዕሉ እናመርሐ ብቓሉ የዕጥቕ ኣሎ። ደገታት ሲኦል ዘይሕይሎም ሰራዊት ኣምላኽ የተንስእ ኣሎ። ደገታት ሲኦል ዘይሕይሎም ብሓይሊ መንግስቲ ዝዳፍኡ ምጽኣት ክርስቶስ ዘቀላጥፉ የተንስእ ኣሎ። ካብዚ ቤት፣ ካብዚ ወለዶ ኣውትስማርት ዝገብር፣ ንናይ ሰይጣን ቴክኖሎጂ ኣውትስማርት ዝገብሩ፣ ብቴክኒክ ዝትስኡ መናእሰያት፣ ሃሌሉያ፣ ብማይንድ ብሎዊንግ ኢንተሌክቹዋሊ ንኽብሪ ኣምላኽ ዝትስኡ መናእሰያት ብፈውሲ። I see in my spirit. ሃቶ ሻባጋ፣ ሃቶ ሻባጋ። Receive it. ማንዶ ሳባጋሃያ የላዱራ ጋባስታቪዳ ኣሉሻባሃ ሃይቱ ክራማስት ሄላሱ ተባጋ። የስ፣ በሊሕ ዘስናኑ መኼዳ ሰረገላ ክገብር እግዚኣብሔር፣ ነኽራን ክሳዕ ዝድቆሱ ዘኺዱ፣ በኽራን ደው ዝብሉ ዘይኮኑ፣ ነኽራን ክሳዕ ዝድቆሱ ዝሰግሩ። ታርዶኮ ሼፓታ ሜልዳ ሱታጋ። ሓድሽ ነገር ኣብዚ ቤት ክትርኢ ኢኹም። ሃሌሉያ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኣሜን። የስ፣ ንሱ ንሞት ዝሰዓረ ጎይታ። ኣሜን። ሽሙ ይባረኽ። ንሞት ዝሰዓረ ጎይታ ኣሎ። ናይ መወዳእታ ጸላኢ ሞት እዩ ነይሩ። ኣሜን። ንሞት እንድሕር ደኣ ስዒርዎ፣ ኩሉ ሕማም ተሳዒሩ እዩ። ኣሜን። ጎስቁልና ተሳዒሩ እዩ። ድኻም ተሳዒሩ እዩ። ብየሱስ ክርስቶስ ሓይሊ ሓጢኣት ተሳዒሩ እዩ። ስዒርዎ ኢየሱስ። ኣሜን። ንሱ ንሞት ሰዓሮ። ንህይወትን ዘይምጥፋእን ከዓ ብወንጌል ናብ ብርሃን ዘውፅአ ጎይታ። ኣሜን። ጎይታ እስኪ በሉ። ጎይታ፣ ጎይታ። የስ። ሕማማት ክንጽልና ሕማም በኒኑ ኣሎ። ኣሜን። ንሕማም ካይንጽልና ሕማም በኒኑ ኣሎ በኢየሱስ ስም። ሕማም ተላዒሉ ኣሎ በኢየሱስ ስም። ሕማም ተሳዒሩ ኣሎ በኢየሱስ ክርስቶስ ስም። ሕማም ተሳዒሩ ኣሎ። ኣይክትረኽብዎን ኢኹም በኢየሱስ ስም። የስ፣ እቲ ክብሪ ክመጽእ ከሎ ሓሰር ዘበለ ኩሉ ይብላዕ። ኣሜን ኣሜን። ዶ ክሰምዕ? እቲ ክብሪ ክመጽእ ከሎ ሓሰር ዘበለ ይብላዕ እዩ። ሽም የሱስ ክርስቶስ ሓሰር ዘበለ ተበሊዑ ኣሎ። ሓሰር ዘበለ ኩሉ ተበሊዑ ኣሎ። ክቡር ዘይኮነ ዘበለ ኩሉ እቲ ክቡር መንፈስ ምስ መጸ ተበሊዑ ኣሎ። ክቡር ዘይኮነ ኩሉ እቲ ክቡር ስም የሱስ ክርስቶስ ምስ ተኣወጀ ተበሊዑ ኣሎ በኢየሱስ ስም። ተበልዐ በኢየሱስ ክርስቶስ ስም። Yes, thank you. ብሩኽ መንፈስ ቅዱስ ስለ ዝነበረና ግዜ ተመስገን። የስ፣ ኣብ ቤተይ ከምጾም እየ፣ ክሐጉሶም እየ ከዓ ዝበልካ ጎይታ፣ ኣብ ቤትካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ የማንካ ከዓ ናይ ዘለኣለም ብፅዕና ኣሎ። እዚ ስለ ዝረኸብናዮ ተመስገን። Thank you ንብለካ ኣሎና። እግዚኣብሔር ኣቦ፣ በዚ መዓልቲ እዚ ዘገልገሉና ብዝረአን ብዘይረአን ቅድሚትን ኣብ ድሕሪትን እግዚኣብሔር ኣቦ ጸጋ ይርከቦም። ሽም የሱስ ክርስቶስ ምቋም ይኹነሎም። ቆይሞምልካ እሞ ቁመሎም። ጎይታ ግና ቆመለይ ተባሂሉ ተጻሒፉ ኣሎ በኢየሱስ ክርስቶስ ስም። ንስኻ በይንኻ ቁመሎም። ንስኻ ተቆይምካሎም ዝንውንዎም ዘጽድፎም ዝደፍኦም የለን እሞ ጎይታ ቆመለይ ጽሑፍ በኢየሱስ ክርስቶስ ስም። ጎይታ ደው በለሎም። ነዚ ህዝቢ እዚ፣ ነዚ ጸግዒ ዘይብሉ ህዝቢ ንስኻ ጎይታ ቁመሉ። ንስኻ በይንኻ ደው በለሉ። ብኢየሱስ ክርስቶስ ስም ሞገስ ካብ ልዕሊኡ ይኹን። ብሞገስ ምውፃእ ይኹነሉ። ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይባረኩም። ብሩኻት ኢኹም። ኣሜን። ብቅዱስ ምስዓም ሰላም ተባሂልና ክንከይድ ኢና። ተባረኹ። ኣጣቕዑ፣ ተጣቕዑ ተደሊኹም።